حجي لومي بمخنيات شو ما أنت مقابيتنا مع عائلتي نقبر زلنا أبز وعلنا لومها دك أنستيو بدك أنستيو أبزنا لوم سيمينارنا عديمنا ينزلنا إلسا مسفن يا إلسا مسفن بزعبا نايك أدم تمكرو نايك قدر زنبري أخت زارب لني كم أون كدجا على محمد نور شو مسفن كأ حجخي إبلا الله أحسن كأ جخرتي نحن أصل ماتي نايك أدم نايلون بحافش كل تواسيو سيمينار دكتور برهاني مرحو قبو تدالي نيرو عند بيتي أنا بتقول قرص لزبوني سي نالبات صابري يخون خليت حسب بزهونا جن سدستين ينايلو مقايشنا نخلتي ومدرك أقرب لنا ين ካልኦት ተወሳኺ ኣለኩም ኮይኖም ዝዓደ ቀንስትዮ ተመክሮታት ኣለኩም ካ ክንሰሚዕና ኣይ ቲንክ ዝጅምራ ከድጃ ወይ ሸዋኤን ክጅምራ ዝሓዳሽ ሰማዕኻ ኣንተ ካብ ኤልሳ ትጅምር መሲሉ ነይሩ እሞ ንስኽን ሕጂ ነብስኽን ኣላ ኣነ ታደሰ ኺዳነ በሃል ብነፍሰይ ክጅምር ኣብዚ ኣብ ዓዲ እንግሊዝ ዝነብር ኣብ ከተማ በርሚንግሃም ኣባል ናይዚ ኣራሚት ማለት እዩ يقنيلنا كله ما جاشنا أصلا كعدمنا أقرب كنا تقربنا مساكن ولا خلوتون في المناطق مساهم يقنيلنا كنجمر حجي ويناب شوا ويكأنا بكرجا نباخن كنحلف ها رايمو مجمريا ندخلو نزقبركم لنا عدمه مجمريا أنا مسجن عالم لخاوي مع تدك أنستيو شو ما أنت مقابيت بمسارات مالتيو سلازي مجمريا مسكننا نقرب مالتيو زن حواتيك أخومو وصغاليين سلازي يا أنت وترداد إنا نيرنامو دحان أنا دا مجمريا خجمريا أندا تبلنا خان خنقص لإنا مالتيو سلازي تي أنا زقربو شومان تمقابيت عالم لخاوي مع التدك نستيوسي حجي كابشي خان 910 حادن جميرنا 216 عامت تبعلا لا مالتيو سلازس إذا معلت زي أسي ناي بحكي اندا خبرت كات خيد الله عززت اندا خونتون تخيد الله ምናልባሽ ኣብቲ እዋን እቲ ተንደቂ ኣንስትዮ እቲአን ኣብዚ ናይ ደረጃ ዝምስ በፅሓስ እቲ ሰን ዝፅበይኦ ዝነበራ ቀልጢፉ ኣብ ግብሪ ትርጎም ክኸውን ኢለኒ ሓስባ ይነብራ ግን ከምኡ ኣይኮነን ከይዱ ምክንያቱ ወላ ነዛ ዓለት እዚኣ ንክበፅሓኣ እውን ቅድሚኡ ብዙሕ ቃልሲ ኣካይደን እየን ናብኡ በፂሐን ምክንያቱ ኣብ ኩሉ መድረክ ማለት እዩ ምዕባለ ደረጃ ናይ ሕብረተሰብ እንተሪእናዮ ኣብቲ መስፍናዊ ይኹን ወይ ከዓ መስፍን ርእሰ ማላዊ ይኹን ኣብ ዝበፂሕናዮ ዘለና እውን እቲ ርእሰ ማላውያን ትበሃላ ዘንብረለን ዘለና ሃገራት ይኹን ሲ ደቂ ኣንስትዮ ኣብ ብዙሕ መዳያት ማለት ኣብ ፖለቲካዊ ድዩ ኣብ ቁጠባዊ ድዩ ማሕበራዊ ድዩ ባህላዊ ድዩ ዝጎድለን ጨሪሰን ዘይረኽባ ዝተሓረመን እውን ኣለዋ بخفيل درخبه أو نالوا شريسان درخبه أو نالوا بملا عالم كتير عند حركينه سلازي اتما بقى أخا بفلاي زي ناي دكانستيو ألسي كاب درجة شحن شو ما انت ميتين قصو جميري وزيادتي من قصقاس تجمرا مالتين تندك أنستيو نسخ أنت إتي عندي مجمري أن أبتواناتتي ደቂ ኣንስትዮ ዝወሃበን ወይ ዝፍቀደለን መሰላት ኣይነበረን ጨሪሱ ዝኾነ ኣብ ዓውዲ ስራሕ ኮን ዓውዲ ትምህርቲ ንክካፈላ እውን ኣይፍቀደለንን እዩ ነይሩ ከምኡ እውን ኣብ ናይ ምውሳን ዝግበር ናይ ካብ እታ ዝተሓተት ጀሚርካ ስጋብ ዝለዓለ እውን ኣብ ዝኾነ ይኹን ሓንጎለን ንእሽተይ እንዳተባህለ ካብ ስራሕ ናይ ገዛን ካብ ምዕባይ ቆልዑትን ካብ ምውላድን ሓሊፈን እንታይ ክገብራ እየን እንዳተባህላ ጉሉላት እየን ነይረን ብፍላይ ከዓኒ ኣብቲ ናይ ዓውደ ትምህርቲ ዝርከቡ ዝነበራ ከዓ ሓንጎለን ንእሽተይ እንዳበልካ ናይ ምቁንፃብ ካብታ ተኣኽልን ትበሃል ዝነበረት ወይ መማህራን ንክኾና ወይ ከዓኒ ነርሲንግ ስኩል ታ ዝለዓለት ደረጃ ዝበፅሓ ዝነበራ ማለት እዩ ኣብዚአን ስራሕ እዚአን እንተን ዝበዝሕ ድዋፈራ ነይረን ከምኡ ከዓ ናይ ሓደ መምሕዳር ከም ፀሓፍቲ ኮይነን እዚ ከዓ ነዚ ክገብራ እንድሕር ኮይነን እውን ብሕጊ ነይሩ ንኣብነት ኣብ ጀዓል ጀርመን ኣብ
دحراي كمان يو أبزناي فايمار ريبوبليك يو تلاعيلو مبري تاقوال نستيتي عند فرد أنا أبناي سرح عالم كتكافل كوينة ختمرعية بلان كتولدوني بلان انت دا أختمرعون كتولدن كوينة كن كابت سرح تسقوق يعني راه زي نابنت إذا بفلاي ناي سرح فقاد دارجا نحنا مالتي سقاف شحد شعاتن 270 شوعاتن ون قال نستيت سبعي أنت دا زي فقيدو لا إتي كونترات ناي سرح كتفر ما يتخيلن يعني راه سبعي أبت كونترات ناي سرحة كفر مني روا مالتي سلازسي بس هو خندي مئة عامتها توسيدو مالتي تاقوال نستيتس إتي ناي جزا رأسها عدلنا بعلانا يموسان عدلاتا سقع كندي بتصور كم زنبره سلازي سقاب زي نريو دلنا ولا زي معالت شومنت مقابيتون شحن تشعات 210 حدا توصينو سي أنا مود أتابع بحق زي صغدت الله نعملت بنا جيرمان كريو خلو شحن تشعات 207 شوعتن يعني راه سلازي بزح ጊዜ ከም ዝወሰደለን ማለት እዩ ምክንያቱ ኣብቲ እዋነቲ እቲ ኣረኣያት ባህላዊ ኣረኣያ ናይቲ ህዝቢ ጓል ኣንስተይቲ እንተ ደኣኒ ስራሕ ክትሰርሕ ኮይና ከም ውርዚብቲ ኣይትረአይን እያ ነይራ እንታይ ደኣኒ እንተ ደኣ ተመርኣያ እንተ ደኣ ወሊዳ እንተ ደኣ ሓዳር ጌራ እዚ እቲ ውርዝውና ዝበሃል ነይሩ ኣብቲ ከባቢኣ ናብቲ ሕብረተሰባን ተቐባልነት ኣይትረክብን እያ ነይራ ስለዚ እቲ ኩሉ ዕድላትናታ ከዓኒ ብሰብኣያን ብወለዳን ብሕዋታን ይድውሰን ነይሩ ማለት እዩ እቲ ኣባታዊ ስርዓት ንሱ ጥራሕ እዩ ዝፈቅድ እታ ጓል ኣንስተይቲ ትመሰላታ ይነፍጋ ማለት እዩ ስለዚ በዚ ምክንያት እተን ኣብቲ እዋን እቲ ቁሩብ ናይ ትምህርቲ ዕድል ዝረኸባ ደቂ ኣንስትዮ እሞ ንክቕፅላ ዕድል ደይረኽባ ነበራ ንክሰርሓ ዕድል ክረኽባ ደይክእላ ነበራ ንመሰለን ከመይ ጌርና ኢና ካብዚ ኣርዖት እዚ ንወፅእ ኢለን ይንቀሳቐሳ ነይረን ማለት እዩ ብዝተኻእለ መጠን ከዓኒ ብዝተፈላለየ መንገዲ ኣኼባታት እንዳካየዳ ናይቲ ሽም ናይቲ ማሕበራት ደቀባሉ ነበራ ከማን እንዳቀያየራ ከምኡ እንዳበላ ተፈላለየ ምክርታት ኣብ ሞንጎአን የካይዳ ነይረን ምንቅስቃሳት የካይዳ ነይረን ከምኡ እንዳበላ እውን እቲ ናተን ኔትወርክ مستن ካልኦት ደቂ ኣንስትዮ ምስ በዓል ፈረንሳ ድዩ ኣብ ኣሜሪካ ድዩ ኣብ በዓል ዓዲ እንግሊዝ ድዩ በዓል ኣውስትሪያ ገለመለ እንዳተራኸባ በብመንገደን እቲ ምክርታት ይለዋወጣ ነይረን ማለት እዩ ከምዚ እንዳበላ ዳርጋ ካብ 1948 ስጋብ 1908 እቲ ዝገብርኦ ምንቅስቃስ ማለት ይብገስ ይቅህም እንዳሳናኸልዎን እውን ከምኡ እንዳበላሲ ይኸይድ ነይሩ ማለት እዩ ምንቅስቃስ ከምኡ እንዳበለ ግን እቲ ሓደ ንብፍላይ ነዚ ቃልስናተን ክጎልሕ ዕድል ዝሃበ እንታይ እዩ እቲ ኢንዳስትሪያላይዜሽን እዩ እቲ ናይ ኢንዳስትሪያሊዝም ምስ ኣተወ ናይ ግድን ከዓ ሸቃላይ ስለተደለየ ኣብቲ እዋን እቲ ነተን ደቂ ኣንስትዮ እውን እቲ ናይ ሸቕለ ዕድል ክወሃበን ክኢሉ ማለት እዩ እዚ ክወሃበን ከሎ ግን ኣብቲ ስራሕ እውን እንተኾነ እቶም ደቂ ተባዕትዮ ዝያዳ ክኽፈሉ ከለዉ እሳተን ዝወሓደ እየን ዝኽፈላ ነይረን ብጣዕሚ ናይ ስራሕ ሰዓታትን እውን መደብ ኣይነበሮን ዳርጋ ስጋብ ካብ 12 ስጋብ 14 ሰዓት ክሰርሓ ነይሩወን ኣብዚ እዋን እዚ ናይ ብሓቂ እተን ደቂ ኣንስትዮ ምስቲ ሓደ ሓደ ዝካየድ ዝነበረ ቃልሲ ናይ እቲ ፀቕጢ ኣብ ልዕሊ ደቂ ተባዕትዮ እውን ነይሩ እዩ እቲ ናይ ቃልሲ ሸቃላይ ዝበሃል ወይ ከዓ እቲ ናይ ሶሻሊዝም ዝበሃል እውን ስነ ሓሳባት ሽዑ ይንቀሳቐስ ስለ ዝነበረ ንሳተን እውን ብወገነን ብፍላይ ንመሰላተን ክቃለሳ ይፍትና ነይረን ግን ኣብዚ ሕጂ እቲ ፀገማተን ኣብቲ እዋን እቲ ዝነበረ እንታይ እዩ ትወፅዓ እቲ ኩሉ ሸቃላይ እኳ ውፅዑ እንተነበረ ብዝያዳ ግን እታ ጓል ኣንስተይቲ እያ ትውፃዕ ነይራ ብዝያዳ ከዓኒ ነታ ጓል ኣንስተይቲ ኣብ ስራሕ ዘእትውዋ ዝነበሩ ብፍላይ ካልእ ሚንስ ስለ ዘይነበረን ደቀን ከዕንግላ ኢለን እየን ኣብኡ ዝኣትዋ ነይረን ማለት እዩ እቲ ስራሕ ትዋፈራ ካብቶም ደቂ ተባዕትዮ ከዓ ዝተሓት እየን ዝኽፈላ ነይረን ስጋብ ደቀን ከዕንግላሉ ደይክእላ እዩ ነይሩ ደመወዝ እውን ሓደ ግዜ ነቶም ደቀን ዳርጋ ካብ 4 ዓመት ንላዕሊ ምስ ኮኑስ ኣብቲ ፋብሪካ ከማን ይሰርሑ ነይሮም ማለት እዩ እቲ ዘእትውኦ ነበራ እቶት ስለ ዘይኣኽለን ዝነበረ ማለት እዩ ስለዚ ኣብዚ እዋን እዚ እሰን ማለት ብዝያዳ ክንቀሳቐሳ ጀሚረን ማለት እዩ እተን ሓደ ሓደ ምዕብል ዝበላ እውን ኣብቲ ናይ ዝካየድ ዝነበረ ማሕበራዊ ፓርቲታት እውን እንዳተኻፈላ ክኸዳ ጀሚረን ማለት እዩ ሕቶ ናይ መሰል ከልዕላ ጀሚረን ማለት እዩ ምክንያቱ ሲ ኣብቲ ሓደ ሓደ ክስተያት ክትሪኦ ከለካ ዋላቲ ፋብሪካ ሰሪሐን እውን እቲ ገንዘብ ዘእትዎ ዝነበራ ዘይኣኽለን ስለ ዝነበረ ብዙሕ ፀገማት እዩ ዘጋጥመን ነይሩ ስጋብ ይጋፋዓ ስጋብ እውን ነፍሰን ክሸጣሉ ደቀን ንከዕንግላ ዝበፅሓሉ ደረጃታት እዩ ነይሩ ማለት እዩ ካብኡ ካብዚ እቲ ስሩዕ ዝኾነ ቃልሲ ብፍላይ ነዚ 8 መጋቢት
ንምብጋስ ግን እቲ ናይ 19 ክፍለ ዘመን ማለት እዩ እቲ ናይ ምንቅስቃስ ናይ ሸቃሎ ሓጊዝዎን ማለት እዩ ይኹን እምበር እቶም ደቂ ተባዕትዮ ግን ነቲ ብሓፈሻ ደኣ እምበር ብፍላይ ነቲ ታጓል ኣንስተይቲ ትውፅዖ ነበረት ኣይርእዎን እዮም ነይሮም እኳ ደኣ መሊሶም የናሽውን መሊሶም ከዓ የቋናፅብዎን እዚአን ኮፍ ዘይብላ ናይ ስራሕ ቦታና ወስዳልና ኣለዋ እንዳበሉ ንዕአን ከማን ኣይተሓባበርዎንን እዮም ነይሮም ማለት እዩ ኮይኑ ግን ብፍላይ ሕጂ ከም በዓል ጀርመን ክንሪኦ እንድሕር ኮይና ስጋብቲ 1908 ገፁ እንዳተኣከባ እንዳሓተታ ዲሞንስትሬሽን እንዳገበራ ብዙሕ ነገር ንሓንሳ እክልክልወን ሓንሳብ ይፈቅድለን እዮም ነይሮም ኣብ መወዳእታ እተን ተቃለስቲ ደቂ ኣንስትዮ ኣብ ኮፐንሃገን ተራኺበን ከም በዓል ውርያት ትኾና ማለት እዩ እዚአን በዓል እዛ ክላራ ዘትኪን ዋላ በዓል ብፍላይ ክላራ ዘትኪን እያ በዓል ሮዛ ሉክሰምበርግ ኣብቲ ብዝያዳ ኣብቲ ናይ ሓፈሻዊ ማሕበራዊ ቃልሲአን ክስታይ ነይረን ግን ፅልዋ ነይረውን ነተን ደቂ ኣንስትዮ ሶሊዳሪቲ እውን ነይርወን እዩ እቲ ወፅዐን ኣብ ዓለም እንዳጉልሕኦ ከይደን ኣብ ኣሜሪካ ዲ በዓል ፈረንሳ ዲ ሶሊዳሪቲ እውን እንዳረኸባ ከይደን ኣብ ኮፐንሃገን ተራኺበን ሽዑኡ እዛ መዓልቲ እዚኣ መዓልቲ ናይ ደቂ ኣንስትዮ ንክትከውን ወሲነን ማለት እዩ እዚኣ ግን ልክዕ ሽዑኡ ኣብ 8 መጋቢት ኣይኮነትን ነይራ ኣብ ዕለት 19 ኣብ መጀመርያ ትበዓል ነይራ ዳሓር ግን ብዝኾነ እታ መዓልቲ ግን ዓለም ለኸው መዓልቲ ደቂ ኣንስትዮ እንዳተባሃለት ክትበዓል ወሲነን ኣብ ኩሉ ፅልዋ እንዳሕደረ ከይዱ ኣብ ገለ ቦታ ብዲሞንስትሬሽን መልክዕ ኣብ ገሊኡ ብኣኼባ መልክዕ ኣብ ብተፈላለየ መልክዕ የቕርብኦ ነይረን ማለት እዩ እቲ መግለፂ ናይ ጠለባተን ማለት እዩ ሓደ ካብቲ ኣብቲ እዋን እቲ ግኑ እንድነበረ ሕቶአን ከዓኒ እቲ ናይ ምምራፅ መሰል እዩ ምክንያቱ ደቂ ኣንስትዮ ኣብቲ እዋን እቲ ምርጫ ክካየድ ከሎ ድምፂ ክህባ ኣይክእላን እየን ነይረን ክመርፃን ኣይፍቀደለንን እዩ ነይሩ ኣብቲ እዋን እቲ ግን ንኣብነት ከም በዓል ጀርመን በዓል ስዊዝ ገለሙልታት እንዳተበለ ቀስ እንዳበላ እውን ኩላተን እንዳሰዓባ ከይደን ማለት እዩ መብዛሕትአን ኤውሮጳን ኣሜሪካን ማለት እዩ እቲ ናይ ምምራፅ መሰል ተዋሂብወን ማለት እዩ ከምኡ እንዳበላ እውን ይቅፅላ ነይረን እቲ ቀንዲ ሕቶአን ግን እንታይ እዩ ነይሩ እሳተን እቲ ከም ዝበልክዎ እቲ ዝተሓተ ደሞዝ ይኽፈላ ስለ ዝነበራ ኣብ ርእሲኡ ከዓኒ መሰል ናይ ሕርስን ጥንስን ኣይሕለወለንን እዩ ነይሩ ዋላ ጥኑሳት ኮይነን ክሰርሓ ነይርወን ሓሪሰን እውን እንተዘይተመሊሰን ይስጎጋ ማለት እዩ ዓርፍቲ ዝበሃል እውን ኣይነበረን ሓንቲ ሰንበት ጥራሕን ክዓርፋ ትፍቀደን ነይራ እምበር ዓርፍቲ እውን ኣይነበረንን ማለት እዩ ስለዚ ኣብቲ እዋን እቲ ካብቲ ቀንዲ ኣብቲ 8 መጋቢት ሕጂ 8 መጋቢት ነብዕላ ዘለና እታ መዓልቲ ደቂ ኣንስትዮ ትብል ኣብቲ መጀመርያ ሽም ነይራታ እዚኣ ኣብኣ ዝሓታላ ዝነበረ ቀንዲ ሕቶኦ መሰልን ማዕርነትን መጀመርያ ምስ ደቂ ተባዕትዮ ማዕረ መሰል ክህልወና ኣለዎ ማዕረ ክንክፈል ኣለና ንማዕረ ስራሕ ሲ ማዕረ ክፍሊት ኣለዎ ዘይብሉ ናይ ስራሕን ትምህርትን ዕድል ናይ ትምህርቲ ዕድል እውን ክወሃበና ኣለዎ ምክንያቱ ኣብ ትምህርቲ ንኣብነት ኣብቲ ዝለዓለ ደረጃ ትምህርቲ ኣይፍቀደንን እዩ ነይሩ ከም ናይ ጀርመን እንድሕር ኮይኑ ክሪኦ ካብ 1900 ስጋብ 10 ዘሎ እዩ ተፈቂዱለን ዩኒቨርስቲ ንክኣትዋ እምበር ብክንደይ ፀገሜን ክሳይ ዝኣትዋ ነይረን ተን ዝርከበን ተማህራሲ ብክንደይ ፀገሜን ዳርጋ ብዙሓት እውን ተኻፋልነት ኣይነበረንን ብሕጊ ግን ሽዑኡ ንክኣትዋ ተፈቂዱለን ማለት እዩ እቲ ስራሕ እውን ካብ 12 ሰዓት ወይ ስጋብ 14 ሰዓት እንዲ ነይሩ 8 ሰዓት ንክኸውን ጠልባ ነይረን መሰል ዕረፍቲ ቅድሚ ሕርስን ጥንስን ዝኽፈል ዕረፍቲ ድማ ክወሃበን መሰል ኣደን ህፃነን ክሕሎ ናይ ምምራፅን ምድማፅን መሰል ክፍቀደለን እዚኣ እቲ ሓንቲ ሸዓኣ ዳርጋ በዓል ጀርመን ክሪኦ ከሎ 2017 ገፁ ኣብ በዓል ራሽያ እውን ልክዕ ምስቲ 2017 እዩ ተፈቂዱለን ማለት እዩ እዚታት ተፈቂዱለን ክበሃል በቲ ዝነበሮ ደረጃ ማለት እዩ ንኣብነት ኣብ 1908 ኣብ ሓደ ናይ ዓለባ ፋብሪካ ጀርመን እዩ ብሰላማዊ ሰልፊ ብጣዕሚ ዓብ ዝኾነ ተቃውሞ ኣርእየን ብድሕሪኡ ከዓ ኢታ መዓልቲ ዳርጋ 20,000 ዝኾና ሸቃሎ ሰልፊ ገይረን ማለት እዩ ስለዚ እታ ፈላሜ ታሪካዊ ዋዕላ ዓለም ለኻዊ 1910 እያ ነይራ ማለት እዩ ከምታ ዝበልኳ ኮፐንሃገን ተካየደት ማለት እዩ ዳሓር ኣብ 1911 ኣብ ጀርመን ስዊዝ ኣውስትርያ መዓልቲ ደቂ ኣንስትዮ ተባዒላ ማለት እዩ
ድሓር ኣብ ኣውን እየን ተሰማሚዐን እቲ ዓላማ ዓለም ለኻዊ ዝብል ሽም ንኽትፈዝ ንኩለን ውፅዓት ከዓ ትውክል ምዃና በዚ ተሰማሚዐን ማለት እዩ እዚ ከምዚ እንዳበለት ግን ስጋብ 1921 ኣብ ዕለት 19 እያ ትበዓል ነይራ ካብኡ ንኒአን ዕለት 8 ዕለት ባ8 መጋቢት ንክትከውን ተሰማሚዐን እዚኣ ከዓኒ እታ ዕለት 8 መጋቢት ንክትከውን እታ መዓልቲ እታ ዕለት ተሰማምዓላ ንምንታይ እዩ ንዝኽሪ ናይ ኣብ ኣሜሪካ ኣብ ሓንቲ ናይ ቴክስቲል ፋብሪካ ብባርዕ ናይ ሓዊ ዝሞታ 129 ሸቃሎ ነይረን እየን ስለዚ ንዝኽሪ ንዓታተን ብዝያዳ ከዓኒ ንምስማር ማለት ናይ ውፅዓት ደቂ ኣንስትዮ ዘሕልፍኦ ነዚ ዝጠልብኦ ጠለባትን ነዚ ንምስማር እየን ካብ 1921 ጀሚራ ኣብዛ ዕለት እዚኣ ክትከውን ዘለዋ ዝተወሰነ ማለት እዩ ስለዚ እቲ ኩሉ ሽግር ድወርደን ድነበረ ከም ዝበልክዎ ዋላ እኳ ካብ 1911 ጀሚራ ትበዓል 116 ዓመት ንግበር እምበር ናብዚኣ ንክበፅሓ ከዓኒ ክንደይ ወሲዱለን ማለት እዩ ኣብኡ ምስ በፅሓ እውን ድሕሪ 1911 ንኣብነት ኣብ ጀርመን እንድሕር ኮይኑ እንታይ የጋጥመን ነይሩ ማለት እዩ እቲ ምቅያራት ናይቲ መንግስታት ማለት እዩ ኣብቲ ናይ ባይማር ሪፐብሊክ ዝበሃል ንኣብነት እቲ ናይ ምድማፅን ናይ ምምራፅን መሰለን ተፈቂዱለን ኣብ ግዜ ናይ ሂትለር ምስ መፀ ከዓኒ ኣብ ስልጣን ምስ መፀ ነቲ መዓልቲ 8 መጋቢት ትበሃል ደምሲስዎ ነይሩ ትመንጎ ማለት እዩ ይኹን እምበር እሳተን ብዝተፈላለየ መንገዲ እቲ ምንቅስቃሳትን ኣንፃር ፋሽዝም እውን እተን ገስገስቲ ደቂ ኣንስትዮ የካይዳ ስለ ዝነበራ እቲ ምንቅስቃስ ንኸይቅህም ብዙሕ ብሕቡእ የካይዳ ነይረን ማለት እዩ ክንደይ ከዓኒ ኣብቲ እዋን እቲ ከም በዓል ሮዛ ሉክሰምበርግ እውን ብፍላይ ነቲ መሰል ደቂ ኣንስትዮ ዝብላ እውን ተቐንፂለን ማለት እዩ እንታይ ተገይሩ ማለት እዩ ኣብ ግዜ ሂትለር ኣብ ክንዲ እታ 8 መጋቢት መዓልቲ ዴታት ተባሂላ ከም ትበዓል ተገይሩ ማለት እዩ ሕጂ እዚ ማዘር ደይ ንኣብነት ሕጂ እውን ተጋኒኑ ዝበዓል ማለት እዩ ማዘርስ ደይ ሕጂ እንታይ እዩ ነቲ ሕቶ ናይታ ጓል ኣንስተይቲ ንዕኡ ከም ሻላልካሲ ናታ ሕቶ ናይ መሰል ዘይኮነስ ሕቶ ኣደነት ዝብል ኣዴ እኺ ናብ ኣደነት ጥራሕ መልክዕ ናይ ምትሓዝ ማለት እዩ እዚ ከዓ እሳተን ከዓ እተን ደቂ ኣንስትዮ ኣብቲ እዋን እቲ ሕቶና ሕቶ መሰል እዩ መሰል ናይ ደቂ ሰባት እዩ መሰል ናይ ጓል ኣንስተይቲ ተሓልዩ ከዓኒ መሰል ሕብረተሰብ ብምሉእ ከም ተሓለወ እዩ ስለዚ ቃልስና ንቃልሲ ጓል ኣንስተይቲ ጥራሕ ዘይኮነስ ንሙሉእ ቃልሲ ሕብረተሰብ ዝውክል እዩ ሰብኣዊ መሰል ስለዝኮነ እንዳበላ ብዝያዳ ነቲ ቃልሰን የድምቕኦ ነይረን ማለት እዩ ሕጂ እዚ ከምዚ እንዳበለ እቲ ድሕሪ ናይ ፋሽዝም ዝተሳዕረ ከዓ እተን ተቃለስቲ ደቂ ኣንስትዮ ኣብቲ ኮንስቲቱሽን ናይ ብዙሕ ሃገራት ማለት እዩ ብፍላይ ካብ ጀርመን ክሪኦ እንድሕር ኮይነ ተቃሊሰን እውን ብዙሕ ነገራት ኣስፊረን እየን ማለት እዩ ተፈላለየ ዓንቀፃት ኣስፊረን ሓደ ካብቲ ከቢድ ነበረ ኩነታት ስጋብ ሕጂ ግን ዘይተመለሰ ዘሎ ኣሎ ንኣብነት ኣብ ከም በዓል ጀርመን ክንሪኦ ከለና ወይ ከዓ ኣብቲ ግዜ እዚ ናይ ቅድሚ 11 እውን ተን ደቂ ኣንስትዮ ብዝያዳ ደሸግረን ነበረ እንታይ እዩ ናይ ምውላድ ናይ መሰል ሕርስን ጥንስን እታ ጓል ኣንስተይቲ ብዙሓት ደቂ ኣንስትዮ ኣብቲ እዋን እቲ ይወልዳ ቆልዑት ፀገም ናይ ቁጠባ ነይሩ ብዙሕ ይሽገራ ክሰርሓ እውን ኣይክእላን መከላኸሊ ጥንሲ ከዓኒ ኣይፍቀደለንን እዩ ነይሩ እኳ ደኣ ይቕፅዓ እየን ነይረን ስለዚ ብዘይ መደብ ይጠንሳ እሞ እቲ ሽግር ናይ ቁጠባ ከዓ ስለ ዝነበረን ነፍሰን ዘሕልፋ ባዕላተን ብዙሓት እየን ነይረን ንኣብነት ኣብ ጀርመንሲ ዳርጋ ኣብ ሓደ ዓመት ስጋብ 50,000 ዝኾና ሰባት ነፍሰን ቀቲለን ማለት እዩ ምክንያቱስ ካብ ዓቕሊ ፅበት ዝተላዕለ እዩ ብመደብ ንክወልዳ መከላኸሊ ንወሃበን ከዓኒ ይክልከላ እየን ነይረን ብሕጊ ኣይፍቀደለንን እዩ ነይሩ ኣብቲ እዋንትስ ዳርጋ ናይ ካቶሊክ ቤተክርስትያን ከማንሲ ንገለገለ ሰባት ምእንቲ እቲ ነብስኻ ምጥፋእ ክጎድል ምክልኻል ጥንሲ ንክህቡ እውን ወሲኖም ነይሮም ማለት እዩ ይህብዎን ነይሮም ንገለገለ ደቂ ኣንስትዮ ማለት እዩ ምክሪ የካይዱ ነይሮም ሕቡእ ማለት እዩ ስለዚ እቲ ነታ ጓል ኣንስተይቲ ፀቕጥሲ ኣብዚ እዋን እዚ ልክዕ እዩ ስጋብ ሕጂ እውን እቲ መከላኸሊ ጥንሲ ይፍቀድ እዩ እታ ጓል ኣንስተይቲ ግን ማለት ሕጂ ትሕቶታት ናይ ብዙሓት ደቂ ኣንስትዮ ዘሎ ከም ሰብ መጠን ኣነ እንድሕር
እንሲ ኣጋጢሙኒ እውንሲ ንክሕዞን ንፅሎንሲ ናተይ መሰል እዩ ክፍቀደኒ ኣለዎ ኣነ ክውስን ኣለና ሂወተይሲ ኣነ እየ ዝውስና ኣነ እየ ዘሕልፎ እቲ ፀገም ዝብል እዩ ግን ንምንታይ እየ ዝጠቕሶ ዘለኹ ሕማቕ ዲ ፅቡቅ ዲ ንኸምፅእ ዘይኮነሲ እታ ጓል ኣንስተይቲ ግን እቲ ሕቶ ካብ መዓስ ዘበናት ተላዒሉ ስጋብ ሕጂ እውን ዘይተመለሰ ዘሎ ሕቶታት ናይ ደቂ ኣንስትዮ ብዙሕ ኢሉ ኣሎ ዳሕራይ ከረጃ ብዝያዳ ከተስፋሕያ ማለት እዩ እቲ ኣብ ተፈላለየ ደረጃታት ድሕሪ ኣብ ኩሉ በቃ ኣብቲ ኮንስቲቱሽን ግን ብዙሕ ነገራት ከሕልፋ ክኢለን ማለት እዩ ተወዲኡ ግን ማለት ኣይኮነን ተበፂሑ ኩሉ ማለት ግን ኣይኮነን ንምባል እየ ስለዚ እዛ ዝተኸላልና 8 መጋቢት ግን እንተወሓደ ንዓለም ብምሉእ ቀስ እንዳበለ ተስፋሕፊሓ ድምፂ ኮይና እንተወሓደ ሲ መሰል ጓል ኣንስተይቲ ክበሃል ከሎስ እዋ ኣበይ እትመሰልና ጎዲሉና ዘሎ ወይ ከዓኒ እታ ናይ ብሓቂ ተረዳኣ ከዓ ኣነ ንመሰለይ ክቃለስ ኣለኒ ኢላ ትበራበረሉ መዓልቲ እዩ ስለዚ ካብዚ ሓሊፉ ከዓ ስጋብ 1975 እዚ ዓለም ለኻዊ ደቂ ኣንስትዮ በብትና ደቂ ኣንስትዮ በቲ ዝገብርኦ ምንቅስቃስ ዳኣ እምበሪ ብሕጊ ኣብ ዝኾነ ዓዲ ውሱን ኣይነበረን ወይ ከዓ ወግዓዊ ምንቅስቃስ ተባሂሉ እውን ኣቓልቦ ኣይነበሮን ማለት እዩ ጥራሕ በቲ ናይ ተንቃሲ ደቂ ኣንስትዮ ጥራሕ እዩ ዝካየድ ነይሩ በቲ ምንቅስቃስን ድሌትን በቲ ወንን ናይ ደቂ ኣንስትዮ እዩ ዝካየድ ነይሩ ከምኡ እንዳበላ ግን እቲ ቃልሲ ዋላ እንዳቐሃመ ዋላ እንዳተበገሰ ብዝኾነ እንዳሓየለ ኸይዱ ብዙሕ ተፃብኦታት የጋጥመን ነይሩ እዩ ቃልሲ ዝቐሊል ኣይኮነን ነይሩ ደቂ ኣንስትዮ ብዙሕ ኣሕሊፈን እየን ተን ተቃለስቲ ደቂ ኣንስትዮ 1975 ከዓ ተቃሊሰን ኣብ ዩናይትድ ኔሽን ኣቓልቦ ከም ዝግበረሉ ብዓለም ከዓ ደረጃ ድማ ብዓለም ለኸ ደረጃ ከዓ ክስመረሉ ከም ዘለዎ በፂሖን እቲ ደረጃ ካብኡ ጀሚሩ ከዓ እዚ መዓልቲ እዚ ዓለም ለኻዊ ደቂ ኣንስትዮ ወግዓዊ ዓለም ለኻዊ ደቂ ኣንስትዮ ኮይኑ ብሕጊ ሓሊፉ ኩለን መንግስታት እውን ኣብ ሕገን ከስፍርኦ ከም ዘለወን ማለት እዩ ኣብ ሕጊ ሰፊሩ ብዙሓት ሃገራት ተቐበሉ ኣለዋ ኩለን ኣይኮናን ተቐቢሎን ኣለዋ ግን በብግዚኡ ዝስዕባ እውን ኣለዋ ማለት እዩ እዚ ማለት ግን ኩለን ሃገራት ከዓ ስለ ዝፈረማ ከዓ ብግቡእ ይትርጉምኦ ማለት ኣይኮነን እቲ ቃልሲ ቀፃሊ እዩ ዘሎ ማለት እቲ ቃልሲ ከዓ ኩሉ ግዜ ወሳኒት እታ ጓል ኣንስተይቲ እያ ብዝያዳ ንመሰላ ደው ኢላ ክትቃለስ ዘለዋ እቲ ሶሊዳሪቲ ካብ ሕብረተሰብን ካብ ደቂ ተባዕትዮን ኣሕዋታን ከዓኒ የድልያ ማለት እዩ እዚ ከዓ ምስ ንቕሓት ናይቶም ደቂ ተባዕትዮ ዝኸይድ ማለት እዩ ምክንያቱ እንተ ደኣኒ ንቕሕቲ ጓል ኣንስተይቲ ኣላ ንቕሕቲ ስድራ ኣላ እንድሕር ንቕሕቲ ስድራ ኣለካ ንቑሕ ሕብረተሰብ ኣሎ ማለት እዩ ስለዚ ንኩላትካ ዘርብሕ ስለ ዝኾነ እቲ ቃልሲ ቀፃሊ እዩ ዘሎ ማለት እዩ ካብ 1975 እውን እንዳቐፀለ ኸይዱ ቀፃሊ እውን ስጋዕ ሕጂ እውን ይኸይድ ኣሎ ማለት እዩ ስለዚ ብዝያዳ ከርጃ ከዓ ክተስፍሐያ ማለት እዩ اوكي كده جنواخيو Thank you يا أنيلنا انتهي قديحكم اوكي جين اب 75 76 77 እቲ ምንቅስቃሳትን እቲ ቃልስን ናይ ደቂ ኣንስትዮ እንዳማዕበለ ኸይዱ ካብኡ ድማኒ ብፍላይ ድማኒ ድሕርቲ ናይ ኣህጉራዊ ናይ ሰብኣዊ መሰላት ኣርቲክልስ ድሕሪኡ ካብኡ ንዕኡ መሰረት ብምግባር ካብኡ ሰረት ዝገበረ ድማኒ ብ1979 እቲ ናይ ሴዳው ውዕል ብሴዳው ዝፍለጥ ማለት እዩ ውዕል ምውጋድ ኩሉ ዓይነት ኣድልዎ ደቂ ኣብ ልዕሊ ደቂ ኣንስትዮ ዝብል ሓደ ኣህጉራዊ ውዕል ተገይሩ ማለት እዩ ክሳብ ሕጂ 189 ሃገራት ነዚ ውዕል እዚ ፈሪመንኦ ኢንክሉዲንግ ሃገርና ኤርትራ ማለት እዩ ኣንቲ ካፍቲ ዝፈረመትን ካፍቲ كل 4 ዓመት every 4 years ማለት እዩ ሪፖርት ዘቕርብ ማለት እዩ እዚ ድማኒ ሰለስተ ዘይፈረሙ ዓድታት ዳርጋ ውሕዳት እየን which includes Iran, Palau, Somalia, Sudan, ከምኡ ከዓኒ ቶኒጋ ትበሃል ዓድና ቶኒጋ ገለገለ ሸነኻቱ ዘይ ሰማማዓሉ ሃገራት ኣለዋ ዕቃበአን ናብኡ ኣቐሚጠን እቲ ካሊእ ሸነኻቱ ግን
ኣብ ተግባር ናይ ምውዓል ስራሓት እቲ መንግስትታት ይነጥፍ ማለት እዩ ሕጂ እቲ ናይ ሴዳው መትከላት ሰለስተ ኣዕኑድ ኣለዎ ሓደ እንታይ እዩ ማዕርነት ግድነታዊ ማዕርነት ንምርግጋፅ ዝዕቀን ዝድህሰስ ማዕርነት ካሊእ ድማኒ ናይ ፀረ ኣድልዎ ዝኾነ ሕግታት ከምኡ ድማኒ እቲ ሃገር እቲ ስቴት ማለት እዩ እቲ መንግስቲ ሲ ኦብሊጌሽን ሓላፍነት ኣለዎ ነዚ ጉዳያት እዚ ኣብ ምትግባር ማለት እዩ ስለዚ ኩለንተን ሃገራት ኣብዚ ዝምልከት ኣብ ኩነታት ናይ ደቂ ኣንስትዮ ዝምልከት ብኩሉ ሸነኻቱ እተን ቀንዲ ጉዳያት ብዛዕባ ናይ ኣድልዎ ትምህርቲ ኣድልዎ ኣብ ናይ ጥዕና ክንክን ይኹን ኣብ ዝተፈላለየ ብፍላይ ድማ ኣብቲ ዝያዳ ዘተሓሳስብ ናይ ፆታ ሰረት ዝገበረ ዓመፅ ኣብ ልዕሊ ደቂ ኣንስትዮ ዝግበር ነዚታት ዘካትት ሓደ ሰፊሕ ዝኾነ ንበይኑ ሓደ ንባዕሉ ንበይኑ እንተኣሽሙ ዘድልዮ ውዕል ኣሎ ማለት እዩ ሕጂ ንኣብነት ምናልባት እቲ ኣብ ቪድዮ እንድሕር ደኣኒ እንተኣሽሙ ክትገብራ ክኢልካ ታደሰ ሓወይ እቲ ኣብ ቪድዮ ምናልባት ኣብ ድመፅእ እዋን ንሕና ከም ደቂ ኣንስትዮ ኤርትራውያን ሓላፍነት ኣለና ነዚታት ብትግርኛ ተርጉምና ከነምፅኦ ግን ሎሚ ብእንግሊሽ ስለ ዘላ ገለ ሓፈሻዊ እንተኣሽሙ ክትህብ ትኽእላ ናይ 3 ደቂቕ ቪድዮ እያ ክንሪኣ ይዕድመኩም ይቐኒለይ ኦኬ ሙክታር ድሓን ገብራይ እሱ ቴክኒክ ቁል ከዋይ ሒሽ ዝበለ ኣለኻ ዶ ሙክታር የለን ዲ ኣለኹ የዳሉ ኣለኹ እቲኣ ናይ ሴዳው 3 ደቂቃ ዳርጋ ሕጂ ንኣብነት ድሓን ንሱ እንዳዳለዋ ሓንቲ ነገር ክውስኽ ኣብዚ ንኣብነት ናይ ጉዳይ ዜግነት ዝምልከት ከምቲ ኩላትና ንፈልጦ ኩሎም ቆልዑት በዲኦም ዜግነት ኣይወስዱን ነይሮም ዝተፈላለዩ ሃገራት ሕጂ እውን ገሊአን ኣብ ቃልሲ ርከባ ገሊአን ድማኒ ኦልሬዲ ተቐቢለንኦ ከም ኤርትራውያን ድማ ኣብቲ ሕጊ ዘሎ ብዘይገድስ እንታይ ዓይነት ሕጊ እዩ እቲ ዜግነት ብጓል ምስተይቲ በደ ከማን ከም ዝውሰድ ተረጋጊፁ እዚ ብቃልሲ ደቂ ኣንስትዮ ዝመፀ እምበር ስቑኢሉ ዝመፀ ኣይኮነን ስለዚ ነዚ ኣብ ቪድዮ ሓንሳብ ንሪኦ እሞ ካብኡ ዝረፈ እንድሕር ኣለቑ ክምላእ ኣለየ ኣብ ሕቶን መልስን ከዓ ዳሕራይ ክበርድ ስለዝኽእል ዝያዳ ናብኡ ክነድህብ ኢና ይቐኒለ Non-discrimination and state obligation. ኣብ መጀመርያ ትገብራ CEDAW. The Convention on the Elimination of All Forms of Discrimination Against Women is an international human rights treaty that focuses on women's rights and women's issues worldwide. It follows the following 3 principles: substantive equality, non-discrimination, and state obligation. This video explains the principle of substantive equality. There are many contributing reasons to inequality. Some people are born with much more access and opportunities as compared to others. Gender stereotypes enforce the difference between men and women. It labels women as weak and in need of protection. But in reality, both men and women share the same traits except for reproductive capabilities. Women and men are different, but ultimately, we're equal. Inequality between men and women is also reinforced by the patriarchy system that sees men as leaders. Some people argue that men should have greater rights to economic resources because they have the responsibility of providing for their family. However, this belief does not match reality. Today, women are unmarried, divorced, widowed, or otherwise separated or abandoned by circumstances and are the sole providers. In Southeast Asia, many households are headed by women. It is estimated that 70% of the world's poor are women. Equality for women can be viewed in 3 approaches: formal, protectionist, and corrective. In the formal approach, society ignores that men and women are actually different.
It follows the male standards, disregarding women's special needs. For example, a factory allows men and women to take night shifts, but if the factory is not well lit, it can lead to assaults. This may discourage women from doing night shifts. In the protectionist approach, women lose opportunities because they are perceived as vulnerable and prohibited from participating in certain activities. In the same example, the factory has a policy of not employing women on night shifts to protect them from being assaulted. This does not address the problem and denies women extra income. In the corrective approach, priority is given to correct the environment in order to benefit both men and women equally. The factory could install more lights and provide transport for women in order to create a safe and enabling environment for them to work night shifts. Corrective approach leads to substantive equality. It recognizes differences but affirms equality between men and women. It places an obligation to correct the environment that disadvantages them. It evens out the playing field, and it requires laws and policies to take gender perspective into account. Substantive equality ensures that women have equality in opportunities, equality in accessing those opportunities, and equality in getting results or benefits. This video covers substantive equality, one of 3 CEDAW principles. Thank you. ካሊ እዚ ከም ሓደ እንታሽሙ ክህልወና እዩ ምክንያቱ ኣብ ሕብረተሰብና እቲ ናይ ኢኳሊቲ ትርጉም ፈፂሙ ብዙሕ እንታሽሙ የለን ብዙሕ ንብሓት ወይ ፍልጠት የብልናን ማለት እዩ ስለዚ equality is equality of opportunity and it's also about corrective measures to ensure that ንምርግጋፅ ደቂ ኣንስትዮ ኣብቲ ኣድልዎ ናተን ኣድረስ ኮይኑ ብማዕረ ደረጃ ኣብቲ ሕብረተሰብ እቲ ናተን ግደን ክፃወታ ስለዚ እቲ ቀንዲ ዕማም ወይ ስትራቴጂክ ዕማም ናይ ደቂ ኣንስትዮ ምንቅስቃሳት እንታይ እዩ ንሕልና ኣብዚ እዋን እዚ ሓደ ኣብ ትምህርቲ ኣድልዎ ኣብ ስራሕ ኣድልዎ ንኣብነት ሰምዑ ትኾኑ ናይ ደሞዝ ናይ ማዕረ ደሞዝ ምኽፋል እዚታት ኣብ ብዙሕ ቦታታት ቃልስሎ ካልኣይ ቁጠባዊ ሓርነት ጓል ኣንስተይቲ ቁጠባዊ ሓርነት ክንብል ከለና ታሰሪሓ ኣትኣቱ ጥራሕ ዘይኮነት እቲ ናይ ገዛ ዕዮ ከማነይ ብገንዘብ ዘከይት ዝትመን ከም ዘይኮነ ኩላትና ንፈልጦ ኢና ንሱ ግምት ተዋሂብዎ ንሱ ክብሪ ተዋሂብዎ ንሱ ከማነይ ኣክኖሌጅ ተገይሩ እቲ ናታ ኣስተዋፅኦ ኣብቲ ሕብረተሰብ ናይ ምሕራስ ይኹን ናይ ጥንሲ ይኹን ናይ ዝተፈላለዩ ኣበርክቶ ኣብ ገዛ ትገብሮ ንዕኡ ክረጋገፅ እቲ ሳልሳይ ከዓኒ ኣብ ፖለቲካል ፓርቲሲፔሽን ማለት ኣብቲ ዘሎ ናይ ሃገር ፖለቲካዊ ምንቅስቃሳት ንተሳተፋ ደቂ ኣንስትዮ ተሳትፎኦም ከዓ እዙዝ ክኸውን ጥራሕ ናይ ምብዛሕ ናይ ደቂ ኣንስትዮ ዘይኮነሲ ኣብቲ ናተን መሪሕ ግደ ንክፃወታ ኣብቲ መሪሕ ግደ ድማኒ ምሳተን ኣብኡ ኮይነን ድምፂ ክኾና ዝኽእላ ንቑሓት ጥራሕ ኣብኡ ስለዝመፃ ከማን ኣይኮነን ግን ብኩሉ ሸነኻቱ ንቑሓት ኮይነን ነቲ ናይ ደቂ ኣንስትዮ ናይ ሰብኣዊ መሰላት ብሓፈሻ ተረዲአን ኣብኡ ናይ ዕቱብ ዝኾነ ቃልሲ ይካየዳሉ ማለት እዩ ካብኡ ሓሊፉ ንዓና ከም ኤርትራውያን ሓደ ዝምልከተና ከም ኤርትራውያን ደቂ ኣንስትዮ ይኹን ወይስ ሕብረተሰብ እንታይ ኣሎ ኣፂሉ ማዕበለ ሪዞሉሽንስ ኣሎ ማለት ብትግርኛ እንታይ ሪዞሉሽን ካንት ሰይት ውሳነታት ኣሎ ማለት እዩ ብሕቡራት መንግስታት እዚ ከማን ብቃልሲ ናይ ደቂ ኣንስትዮ ዝያዳን ብናተን ማሓዚትን ዝተረጋገፀ እዩ እሱ ከዓ ሪዞሉሽን 1325 ትበሃል እያ እዚኣ ውሳነ እዚኣ 1325 ማለት እያ ብ2000 ዓመተ ምህረት እንታይ ሽሙ ዝኾነት እያ ዝተወሰነት እያ እንታይ እትብል women peace and security ማለት ደቂ ኣንስትዮ ናይ ሰላምን ከምኡ ውሕስነትን ብዝምልከት ማለት እዩ እዚኣ ከዓ 4 ኣዕኑድ ኣለዋ ሓንቲ እንታይ እያ ናይ ብፍላይ ኣብ ኮንፍሊክት
areas ዘተኮረ ይኸውን ማለት እዩ role of women in conflict prevention ገደና ደቂ ኣንስትዮ ኣብ ምክልኻል ኮንፍሊክት ወይ ከዓ ከምዚ ሕጂ ዝኸይድ ዘሎ ብዓድና ንሕትሪእዎ ኾንኩም እንታይ ግደ ንሕና ክንፃወት ንኽእል ከም ደቂ ኣንስትዮ ምክንያቱ ኮንፍሊክት ክመፅእ ከሎ ዝያዳ ንደቂ ኣንስትዮ እዩ ዝሃሲ ዝያዳ ንኣዋልድ እዩ ዝሃሲ ርኢናዮ ኢና ንሕና ፈርስት ሃንድ ኤክስፒሪየንስ ኣለና ኣብዚ ጉዳይ እዚ ስለዚ ኣብ ፕሪቨንሽን እንታይ ግደ ክንፃወት ንኽእል ካልአይቲ ከዓ women's participation in peace building ናይ ደቂ ኣንስትዮ ተሳትፎ ኣብቲ ዝግበር ናይ ሰላም ውዕላት ይኹን ዘተታት ይኹን ናተን ምህላው ጥራሕ ደይኮነስ መሪሕ ግደ ናይ ምፅዋት ኣብኡ ማለት እዩ ሳልሳይ ድማ protection the rights of women and girls during and after conflict ከምኡ ድማ ኮንፍሊክት እንድሕር ተረኺቡ ከዓ ነቲ rights of women ናተን መሰላት ናይ ዓመፅ ከይርከብ obviously ይርከብ እዩ እዚ ተቃልሖን ክቃልሶን ከም ዘለወን እዩ እታ ራብዐይቲ ድማኒ women specific needs during repatriation resettlement and rehabilitation እዚኣ ብፍላይ ናተን ፍልይ ዝበለ ኒድ ምልከት ኣብ እዋን ናይቲ ንኣብነት ካብ ስደት ናይ ምምላስ እዋን ድዩ ወላ ናተን ናብ ካሊእ ቦታ ናይ እንታይ ሽም ትራንስፈር ናይ ምግባር ድዩ ኣብዚታት ይምርኮስ ማለት እዩ ስለዚ ብሓፈሽኡ እቲ ናይ 8 መጋቢት ዕላማ ሰፊሕ እዩ እዚ ብሓፂሩ ኢና ገልጽናዮ ዘለና ግን ዳሕራይ ምናልባት ኣብቲ ናትና ድሕሪ ኤልሳ ኣብቲ ዝግበር እንታይ ሽምታት ከነስብሖ ክንፍትን ኢና የቐኒለ ግዜ ከይወስድ ናብ ኤልሳ ካሕልፎት ታንክ ዩ ኦኬ ቀኒልና ኣፍተይ ከዲጃ ኤልሳ ቀጽሊ እሺ ሕራይ ኣራሚት ኣብዚ ሰሚናር እዚ ዓዲንኩም ብምፅባዕኩም ሞየ ነመስግን ኩሉ ግዜ ቁም ነገሩ ኣይጠፋእኩም ኢኹም ምስኻትኩም ነዚ ኣድላይ መዓልቲ እዚ ኣኽቢርኩም ያውም ኣብቲ መዓልቲ ኢኹም ክትገብሩ ኢልኩም ነይርኩም ንኣኽብሮት ግን ናይ ደቂ ኣንስትዮ በዓላት ብዙሕ ስለ ዝነበረ ሽዑ ቀይርኩሞም ሎም መዓንቲ ኣቦቱ እዩ ነይሩ ከኣቲ ውሳኒኹም ንኸዲጃን ንሽዋን ድማ ብዚ ምቕራብኩም ሓዋዊስኩም ናብ መዓልኩም ላሚ ተጣፊእና ነርና ከመየለኽን ክንበሃል ቀኒና ማለት እዩ which is good እወታ ናተይ ፓርትሲ ካብቶም ኣረክቶት ስለ ዝኾንኩ ካብቶም ዓበይቲ ስለ ዝኾንኩ ትገድሉ ዝነበሩ እስኪ እንታይ ይበሃል ነይሩ ብቲ ግዜ እቲ ንስኻትክን ከታይ ትገብራ ነይርክን ናብ ዝብል ኣቕርቢየ ተባሂለ ሕጂ እተይ ክንዛረበሉ ዝደሊ ንኣብነት ሙኽታርሲ ብዛዕባ ኣለም መስፍንሲ መጀመርያ ስውእቲ ገለ ዝበሃል ኣሎ ግን ብዛዕባ ኣሳይ ንፈልጥ ኢና ገለ ኢሉ እሱ እንድዩ ዝውፅዕ ዘሎ እቲ ምስናድን ሪሰርች ምግባር ከድካ ጆርናሊስቲክ ዝኾነ ሓበሬታታት ምእካብ ድሓር ኣብ ስኑድ ቦታ ምቕማጥ እዚታት ኣብ ዓድኻ ኮንካ እንዳ ትገብሮ ንዓና ብዙሕ እዩ ዘሸግረና ዘሎ ነገራት እዚ ዝኾነ ኮይኑ ብፆት ሓቲተ ቁርብተይ ኤክስትራ ዝኾነ ሓበሬታታት ብዛዕባ ኣለም መስፍን ካልኦት እውን ገለ ረኺበ ኣምፅየ ኢልኩም ኣለኹ ኦኬ ንሓበሬታ ዝኣክል ኣለም መስፍን ኣብ ተጋድሎ ሓርነት ኤርትራ ብ73 እያ ተሰሊፋ ናይ 8ይ ክፍሊ ጀነራል ኤግዛም ውድእ ምሰበለት ወፂኣ ኸይዳ ስለዚ ክሳብ እንደያ እዚኣ ንእሽተይ ምዃና ከዓ ይሕብረካ ብዕድሚኣ ማለት እዩ ወፂኣ መጨረሻ ዘይኮነሲ ጀነራል ወይ ከዓ ምርመራታት ኣብ ኤርትራ ኣብ ሰነ እዩ ዝውድእ ነይሩ ስለዚ ሰነ ቢላ ወፂኣ ኣላ ወይ ከዓ ሓምለ ወፂኣ ትኸውን ኣብ 74 ወርሒ 7
ጁላይ ማለት እዩ ዕለት 11/1974 ከዓ ተሰዊያ ናይ መስዋእታ ጉዳይ ካብቲ ኣዝዩ ኩላትና ንሓመሉ ትራጀዲስ እዩ ንባርካ ትወርድ ነይራ ብመደብ ምስ ብፆታ ምስ ሓደ ጉጅለ ማለት እዩ እናወረደት ከላ ብሳሕል ከዓ ናይ ህዝባዊ ሓይልታት ኣብቲ ግዜ እቲ ካብ ሳሕል ንከበሳ ዝኸደሉ ዝነበረ ግዜ ጎንፊ ተራኺቦም እሳ ኣብኡ ተሰዊያ ማለት እዩ እቲ ኣታክ ብናይ ህዝባዊ ሓይልታት ሓይሊ እያ ነይራ እታ ዓይነት ሓይሊ ምዃና ኣይፈልጥን ግን ኣብኡ እያ ተቐቲላ እዚ ግዜ እዚ ትዝክሩ ድሕር ኮይንኩም ምናልባት ገሊኹም ንእስራኤል ምስክና ትፈልጡ ኮይንኩም ልክዕ ኣብ ደሴም ግዜ በዓል እስራኤል ምስክና ከዓኒ ብባርካ ገይሮም ንኩሉ ግዛይ ክኸዱ እዩ ሃንደበት እዩ ነይሩ እቲ ጉዳይ ኣይተፀበይዎን ምዃኑ እቲ ምልክታት ኣሎ ግን ካብተን ሽዑ ዝወርዳ ዝነበራ ካልእ ሓይሊ እያ ከዓ ንዕኦም ኣታክ ገይራ በሲላቶም ማለት እዩ ሶ እዚ እዩ እቲ ኣሳውኦም እቲ ክጥቀስ ስለ ዘለዎ ከም ዘለዎ ኢና ንጠቕሶ ዘለና ደስ ኣይብለናን እዩ እዚ ናይ ኣሕዋት ውግእ ማለት እዩ ብዝተረፈ መን እያ ነይራ ኣለም መስፍን ሓውና ተጋዳላይ ብርሃን ብላታ ሓቲተ ዮሲ ትፈልጦ ነገር ኣሎ ዶ ኢለዮ ንኣቦይ መስፍን ይረኽቦም ነይረ ምምሕዳር ሓላፊ ኮይኖም ነይሮም ድሕሪ ነፃነት ኢሉ ፋርማሲ ዝውንኑ እዮም ግን ኣብቲ ምምሕዳር ከዓ ዝሳተፉ እዮም ነይሮም እቶም ሰብኣይ ኢሉ ሕጂ ብድሕሪኡ ግን ዓሪፎም እዮም ይብል ናይ ኣዲኣ ግን ብዙሕ ሓበሬታ ክረክብ ኣይከኣልኩም ገለ ኣሕዋታ ኣብ ስዊድን ገለ ኣሕዋታ ከዓኒ ኣብ ጀርመን ከም ዘለዉ ግን ፈሊጥ ኣለኹ ካብዞም ተጋደልትና እውን ነቶም ኣሕዋታ ኣብ ጀርመን ዘለዉ ዝረኽቦን ኣለዉ ስለዚ ምናልባት ካልእ ሓበሬታ ዝድለ እንተድዩ ክትሓቱን ትኽእሉ ኢኹም ክረኽበኩም ይኽእል እየ ማለት እዩ ስለዚ ብዛዕባ ኣለም መስፍን ገለ ርሲዕ እንተዘይኮይነ ሓንቲ ነገር ባኽ ክነግረኩም ዝደሊ ብዛዕባ ባህርያታ ካብቶም ቤተሰባ ኣብ ጀርመን ዘለዉ ዝገለፅዎ ኣለም መስፍን ሓንቲ ተባዕ ጓል ኣንስተይቲ ከም ዝነበረት እዮም ዝገልፅዎ ወላ ተመሃሪት ከላ ፍትሓዊ ዘይኮነ ነገር ክትርኢ ከላ ስቂላ ኣይተሕልፉን እያ ብጣዕሚ ሓርገፅ እያ ነይራ እዮም ዝብልዋ በቃ ሶ ሓንቲ ጅግና ብእዋኑ ሓሊፉሉ ማለት እዩ ምስክነይቲ እዚ ናይ ኣለም መስፍን እዩ ስለ ዝተሓተትኩ ብፍላይ ከዓ ስለ ዝሓተትኩሉ እየ ቅድም ዘምፅኦ ዘለኹ ኦኬ ሕጂ ብሓፈሻ ናይ ደቂ ኣንስትዮ ኤርትራ ጉዕዞ ጉዳያት ደቂ ኣንስትዮ ኢልና ክንሓትት ተኮይንና ኦፍኮርስ ዝጎድለና ነገራት ኣሎ እንዲ ሃገርና ናፃ ወፅያሲ ኣብ ከም ዝኣመሰለ ሪሰርችስ ኢንፋክት ሲና ክንእክብ ነይሩና ባት ኣኪቦም ድዮም ገለ ዝተኣማምን እውን ኣይኮነን ምክንያቱ እቲ ዝግበር ዘሎ ኣብቲ ውሽጢ ኣብ ደቂ ኣንስትዮ እቲ ኩነታተን ትዝብልኦን ገለምለን ድሓን ክንጠቕሶ ዲና ክትርእይዎ ኢኹም እንታይ ዓይነት ተገዳስነት እዩ ዘለዉ ብጣዕሚ እዩ ዝሕርብተካ ስለዚ እዚ ይግበር ብዘይምህላው ብዙሓት celebrated ክኸውን ወይ እንታይ ዝበሃል celebrated ከተብዕሎም ምፅንባን
ምፅምባር ፅምባዲ ኸ ተፀምብለሉ ዘለካ ኮንትሪቢሽንስ እዚ ማለሲ ተወፋይነታት ዝገበርኦ ነቲ ሕብረተሰብ ዘይተመዝገበ ክህሉ ምዃኑ ንፈልጥ ኢና ንኣብነት ሕጂ ኣነ ክዝክሮ ይክልኒ ደይክስቶ ኣብ ባይቶ ኣትያ ገለ መለ ክብልካ ከለዉ ከዘንትብለን ከለዉ መን ኣኪብዎ እዩ ስታት ሕጂ what did they do to be celebrated like that ኢልካ ትሓስብ ኢኻ ግን እቲ ብቆልዑትካ ትሕዞ ነገር ብዙሕ ስለ ዘየለ ናይ ስማድ ዕለት ደክስቶ ዶ መዓስ ዶ ኣብይ ዓዲ ዶ ገለ የለን እዚታት እምበር ንሰምዖ ኢና ኩላትና ብፍላይ ኣብ ባይቶ ቡርታ ዓዲ ደቂ ኣንስትዮ ይሳተፋ ከም ዝነበራ ንኣብነት ንሰምዕ so ኣብዚ ተመርኪስካ ዋይ ብዙሓት እየን እሞ unsung heroes ዘይተፈለጣ ጀጋኑስ ከም ዝነበራና ከገምተካ ይኽእል እዩ ማለት እዩ ካብቲ ንሕና ንፈልጦ ኸስከ ገለ ንጥቀስ ሕጂ ኣነ ገለገለ ሽማ ትጠቅስ ኣለኹም ድን ፕሊስ ኩለን ጠቕሰን ከም ዘየለኹ ኣብ ግምት እትውለ ኢኹም ናይ ሓበሬታ ይኹን ወይ ናይ ግዜ ሕፅረት ክኸውን ይኽእል እዩ እዚአን እየን ጥራይ ነይረን ማለት ኣይኮነን ግን ካብተን ብበዝሒ ዝዘረበለን ሓደ ክጠቅስ እየ ቅድሚ ኣብ ብረታዊ ቃልሲ ዝተሰለፋ መን እየን ነይረን መጀመርያ ቅድሚ ምእታወይ ናይ ማርታ መብራህቱ ቁርብተይ ክጠቅስ ማርታ መብራህቱ ኣብ ሽሕል ኣብ ኦገስት ማለታይ ዝበሃል እዚ ጁላይ ሓምለ ነሓሰ ኦኬ ኣብ ነሓሰ 23 1950 ተወሊዳ በአዲስ አበባ ኣቦኣ ጀነራል መብራህቱ እዩ ካብቶም ፍሉጣት ናይ ፖሊስ ሓለፍቲ ዝነበሩ ኣብ ትሕቲ ሃይለ ስላሴ እዮም ማለት እዩ ሕጂቲ ትምህርታ ኣብኡ ጠናቂቃ ንሃይ ስኩል ንወፃኢ ንዓዲ ኣሜሪካ እያ ተሰዲዳ ኣብኡ ስለ ዝተሰደት እቲ ናታ ኣዌርነስ ናይ ደቂ ኣንስትዮ ዘምፃኣቶ ካብኡ እዮም ዝብሉ ብዝያዳ ክትፈልጥ ምስ ከኣለት very intelligent ነይራ እዮም ዝብሉ ዋላ ሃይ ስኩል እውን ኣብ 15 ዓመት ወዲኣ ገለ ዝብል እውን ኣሎ ብገሊኡ ኣይነ እዚ ከረጋግፆ ይከኣልኩን እምበር ከምኡ ዝብል ፅሑፋት እውን ኣንቢበ ነይረ እቲ ኮይኑ she was very smart ቀልጢፋ ነዚታት ቆላሊባ she probably ማለት ብዙሕ ኣንቢባ ትኸውን ብዛዕባኡ ገለ ሕጂ ምስ ተመለሰት ኣብ ዩኒቨርሲቲ ናይ 7ይ ዓመት ሜዲካል ስኩል ሓኪም ክትከውን ምስ ቀረበት ዝገበረቶ መስዋዕቲ ቅድሚ ምጥቃስ ኣብኡ ብዙሕ ምልዓዓል እያ ትገብር ነይራ ኣብ ኢትዮጵያ ብዙሕ ምልዓዓል ኣብ ቤት ትምህርቲ ድላያ ምዝራብ ነቶም መምሃራን ምምካት ሕጂ ከምኡ ክትገብሮም ከላቶም መፃተኛ ብፍላይ ይፈትዎ ቻሌንጅ ክትገብሮም ከላ ኣብ መሰላት ደቂ ሰባት ማለት እዩ ሕጂ ንሳቶ ተተክረሉ ዝነበረት እንታይ እዩ ኣብ ጉዳይ ኤርትራን ኣብ ጉዳይ ናይ ኢትዮጵያ ህዝቢ ኣንፃር ሃፀይነት ዝገብሮ ዝነበረ ወፅዓታት ኣብ ልዕሊ ኤርትራን ኢትዮጵያን ኢላ ትጠቅስ እሱ ጥራይ ዘይኮነ ሓንቲ ማኒፌስቶ ማርታ ማኒፌስቶ ትበሃል ኣላ ወላ ጉግል ጌርካ ስትርከብ እታ ማርታ ማኒፌስቶ ኣጀማምርኣ እንታይ እያ ኤርትራውያንን ኢትዮጵያውያንን ደቂ ኣንስትዮ ኢላ ትጅምር ኣብ ናተን ወፅዓታት ተመልከት እሞ ትፅውዕ ንምልዕዓል ኣንፃርቲ ሃፀያዊ መንግስቲ ናይ ሃይለ ስላሴ ማለት እዩ እዚ እቲ ምልዓላት ተካይዶ ዝነበረት እታ ማኒፌስቶ እታ ማርታ ማኒፌስቶ ትበሃል ቅድሚ ነታ ዓመልያ ክትፍፅም ኢላ ዝተበገሰትላ ንግሆ ምሸት ዝፀሓፈታ እያ ምናልባት ኣይህሉ ንኸውን ኢላ ሹዕያ ፅሒፋታ ኸይዳ ሕጂ ከም ማርታ ማኒፌስቶ ተባሂላ ትፅዋዕ ማለት እዩ
ጉግል ክትረኽብዋ ትኽእሉ ወይ ግዜ ዘለና ከኣንቢብና ብዛዕባ ክንዛረብ ንኽእል ማለት እዩ ስለዚ ኣብ ዕለት 12 ዲሰምበር 12 ዕለት 8 1972 ንኤርፖርት ኸይዳ ምስ ብፆታ ንሓንቲ ነፋሪት ናይ ኢትዮጵያን ኤርላይንስ ክትጠልፍ ድሮ ተሓስዩስ ፀኒሑ ኢትዮጵያ ወታደራት ኣብ ውሽጢ እታ ፕሌን ፀኒሖም ምስ ኣተወት ሒዞማ ወሲዶማ ንሞት ተፈሪዳ ተቐቲላ እዚኣ ወዳድኣ እዚኣ ናይ ማርታኺ ፈለጥናያ ከይትሓልፍ ግን ንሳ ዝገበረቶ ኩሉ ምልዓዓላትን ምስቲ ዘወፈየቶ መስዋእትን ኣብ ኢትዮጵያ ናይ ውፁዕ ህዝቢ ምልዓዓላትን ሰውራን ከጀምር ካብ ዝኽኣለ ሓደ እዩ ኢሎም ይጠቕስዎ ኣብ ታሪክ ማለት እዩ ሕጂ ናብ ናይ ኤርትራ ውሽጢ ኤርትራ ጉዳይ ከዓ ንርአ ሕጂ እውን ይቕሬታ ኣንሳን ኪሮስ ገለ ዘስሓትኩን ክህልዋ ክእላየን ቅድሚ ናይ ብረታዊ ቃልሲ ግን ኣብቲ ብረታዊ ቃልሲ መጀመርያ ዝተሰለፈት ጓል ኣንስተይቲ ራሕማ ሳልሕ እያ ትበሃል ራሕማ ሳልሕ ብ1967 ተሰሊፋ ዳሕራይ ከኣኒ ኣብቲ ካልኣይ ክፍሊ ናይ 967 ክልተ ካልኦት ደቂ ኣንስትዮ ከዓ ተሰሊፈን እዚኣ ጁምዓ ዑመርን ሮውዳ ሳልሕን ማለት እዩ እምበርታ ናይ መጀመርያ ዝተሰለፈት ጓል ኣንስተይቲ ራሕማ ሳልሕ እያ እሳ ከዓ ካብቲ እቶም ኣብኡ ዝነበሩ ብፆት ብጣዕሚ ዘገረሙ ጆይን ክገብረኩም እየ መፅያ ኢላ ኣይከይድን ኢላ ዝኣበየቶም ማለት እዩ ወላ ጁምዓ ዑመር እውን ከምያ ገይራ 67 እኮ ጁምዓ ዑመር ኣብቲ ካልኣይ ግዜ ተመሊሳ ዝመፀትሉ እያ ኣሰሊፎማ እምበር መጀመርያ ዝመፀትሉ ሰዲዶማ እዮም ዴሰንተር ባክ ኣይትኽእልዮን ይኽኢሎም ኣብዮማ እዮም እቲ ካልኣይ ግዜ እያ ድሕሪ መፅያ ስለዚ ራሕማ ከዓ ልክዕ ከምኡ ኣይከይድን እየ ምሳኹም እየ ክጋደል ዝደሊ ኢላ ምስኦም ስታይተብሎም ቶም ሽዑ ዝነበሩ ተንቀሳቐስቲ ኣብ ናይ ህዝባዊ ስርርዓት ምምሕዳር ኣብቲ ከባቢ ዓዲ ቀይሕ ከባቢ ከረን ገለ ከባቢታት ነይሮም ኣፅሒቆም ዝኸዱሉ ካብኡ እየን መፅአን እተን ደቂ ኣንስትዮ ማለት እዩ እዚ ካብቲ ናይ ብርሃን ብላታ ዝፀሓፎ ፅሑፍ ረኺበዮ ብርሃን ብላታ ኣብርሃም ተወልደ ዝተሰውአ ቀደም ማለት እዩ ብታሪክ ትፈልጦ ትኾንኩ ኢማን ባህታ ዝበሃል ዓብደላ ዳውድ ዓብደልቃድር መንጆስ ጌቱ መሐመድ ዝበሃል እዚኣቶም እዮም መጀመርያ ምስተን ድመፃ ደቂ ኣንስትዮ ዝተረኸቡ መስለኒ ብድሕሪኡ ግን ካልኦት ደቂ ኣንስትዮ እውን ጆይን ገይረን ሕጂ ሊስታ ናተን ከዓ ከንብበልኩም ኣብኡ ከም ዝረኸብክዎ ስለዚ ራሕማ ሳልሕ መጀመርያ ጁምዓ ዑመር ሮውዳ ሳልሕ ስትና ሰዓድ በዓልቲ ቤቱ ንጅግና ስውእ ስዒድ ሳልሕ ኣመተ ጽዮን በዓልቲ ቤቱ ንጅግና ስውእ ደብሮም ጥሉቅ ንስሪት ከራብ መሪም ረመዳን ዓሊ ሸኽ ሳዕድያ ተስፉ
سعديا تسفو نتي حزب ودي زنبره تور سراويت قال سلطان زنبرو نعو زقتلت يا ما اوشت مسفداين تحبابيرا مالتي مريم ملكين حليمة عتيل فاطمة إبراهيم رحمة أحمد فاطمة حسن زينتن بفلما مجمريا عسرت شوعتي إن تندك نستي كلن جن تنكذكرن زخالي أشماتن عسر سلستين أبزيسي we're missing 4 already شمن كمزقب كمان زي كالي so زي من البات كنحاطر له نخيل نعمل أنا يخن كيد نخيل كلاتنا حلاف نتقرنا نوصدو زي ان كابتن زجمر عين of course أمنا ملكين ون أوشتي كاوشت اسمراكو هادي ما يعني وصا خيدا حواس لزتفلت افتي من كسقاسات نساقت ناتا قدي أي تكسني بات هادي ما أخيدا نابجبها أخيدا so تمرت سريدوما خيروت بهار ميرامانج alright زي دولو كبوز خالكو I think لما أنتي أخرنا يمثلني مجمر يعني إحنا ببز حدث نستيو استساتفالو دما اللو نيسر عن حمشتن جمير كازلو وان مالتي صوتن شعو ونسلف زنبر ناسي بزعبا مثل دك نستيوس انتاي ينيروكن بنق حادي خن ميدا وزيكن نحنا ون مثلا للناديو وأوركوتنا قدينا بمعرنت كنر الناس اللي زبال ناديو إزيتات حتوي مصاكم دخون حد قزي نو كوم إينا برن نحنا هقراو سمعيت كم تقولوا مبزحتو سيش عدوات نبرن بهقراو سمعيت تدفينا ينهوتينا نميدا أبتقاد له حرنة إرسرا مسوط أنا ناي محبر دك نستيو أبالات أخيبا جيرنا لنا حجة أنا بنفسي كبلصو نفس وكس نتاتو مكرخ خلو أصل بزعواز بودايزي مجمري أخيبا مس قبرالنا إتي ناي محبر دك نستيو زبرنا مجمري أزمي نبرن قن ليتراتشر بباخل خسي زيادة ناي أمريكا ناي أوروبا ويمنس ليبدو ويمنس مقصقاستو قلما لزبهار كم سنة أنا زملكتنا غيري وسيدو يقامان أي فلتني يزي ناي أوروبا ويانز قبرو بدأيلة ناي مسالي حتو دو قل كوشن غيري أي فلتني أبت نفسي أنا ساتيري أي فلتني حجكم أخبلا خلوها زين مجمرة إزني ودك نستيو توديبن ناي مثلا حتو هي العلاقة رزبي أبجب هاي تماهيري so as you زاد نقند ما بز قبركو غيري ناي دك نستيو خراكب كله بتنقق ينببو كركب كأفتن اسو يبنباب غير خرد أفتينا مالت انتاي تقوداي ناي دك نستيو حتو so ناي دك نستيو حتو زتمهار كله ودك تقارلو حالة إرسرائيل بحال حيجي اتقالسي نوويحن تنقرن وقانو خاء نفلتينا كلاتنا أب جبها خلنا أب محبر دك نستيو مستمدوكو مكاب حيلتات وطيئة مالتيو اتي أكتاسي أب مدبي زئتومو اتي نقبرو نبرنا امتحان انديو أنا من نفسي بوزحات دك أنستيو بسرع من قدي أبتقد ل5 ساعات فاقرنا بش حز غصر أبلات نيرنا أنا في السعودية أمولو ميدا خاء
نفس وكف عدي سرع نكايد نيرنا سرعة نيرنا مزيئة تامري حنت تابايتو مالتيا ناي محبر دك نستيو تخالئتي تقدميتي كونت مسريتن ينصني حنا حجي دحر ناي مسراتي تقوبائي يتخالئتي تا ويكا قدميتي أتصوع حجي زيئة تا مجمريا خا مسراتيتيا تصوع سلسة تمسريتا صنيحات الناس أتخالئتيا أبقى زتمرصا أبالات بايتو اسران حادنين تقادل تخاء حد جزي كلا جزء بقال مريم فلنا نيرو مالتي سمتاي بقال مريم إلا اسران حادن يتوئل نيرم يدا مالتي زخمس حاجر نينا المستانيرنا زخ أي خرينا زخمزتات سو زينين تن مريحنا شعور استمرتا حجي إتي قدامي نطمطو زنبرنا شعور خمي جيران دكنستيو أب قدلي ساتفا أبتي هاقراو نسعنت مكنياتو كله حزبنا تلعيلو خمز نبرن فلتينا بات كمي جير مستودب منقد بسرع منقدي تناتو دقفات زركب بجنزب ديو بفلتات ديو بزخونه تاي توفياتات كجبر كنرى لنا قليلنا أبكم ومدب أتينا كلاي أوهم كيد كلن بزعبا هاقراو قداي ترازي كونه بزعبا مسل دك نستيو خا نقلص علينا زغاتي كلاي مالتي إذا ترازي كونه تا كادر نابنت كيدا خن إذا تقلصي بزعات متسع يكونن أو تهلو كل جزء مالتي ناي من نقاح قداي كتكايد كالو ناي دك نستيو قدايات مالتي بزي بحافشة زقلصلكم زلقو كالأي كابتي أستواصو زقبرتو تا محبر ننتايو ناي دك انستيو سدرا بيتات نتا كونسيتي تقاداريت تحارس بتنسا أفتي تنستن كلات مناي كنكن زقبر لا قدايات ناي محراس ناي تقول عخنكن إزتات كله مدب وسيدة أتصنيعة حدا مدبر بوتاتو وحيبنا أو متين كله تي أغلقلوتي وحابن نيرو مالتي بوزحات كابتن نرسس ناي تقادلو حرنة ارتراخا بجزيو ناتمدبا ومتين أغلقلوتن يحيبانا نيرن كابوصاون متين زغلغلا نيرنين مالتي وصاتنياتات أفتو بوتا حانتي فيديو لا بإنترفيو زقبرنايا انترخيبي حد معرفتكم صاركم فتني يتمعرتاوي نتفتات أفتي مدبر تقلص يا أنا بعدي دليا انترخيبي كم صاركم حد معرتي مختار أقربوني نزي آخر يكون كولكم ناي بحق زدنق أقولقلوتي زو حاب نيرو كن نايتم قولعو تيب تابي نيرو ناي كتابهم قداي نخسلا وسيرنا كلا نخطبهم حجة أب سعودية زنبرا سرعتنا أواتيين حنتحدث ناي كن ديسب كوفت بلياسكي 1 2 3 6 9 10 11 عصرت حادثة كوف كتب التخيل تويوتا SUV سديدنا لنا مس نتبل نتياتنا مالتي حدث مغنيات قدميو لمينا نجبها إنا نحتت نيرنا طبعا مالتي ألسا كابا خطبه I remember I know حابنا ندو بيجاكم مكينا زي كم زياد لينا لو خنبل سبيزان خنمس دلينا لنا نبلوم قال اجي كابتن أبالات مريحنتنا قليين كاب سعودية زمتسا نيرين وكلتي أفتبت أبالاتنا يتمريحنت مالتي نساتنون بسرعات سرعي أخليين حيزان كيدن مالتيو زي قلان حقزن على النمبر نعلم من كاميكينا قلها يشقرنا له قلس بس تباح له
እታ መኪና ሰዲደናልና ማለት እዩ ብናይ ወፃኢ ጉዳይ ምንቅስቃሳት ምስ ብዙሓት ማሕበራት ርክክብ ነይሩና ኣዶ ወንበርናን ኣምና መለኪንያ ነይራ ሽዑ ወፋጥማ ሳልሕ ኣብ ካናዳ ተቕመጥ ዘላ ሕጂ ክልቲአን ናይ ፋጥማ ሳልሕ ናይ ወፃኢ ጉዳይ ስለ ዝነበረት ኣምና ከዓ ኣዶ ወንበር እያ ወድሮ ተፋሊጣተን ዝነበረት ብዙሓት ስለ ዝነበራ ኣብቲ ናይ ወፃኢት ዝተሓጋገዝ ነይራ ማለት እዩ ክልቲአን ከይደን ምስ ብዙሓት ማሕበራትን ምንቅስቃሳትን ናይ ደቂ ኣንስትዮ ርክክባት ይገብራ ነይረን እየን ዘሎ ብሓፈሽኡ ንሱ ጥራይ ክብለኩም ሕጂ ኣነ ካብቲ ዝጠቐስክዎ ኸዲጃ እስኪ ኣነፃፂርክ እዚኣ ገለ በልልና በዚኣ ዝበለትን ጉዳይ ኣላ ሓንቲ ሊንክ ትሰደለይ ኣነ እዛ ሊንክ እዚኣ ኣይረኣኽዋን ቅድሚ ሕጂ ኣስደሚማትኒ ደቂ ኣንስትዮ እየን መንእሰያት እየን ኣብ ውሽጢ ኤርትራ እየን ዘለዋ ብሓፈሻ ካብቲ ዝብልኦ እንታይ እዩ ብሰውራ ዝሓለፋ ሃገራት ሲ ደቂ ኣንስትዮኦም ኩሉ ግዜ ማዕርነተን ዘረጋገፃ እየን ይብላ እሞ ንኣብነት ንሕና ኣብ ኩሉ ቦታታት ኢና ዘለና ኣብቲ ኣርሚ ኣለና ኣብቲ ኔቪ ኣለና ኢለን ኮና ኣይዶን ኖ ዝጠቕሶኦ ከሪየርስ ኣነ ኳ ዝከረኒ ቅኒ ግን መንግስታዊ እዩ ዝመስል ዝኾነ ድላይ ሰብ ክኸውን ደልየ ዶ ክኸውን ክእል እየ እንድሕደልየ ስለዚ ኣብ ኤርትራ እዚ ናይ ማሕበር ደቂ ኣንስትዮ ኢለን ዝገብርኦ ኣብ ናይ ምዕራባዊ ሃገራት ንዓና ኣየድልየናን ኢላ ተወዲኡ ኣብ ኤርትራ ሲ ማዕርነት ተወዲኡ መሰል ኩሉ ተዋሂቡ ናይ መላእ ህዝቢ መሰል ተገፊፍዎ ዘሎ ዓዲ ንሳተን ሙሉ ማዕርነተንን መሰለንን ከም ተጓናፀፋ ገይረን ክገልፃን ከለዋሲ እንታይ ይበሃል ገለ እዚሲ እንታይ ይበሃል ናይ ብሓቂ መስደመም ዝኾነ እዩ እታ ማሕበር ደቂ ኣንስትዮ ካእታ ኣለና ትብላኡ ሲ ነዚ ሰሚዓ ከዓ ስቕ ትብል ነዚ ንወዲ ከምዝን ኣቕጣጫ እውን ከተትሕዘይ ትኽእል ዝኾነ ኣኼባ ዶ ክገብራ ይክእላን እየን ዘን ሰባት እዚኣተን ኣነ ከወዲ ገርመኒ ዋላ ንማለት እውን ንእሽተይ ኣኼባ ዝበሃል የለን ወይ ደኬ ሕጂ እቲ መሰል ናይ ጓል ኣንስተይቲ ሲ ሕጂ ንሳተን ኣብ ኩሉ ክሳተፋ ንዓና ይኩርዓና እንድዩ ፅቡቅ ኣብ ኔቪ ኣለና ፅቡቅ እሞ ንከምኡ ንሕና ንደሊ ከምኡ ክኸውን ኮይና ንደሊ ግን ከምዚ ብልጭታት ትለሆ ገለ ደይኮነሲ መሰረታዊ ካብኡ ዝገደደ ነገራት ከዓ ኣለና ክረአ ዘለዎ እታ ጠምያ ተሓድር ዘላ ደ ስለምንታይ ነናተን ስቶሪ ኣሎ ፍቲ ዓዲ ብሰንኪ ኣብቲ ሃገር ዘሎ ዲክታቶርያዊ ስርዓት ማለት እዩ ገሊአን ሰብኡተን ዝተሰውኡ ገሊአን ሰብኡተን ስለ ዝተኣስሩ ገሊአን ዝኾነ እቲ ምንጪ ናይ ማእቶት ኮይኖም ዝፀንሑ ደቂ ተባዕትዮ የለውን ንሳ ክትከኦ ከዓ ንቆልዑት ሒዛ ትፍትነሉ ኣብ ድቕድቕ ድኽነት ትቕመጥ ትነብር ጓል ኣንስተይቲ ኣላ ተጋድልቲ ዝነበራ ብኣሞይ ከማን ጠቂሰያ ነይረ ኣብቲ ናይ ፒኤስ ዝገበርኮ ፕሮግራም ማለት እዩ ብዛዕባ ደቂ ኣንስትዮ ዑመር ናስር ዓሊ ሶሪ ሕጂ ከዓ ደጊመያ ከማ እየ ዝገብሮ ንዑመር ናስር ኩሉ ግዜ ናስር ዑመር ዓሊ ከቢለ ናስር ዑመር ዓሊ ሓንቲ ኣርቲክል ፅሒፉ ኣሎ ረእይዋ ኣብቲ ፌስቡክ ሰዲድዋ ኣሎ ገይሹ ነይሩ ቅድሚ ገለ ክልተ ወርሒ ገለ ገብር ንስዑድያ ክኸይድ ኣብ ዱባይ ኖ
ኣብ ጀዳ ጠጠው ኢሉ ኣብቲ ኤርፖርት ገለ ፅበ ነይሩ ካልእ ነፋሪት ደቂ ኣንስትዮ ኤርትራውያን ከዓ ኣብኡ ነይረን ማለት እዩ ንዱባይ ክኸዳ ሕጂ ሰው ኢሉ እናረኣየ ከሎ ስቲንሲ ኤርትራውያን ይመስላ ኢሉ ቀሪቡ ይዕልለን ማለት እዩ ሕጂ ናበይ ዳ ትኸዳ ኣለኽን ይብለን ንዱባይ ንኸይድ ኣለና እንታይ ትገብራ ንዱባይ ትኸዳ ነጋዶ ሊኢኾምና ኣቑሑት ኣምፃኣልና ኢሎምና ሲ ከነምፃሎም ንኸይድ ኣለና ሕጂ እቲ ኩነታት ናይተን ደቂ ኣንስትዮ ኣብኡ ዝገለፆ ብጣዕሚ ስእላዊ ዝኾነ ኣገላልፃ እዩ እቲ ገፀን ኩሉ ምሻሎ ናይ ዝደኸመ ብናብራ ዝደኸመ ሰብ ገፅ እሱ እዩ እቲ ገፅ ኢሎ ብካልእ ገሊፅዎ ኸውን ንዓይ ግን ከምኡ ብስማዕኒ ብኑሮኦን ዝደኸማ እዩ ገፀን እታ ዝበልዓኣ ዝነበራ ዝደረቐት ባኒ ካብ ኣስመራ ዘምፃእያ እያ ትመስል ኢሉ ግንፅል ግንፅል ኣቢለን ንዓኣ ሕጂ መውረዲ ንቑፅ ስለ ዝኾነ ኮካ ኮላ ሓንቲ ኦርደር ገይረን ሰቂለን ፅበያ ኣብቲ ኤርፖርት ሕጂ እሳተን ንንኣሽቱ ነጋዶ ተለኣኽቲ ኮና ኣለዋ ማለት እዩ ኣቑሑት የምፃኣሎ ግን ትድህቡና ብጣዕሚ ውሕድ እዩ ሕጂ ዝሲ ጭብጢ ይድብዮን እዩ ኣብኡ ከለኻቲ ክዳውንተን ድዩ ኣበላዓልዐን ድዩ ገፀን ድዩ ኣብ ኩሉ ኢኻ ትሪኦ ትእቶተን ኣዝዩ ዝወሓደ ከም ዝኾነ ተጋደልቲ ከም ዝነበራ ከዓ ነጊረን ናይ ነፃነት ተጋደልቲ ከም ዝነበራ ነጊረን ሕጂ ነዛ ቆልዓሲ ነዘን ቆልዑ ትበኣ ከምኡ ኢለን ዝዛረባ ነበራ ኣብቲ ከረጃ ዝሰደደትለይ ክለብ እዚአን ከ ኢልካ ተተሓታስ እንታይ ንበልካ ዝብል ሕቶ መፀካ ወይ ድማ እክብ ባቢልካ ናይተን ተጋደልቲ ነበር ንኣኼባ ምስ ዳዲ ነዘን ቆልዑት ነይረን ከይድክን ናይ ነፍሲ ወከፍን ፀገም መዝጊብክን ጥራይ መፃኽ ክትብለና ኣለካ maybe that will teach them a lesson you know ዝኾነ ኮይኑ እዚ እቲ ኑሮ ዘሎ ናብኡ እዚ ኑሮ እዚ ድማ ዝተራእየ ኣይኮነን ፍፁም ዋላ መጀመርያ ክትሪኦ ዘለዋ ስታ ማሕበር ደቂ ኣንስትዮ ትበሃል ኣብኡ ዘላ እዩ ንሳ ዳርጋ የላን ማለት እዩ ናይ ህግደፍ ደገፍቲ ዋላ ቤተሰብ ካባይ ክሓትን ከለኹ ብዛዕባ ገለ ክዛረብ ከለኹ ብዛዕባ ተደላይነት ናይ ማሕበር ናይ ደቂ ኣንስትዮ ግን እታ ሓማደው ዘላ እታ ኮይና ገለ መለ ይብላን ነው ሕጂ መዓት ዲስኮኔክት እዩ ዘሎ ብዛዕባ ማሕበር እቲ ተደላይነት ናይ ማሕበር ንምንታይ እዩ ከማናይ ዝተፈልጠ ከማናይ ኣይኮነን ዳርጋ ከምዚ እዩ እቲ ንቕሓት ክብል ኢለ ሙክታር እንድሕር ቆርብ ከተስማዓና ክኢልካ እዚኣ ፅብቕቲ እያ ኣምፂኻያ ኣድላትካ ዘይመሰለኒ እስከስማዓና ቆርብ ተይካኡ ድምፂ ሙክታር معكم هذا؟
نو ኣይስማዕን ኣሎ ኣይረአይን እውን ኣሎ ሪኣ ኣላ እስኪ እዚኣ ካብዛ ቴሌፎን ከብላ እሞ ይስማዕ ተኮይኑ ክንፍትን ዶ ሙክታር ከምኡ ሓስብ ነይረ ኣነ ከማን እቲ ግደፈኒ ማለት ድምፂ ካብዚ ከነስምዕ እወ ዋላ ከዱ እንተልያትኩ ኣነ ቀሪበያ ኣለኹ ግን ድሕር ቀሪብክያ ኣለኺ ኣብ ስምዕና ንስኻ ኣስምዕያ ድሓን ድሕር ቀሪብክያ ይፅፋየ ዋላ ትስእሊ እንዳረኣና ኦኬ የስ እወ I don't know why ድምፂ ምስራሕ ኣብዩ ثورة زمت هاجرات نقمت كم بعد تشاينا كم بعد إيرترا زعمت سنة هاجرات حتى كل جزء شو ما تنقلت تكون كلا كنز أز مالك هنا كم حدا وحدات زتواس هنا أكل حفرة سبجيرنا ما حدا أوداتنا إلنا هو خلبن أقداس وين عيا يسمع عن المكان دارايز مالك شو خياطه نحنا بثورة زمت أنا حفرة سبينا سلزي سبيتي قال أثورة جنامت أبوي تجادلوا تجادلوا ماما تجادلتها تزخود أتأمل كذا كذا تزجبروا كذا كذا كل نجار أديتنا كل كيروني سلز زوانس أبحد درجانا تاريخ تفتح متجرو رئينا يوينا لنا سلزي قال معنا ودي زبل المخنات والحد يدنا معنا تسلم بفرتي معرينا خو كلوس بمعرس نجارات جيرنا يومينا أصورات ساتيفنا إنا نتقلنا تينا إنا تسوينا إنا جيرنا يومينا معر نجارات جيرنا إنا بدت تزلنا معرخ بالكله أودت كان زحابو في دكتابات كان حد زحابو في أكل انتوينا نزل زحابو في أكل زل لا نجاراتنا هنا بس إحنا ما نتعبون حجنا أن نتقرأ لك أن استخدام يرد من الله رئيسنا الأخير أنا نقول عن بس لازم غيره صخاخ غيره كش نقعدوا تسكت صراحة زي كنا المعلومات من البحث زي كذا جيم زي كنا المعلومات أنا تسكت صار لازم نقول جرين بأنا جيرتا كش نقعدوا كش نوعد زي كنا المعلومات أنا كش ناتي تيريتوري ناتي جزءات تسي زبلة الأكشن أو إلى جلاي كذا بكله هنا جالس عندي تسي زبلة كمان تناتي تيريتوري سب أي كأكون بعديتي بس أديك أكيد جست بل خياطه بس ناتي جزءاتي تخشنا ناتي جزءاتي نعرف تحسن لي جسايب لني خمسة قبر ما خمدي أنا خدكم أوكي حراي تغيني أخذكم زلوا حج معرنة مالت نحنا أصل خمدي أنا قبر أصلهم أخذ قبر لكم أو جست أصلهم مخ قبر لهم ما نتايكون أنا تمعرنة زي أيكون معرنة لكعيو تمالالي إنا تحقاقيزنا تصوم زي قبرو نحنا قبرو تصوم أمن مللا كيتي زهرة حتى أنت ما زبالته أمن مللا يصبع أزلو خبرتات بحاسة أخم زكيرنا هذا قجبنا بحادة سارفيس قجبنا يوم يوم تحاوي سوي يوم حدا ملك أزمه بمبر حدا حبر زبو بينه زي تحاوز حبر زبو من حب ملك عدسي كي أبدا غير تحسب أنا عارف حدا صار فيس قلت ابنايوم يوم تحاوسهم يوم حدا ملك عزمه بمبر حدا حبر زهبه بينهم زي تحاوس حبر زهبه من حب نص ساعة خصتي ريت أفتي تاك سدا في مسج تي دمسي خيد يلن ينافت مسج سدا سب كريا بعلو كريا خيد دحري أقداسيت يا مختار مخنياتي بوزح نطبيعة حيزة زلازية عادة تخشنا نايدك نستيو أو رأسي أخاتي أخيلنا إتي ماسي تتحسس بيها تصبو دخان سددا أخات صبو نحنا سي ملأتينا أمبر كندي خايكونا نيلا
نحنا ملأتينا نتهوقفات نملأ قهوتينا نملئنا anyway حج سزسي يسدم مكايو أب أخلا انتاي كم زلو أفت هاجر ولا مش عبنا يسزباو جنبار تقاللتي تقاللتي سي أولا تمحورين نبران سلمتاي معرخوين نين معرنت ألو النساتن معرندين زقاد الله زلو تباهيلو شو حقي هو مالت زلع على درجة ناي معرنت بس إحنا أص أب يا أو تدرنا حجي مساخات التأساسر يا تا تمكرو مالتي كم خب حالن سلزوعد إتا تاريخ سي كي تأرمت أب آخلا بطريقة عمس أزل حجي نابتي سوسايتي إذا أنت أيو زريك إتي زخون نجرسي أبدوتا يدلو ولا حنتي نقدم تسوق من نجر ولا حنت خمزة له نتندك أنا أقوم جيرو أركيب لنا كأساتن كأقوم يبلا محلاون كابي خجي كنجمر مالتي داتي بهلاوي متعرات وشتي حبرة سب ناسي ولا بقداي دك نستيون نعناسي حدا خبتي أتقامي زخونة يخستاي تمكرو خونه ناي مالتي نتن نايب حق ناي مثلا دك نستيو ز قالسا زي نتنጻጻሪ ነገራት ንምምጻእ እዩ እንታይ ክብል ሓስብን ይርፍቲ ናይ ተጋደልቲሲ ንሳቶም እኮ እዮም ትመበገሲ ከኣቶም ደቂ ተባዕትዮም ምዃኖም መጀመርያ እቲ ኢንትሮዳክሽን ክመጽእ ከሎስ በተን ማሕበር ናይ ደቂ ኣንስትዮ ኮይኑስ እንታይ መሰላትን ኣክንዲ ዝግለጸለን እቲ ፖለቲካዊ ውድብ ባዕሉ ከምዚ ኢኽን ንስኻትክን معرفين كوين كان حجي أبزي أيدي كنيو يبلن أبالنا نافتا محبركا يخل كلنا له مالتي بقبيلو بتأمنتتي تطو يبلنا له مالتي سازي تنتقالت نجزع رسنسي إتن بايونيرز ناي مثل ناي دك أنستيو كخونا زقبقى مخنياتو نسن تعابي إكزامبل ينكوين ننزلوا ناي جدن مثلا دكنستيو أوشتي هاجرن نعم دوابيلو أو تقدر خمزيت أو تأجيرو تطوابيلوان كم أيضا كأتين مالج حجي ناي مثلا حتى خمي جرن ينزل على زن دكنستيو خما تسقم كاي كابت محبر تنسيلا يتي ودوك قالسي ناي دق انستيو سلمتا محبر تدلي زبل حتو ودبا مسارحي جن عبي فيديو زيا كالكيلوان because نسو تسرعات كمي يجيرون عوز طقمو مكان خليتاتي زقبر نزخ أتسكي من كيدنا لوا جن كلنا يكونن كيف لتا طقمي ناي ودوب قالسي كيف لتا صيلن زلو خنبل كاين خلنينا انت استصقيت عندن انت بطقماوي بالحات فليت انا صقيت عندن زيتات حوسواس نايزه خمزلو او فلوتيو بطعم خاي حزن مالتيو I think ابزي دوكبل نو يحتزاري مثلا thank you خديجة تقولي لك مثلا دحر أخذ زاربي لكن يركي يا أنا انتهى قبل دولي السابت عمي طبق جيرك كله قال إسكيوت متأسسات مستي شو ما أنت مقابلتن قال سي نايدك عنستيون كم زي حجي خمزة زلنا يتحل الواسطي كابزي زرب حس وحداتين إتن بزحات زايد أكن سخيجن إتن بزحات سي وصعاتين دارجا نسوت راح زي كونسي نسن أبي قد نتعاوت أفتي نزل عتزام الحياة بحال في مريح قد نتعاوت بهما دي إزلوها مالوتي
ስለዚህ እቲ ናይ ውደባ ጉዳይሲ መተካእታ ዘይብሉ እዩ ምክንያቱ ኣብኡና ንሕና እቲ ሲቪክ ዝኾነ ራይትስ ፈሊጥና ንኣብነት ናይ ስዑድያ ምፅሕዮ ክንደይ መካይን ይኹን ሬድዮ ንኽትግዛእ ኣብቲ እዋን ትዝክር እንድሕር ኮንኪ ኣብ ዝተፈላለየ ናይቲ ውድብን ናይትን ብፍላይ ንደቂ ኣንስትዮ ዝምልከት ጉዳያት ተሓባበራ ዝነበራ ህዝባውያን ማሕበራት ወይ ሓፋሽ ውድባት ኣብ ህዝባዊ ግንባር ምሳተን እየን ነይረን እቲ ሕጂ ክሪኦ ከለኹሲ ተመጣጠና ኣይነበረን እተን ብፍላይ ኣብ ህዝባዊ ግንባር እቲ ምቕሓት ናይ ንምንታይ ውደባ ድልዩ ስለመሰል እንታይ እዩ ገለሲ ንሱ ኣይነበረን ሞር ከምዚ ማቾሜን ናይ ምግባር ወላ እንተተሳተፋ ንኣብነት ዓብይ ግደ ተፃዊተን እየን ሃገር ኣብ ነፃ ምውፃእ ግን ኣብቲ ዝለዓለ ፅፍሒ በፂሐን ዶ ካኣልካ ከዓኒ ተመሊስካ ክትሪኦ ከለካ ከማ ናብኡ ከማ ናይ በፅሓነን ይሳተን ኣብቲ ወሳኒ ዝኾነ ግደታት ሓደ ካልኣይ ነገር ኣብቲ ክልቲኡ ውድባት ዝነበረ ፀገማት ንኣብነት እተን ማሕበራት ዝተፃወተኦ ግደሲ ክሳብ ክንድዚ ዝተሰነደ ነገርሲ የለን ዳርጋ ኣብኡ ከመይ እንታይ ምክልኻል ናይ ሓንቲ ጓል ኣንስተይቲ መሰል ብዝምልከት ገለስ ኣይረኣኹን ኣነ ከም ተሰኒዱ ምናልባት ሽዋት ፈልጦ እንድሕር ኣሎ እዚ ጉዳይ እዚ ወይ ዒሳ ኣብቲ ናይ ተጋድሎ ሓርነት ኤርትራ ኣብ ኣኽመላ ኣላ ሓቂ ክዱ ክብላ እናበርኩስ እንታይ ኣይረሲዐ እንዲ ክብል ፀኒሐ ሶሪ ሓድሽ ስቂለ ጥሒሰካ ከይዳ ኣለኹ ክዛረብ ዶ ከይበልኩካ نقص اللحم ناتكلم انت مدرخ هو እቲ ነፃ ማሕበር እዩ ነታ ጓል ኣንስተይቲ ዘድልያ ክንብል ከለና ብዙሕ ምክንያታት እንዲ ዘለዎ ኣብኡ ክንትንትን ንኽእል ኢና እንድሕር ግዜ ኣሎ ግን ኣብ ተጋድሎ ሓርነት ኤርትራ ሕጂ ኣነ ተመሊሰ ንድሕሪት ክጥምት ከለኹ ሽዑኡ ኣብ ስራሕ ኢና ተፀሚድና ንሰርሕ ነርና ዕረፍቲ ኮድ በሃል ቬኬሽን የለን ስቕድካ ኮንስታንትሊ you're doing something but ከነተኩረሉ ዝነበረና ነገራት ግን ኔሩ እዩ ዝብሎ ዳሕራይ ዝስማዓን ነገራት ኣሎ ካብቲ ቀንዲ ክጠቕሰልኩም ወላ ሓንቲ ቀንዲ ክጠቕሰልኩም ኣብቲ ዝነበርኦ መደባት ናይ ብቕዓት ቦታ ማለትኒ ፖዚሽንስ ክህቡ ከለዉ ከፍያሉ ዝኽእላ ወዲ ተባዕታይ ስለ ዝኾነ ሓለፋይ ወሃቦ ነይሩ ዶ ኣይነበሮን ንዝብል ከመይ ጌርና ነፅንዖ ከመይ ጌርና ንፈልጥ ከመይ ጌርና ሃልዋትን ብዙ ጉዳይ እዚ እንታይ ከም ዝስምዐና ሓተን እዚታት ዘይገበርናዮ ዘይዳህሰስናዮ መንባርና ሽዑኡ ሕጂ ክስታይ ይገብረኒ የጣዓሰኒ ዘይኮነስ ከምኡ ጌርና ነርና ተንኾንስ ፅቡቅ ነይሩ ይብል ማለት እዩ ባት እቲ ደረጃ ንቕሓትና ናትና እውን ይውስኖ ነይሩ እምነት ናብቲ ውድብ ነይሩ እናኸውን ባይ ዘ ወይ እዚ ክጠቕሶ ከለኹ እታ ማሕበር ደቂ ኣንስትዮ ኣብ ተጋድሎ ሓርነት ኤርትራ ዝነበረት ኦፍኮርስ ናፃ እያ ነይራ ዋላ ሓውሲ ናፃ እያ ዋላ ንበላ ሓውሲ ናፃ እያ ነይራ ንበላ እቲ ተጋድሎ ሓርነት ኤርትራ ብዛዕባ ውዱብ ዝኾነ ነገራት ንገብሮ ከም ውድብ ንሕና ዝኡደና ነገር ኣይነበሮም ንሕና ንኡዶም ዋላ ሓንቲ ስታይ ኣይነበረን እቲ ፖለቲካዊ ደገፍ ናህና ግን ንተጋድሎ ሓርነት ኤርትራ ጥራሕ እዩ ነይሩ ትኩሉ ስርርዕ ንገብሮ ትኩሉ ሓገዛት ንገብሮ ትገለ ንገብሮ እንድሕር ኣለዎ ኮይኑ ጥቕሚ ንተጋድሎ ሓርነት ኤርትራ እዩ ዝወሃብ ስለዚ ካብቲ ናትና ባጀት ንተጋድሎ ሓርነት ኤርትራ ዝስላዕ ነይሩ እዩ ከም ሓገዝ ማለት እዩ እንተዘየሎ ንሕና ነፍስና ነመሓደር ኢና ነርና እታ ውድብ ማለት እዩ ኦዲተርስ መፅኦም ከዓ ናይ ተጋድሎ ሓርነት ኤርትራ ኦዲት ይገብሩና ነይሮም ማለት እዩ እዚኣ ክጠቕሰልክን ዝደለኹ እዩ ስለዚ ሓደ ካብቲ ኣብ ውሽጢ ተጋድሎ ሓርነት ኤርትራ ዘይገበርናዮ ሃልዋት ናይተን ተጋደልቲ ኣብ መደባት ተመዲቦንኦ ዝነበራ
ቦታታት ሕጂ ዳሕራይ ንኣብነት ዝተረዳእኒ ገለ ነረን ኣብ ሚሊታሪሲ ዝድንቁለኖ ኣብቲ ውግእሲ ከመይ ገይረን ኣልያ ከም ዝነበራ ይዝጥቀሳ እቲ ፖዚሽን ናተን ግን ብደረጃቲ ኣይነበረን ዋይ ወዝዳት ሲልካ ክትሓትትን ክስታይ ነይሩ ጥራይ ተደግቦ ጅግና ኢኹ ዝተጥራሕ ኢልካ ትሓልፎ ማለት እዩ so what was she doing up to ሳዝኖርቶ ፖዚሽን ጥራይ ስለንታይ ዳ ኮፍ ትብል ዳ ኢልካ ከዓ ትሓትት ነይሩካ ማለት እዩ we didn't do that ኣነ እዚታት ኢሉ ዘብለኒ ነገራት ሓኩምታት ኣሎ ሓደ ማለት እየ እዚኣ ክምላእ ኣላ ደልየ ክርዱ ቁርብ ዶ ጠቃቂሰ ካብቲ ትደበልክዮ ያ ጠቃቂስኪ ካሊእ ምናልባት ሓደ ዓብይ ነገር ናይ ምክንሻብ ጉዳይ ኣብኡ ኣድረስ ይግበር ነይሩ ተኸልኪሉ ምክንሻብ yes هو نسو حق غير صبغ غير كم سيخيا نسا يا نسو تقاليسنا لينا ولا برتع زبالة كمان أب متاحت كمان نيرو نسو تقستاي بات تنتقالتنا أبت من راح يتوو نيرني so جاب حاون بعلا تعادي عاطلو نيرو أما فوق so كلها ناس تاجرنا إنا تحقاقزنا لينا تقداي thank you عطر أبو أب تحطت كذا لك تنبر عندي ما تحطها كلومي تنزق زربا منع عدلات نبوبنا الحرم أوتي أو أطرح الحقها أنت أخو استخدم لي برأسي إلسان كديجان دبلو أو أتي أنا دري أنت أيو حراي إلساس لازم نبركيو بعبيو ناس محبري نيرو زبليو جن أنا أنت دري أخمم أبدا جاز نبركو كلتيوس ناس أين براني دبل ناس محبر نيرو نانت زخون نيرو تطوعين بلا نيرو مستطوع مرنيتن ودبات أنت واحدة اتناحات نايدك نستيون اتدليتن ولا تقعد الحرناتون بتزنبرو كنتات ندق وصيا أسق أتصل نيرو مالتيو أب هزباون بارون أنت هنا تي ناس زي مخانو مجمرة أنا جيرو من أب قاعدي مهنياتو أنا حنت خابتن طفاد نبراناي من قصاص دكان ستيبت وأنا تي أنيرة كاو تمهاركو خاقد ميزنا براخ أني أبز دقز أنا مهورات بزعبا مسل قوالا نستيتون بزوح استمارا مرا أنيران كان مهورات بهالابت وأن تدنبرا أبز دقب زي أوروبات تمهرا السنكا نتقاس خمر حويت الدليان مهنياتو بصبق سلازي جمرو انتا يامتيقوم شعو ومسلكي ومسلكن فيمينيزم زيان فيمينيستاين زيان نتقاس دك نستيو زي مالكو عوزة حزو ينتبهيلن كم زباسا جوان كم زنتسألان جيروم تا مجمر يعني شحن شعاتنا 270 شعاتنا تا محبر دك نستيو مسقومة أو إيروبا بتن كالو دك نستيو كم زهرما جيروم بقى كاونونيو أي كتسألنتي جمرت حساسبة مالتيو فجي أبتو أنت أنا نقحاتي يون بزعبا بفلين حتو دك نستيو زمركت قصع كل تسفي حيكون النيرو جن كتسئلتي ألس مالتيو أسندابلكو جن بدوح نقر كردا أن جميرو مالتيو كالوتون كومو لنبرنا مالتيو تن مناسي فجي حدا أبتو سنقوان انتاي كوينو تردينا اتمحبر دك نستيو زبلسي نعنا نزناب دقد لنا حفاش ودب وكأنتنا بشتون زلوا مليتر ديلوا ديكونس نقول ولا نسيتي ولا تا مليتر دلاون نتنا بودب دلاون يدمس لنا نيرون كلها سنكات مفلابتو تهدراو أسزلواس بزعبا حتو ان بزعبا كله أو زقات من نقراتو هون كله زاربارون تزتيالون كم دك أنستيو متأني يدمس لنا نيرو بس محبر مدرجة كم زي كونا قنص فلتنا يو حاتيتنا مالتي سلامتاي لازم محبر سي نقول لهنا دك أنستيو إرتراوان دي مالتي زي ترنف نمنتهاي نتنا بدقد لنا نطرح خون حجي العالم داي بالله ودي فرم بولنيا إنيرو ساتن دأسز على درجة بس إحنا أندين عيد لينا نيت محبر دك نستيو زعل نقحت بس إحنا نقص أب وتهدراوي سرحيت آتينسي هوتن كمان كسوقة دلوات كويننا اللوايلو مالتي سلازي شعونا بحكي قريمنا جن بزخونة عيتفتو من تحطون أنا ونبزح بصبا أي رأي وانت حطنا كم اندابلون تردأنا جميرو مالتي جن يخون انبر اتي خمت زبلنا يوت قدام نتهبوت هاقرا واسس لازنا بري حكيتي محبر دقم سيو دقزنا بري سوليداريتنا تن أبوشت زنا برا بزوح نقر قرنا إنا نسقاماتنا دقن سيون مقلاي
ናይ ሞዴስ ማሽን ድዩ ናይቲ ኣድላይን ብተፈጥሮን ዘጋጥም ነገር መጀመርያ ክንኣለለና ተባሂሉ ብናይ ደቂ ኣንስትዮ ፃሪእ ተኻኢዱ በብግዚኡ ከዓ እቲ ቴማታት እውን እዚ ናይ ምክንሻብ ድዩ ናይ ካልእ ኣብ ልዕሊ ደቂ ኣንስትዮ ዝወርዱን ፀቕጥታት እዚ ብጣዕሚ ኣብቲ ናህና ማሕበራት ንዛረበሉ ነርና ኢና ብዙሕ ንካትዓሉ ነርና ብዛዕባ ዝምድናታት ይኹን ገለ ይኹን ብፍላይ ነተን ኣብ ደቂ ዝነበርና ደቂ ኣንስትዮ ኣብ መንጎና ንሕቶ ደቂ ኣንስትዮ ዝምልከት ብዙሕ ነቂሕናሉ ክብል ይኽእል ንውሽጢ ግን ፅልዋ ክንወቲ ይከኣልና ምክንያቱ ከም ዝበልክዎን ኣብ ደገ ጥራሕ ተሓፂሩ ዝሰረፈ እዩ ነይሩ ስለዚ ነፃ ስለ ዘይምዃኑ ኣብኡ ዘርእየካ ንሕና እውን እቲ ነፃነት ዝበሃል ዝቐፀልዎ ከዓ ብኣ ደረጃ እያ ዘላ ስጋዕ ሕጂ እንተን ደቂ ኣንስትዮ ሽዑ እኳ ደኣ ሓይሽ ሕጂ ሞ ከዓ እንድሕሪት ተመሊሱ ከምቲ ዘሎ ኩነታት ማለት እዩ ኦኬ ገለ ትምላእ ተለክም ኮይኑ መላእ ኣነ እውን ኢለ እኳ እየ ኣብቲ ናፃ ወይ ሓውሲ ናፃ ዝበልክዎ እቲ ናይ ህዝባዊ ግንባር እኳ ዋላ ሓውሲ ናፃ እውን ኣይክብሎ ይክእል ነፃ ኣይነበረን ጭሪስ ይነበረ ኣይነበረን ናትና ግን እቲ እስስር ምስ ተጋድሎ ሓርነት ናትና እንታይ እዩ ነይሩ እቲ ፖለቲካዊ እስስር እዩ ነይሩና እሱ ከዓ ካብታ ፓርቲ ኢልክ ጀምር እዮም እታ ፓርቲ ትመርሕ ዝነበረት ሌበር ፓርቲ እያ ስለዚ እታ ሌበር ፓርቲ ናታ ፖለቲካል ኢንፍሉዌንስ ነይሩዋ ኣብቲ ውድባት ኣብቲ ማሕበራዊ ኣብቲ ናይ ማሕበራት ጉዳያት ማለት እዩ ፖለቲካል ኢንፍሉዌንስ እዩ ነይሩዋ እምበር ኣብቲ ውሳኔታት ናይ ተጋድሎ ሓርነት ኤርትራ ክነተባብዕ ኣለና ናፃ ማሕበራት ክምስረታ እዩ ዝብል ስለዚ እቲ ርድኢት ናይ ምቋም ናይ ማሕበራት ኮሬክት እዩ ነይሩ ብውሳኔ ናፃ ማሕበራት ክንገብር ኣለና እዩ ዝብል ነይሩ ኣብኣ ከለኸስ ከየሳተብርያ እንታይ ኣብ ተጋደልቲ ናይ ተጋድሎ ሓርነት ኤርትራ ንዘጋጥመን ፀገም ፈቲሕክን ትፈልጣ ዶ ወይ ሽግራተን ርኢክን ትፈልጣ ዶ ማለት እቲ ህራይ ከም ማሕበር ነርክን ግን ኣብተን ምፅወትክን ኣብቲ ግንባራት ዘለዋ ዘጋጠመክን ነገር ኣሎ ዶ እወት ኣብቲ ናይ ሞዴስ ምስራሕ ዶ እዚ ከመይ ጌርና ፕሮቫይድ ንገብረን ከመይ ጌርና ኣብቲ ሽግር ንፈትሖ ገለ ኣብ ውሽጣዊ ፀገም ኣጋጢምዎን ስናባኽን ና ከም ጓል ኣንስተይቲ ተበዲለ መፅኤ ዝበላኽን ኣለዋ ዶ ፍሪዳም ዝበሃል ብውልቂ ኣነስ ተበዲለ ጓል ኣንስተይቲ ስለዝኮንኩ እሱ ደኣ ኣይብላናን ነረን ንሕና ግን ኣነ ዝብለኩም ዘለኹ እንኳይ ኣሳተ ናብ ከምኡ ደረጃ ክበፅሓሲ ንሕና ባዕልና ከማን መንገዲ ከፈትና ኣለንን ንከምኡ ዝኣመሰለ ዓይንን ክንቅሓ ይነወራም ሰይን እንሳተን ደኣ ናባና ክመፃ ከም ዘለዎን ሳይተረድአንን ከማን ክኸውን ክእል እዩ ግን እቲ ቀንዲ ሓላፍነት እታ ማሕበር እያ ትስኩም እዚ ኮሚኒኬሽን እዚ ነይሩ ተዝኸውን ዝኾነ ይኹን ኣብ ልዕሊአን ዝፍፀም ዲስክሪሚኔሽን እናስተባሃላሲ ክኸዳ ምኽኣላ ነይረ እሱ ሓደ ካብቲ ጉድለት ዝገበርናዮ ንሕና እሱ እዩ እየ ዝብል ነይራ ሓንቶይ ማለት እዩ ከምኡ ኣፕሮች ጌርና ኢና ይንፈልጥን ሶዳስ ዋን ኦፍ ሓደ ካብቲ ጉድለታት ማለት እዩ እምበር ኣብቲ ማሕበር መፅኦም ኣብ ኣኼባታትና ድሳተፍ ናይ ተጋድሎ ሓርነት ኤርትራ የለ ወላ ናይ መርሒነት ወላ ናይ ፈፃሚት ወላ ናይ ባይቶ ወላ ናይ ዝኾነ እንታይ ትገብራ ኣለኽን ዝብለና የለ ገለ የለ እቲ ፖለቲካዊ እቲ ናይ ፖለቲካል ፓወር ኢንፍሉዌንስ ክግበር ከም ዘለዎ ግን ይደልይዎ ማለት እዩ ንኣብነት ፅባሕ ንጎ ኤርትራ ነፃ እንድሕር ወፅያ they want to make sure they have women voters that's all it means እምበር ኣብ ምሕዳር ሰወል ሓንቲ ንኣብነት መደበር ንደቂ ኣንስትዮ ተጋደልቲ ስድራ ቤት ክንገብር ኢና ክንብል ከለና ናትና ውሳኔ እዩ ነይሩ ይትነበ ካብ ጭሪሱ ካብ ጀብሃ ዝመፀ ነገር ኣይኮነ ካባና ተበጊሱ ባዕልና ጌርናዮ ብዘይ ሓገዝናቶም it was totally ናትና እዩ ነይሩ ብጀካ ተነርስስ ዝህቡና ዝነበሩ ማለት እዩ ما قال أنت لكن زوجة لكن أبتحتها زين أخبرني عندي بزح تات كلهم يزوم حب زر لحواتنا كنا أنت زمن لا تلقن ولا ده كلمة مسجارنا نبغى أبتحتها كلمة تانا هنا تبزح تات الله خاب زغطر
ዝፀንሐ ፅቡቅ ሕራይ ዘለክን ግን ወዲ ኣስኽን ከይኮልፈክን ኖ አይ ቲንክ ኣኽለና ባሕጂ እዚ ኣኽለና ሕጂ ንሕና ጥራሕ ክንዛረብስ መልክዕ የብሉን ሕቶታት እውን ኣለና ድሓን እቲ ኣነታ ሪጋይ ትረኣየንን እያ ሞክታር ወይ ገለ ርአዩለይ ኢዶም ዘለዓሉ እንተልዮም እሞ ሕቶታት እንተሓተትኩም ፅቡቅ እዩ ሃየ እታ ቀዳመይቲ ኣነ ዝብላ ኦፍኮርስ ናይ ኤሮጳ ናይ ማሕበራት ሕቶ ክሕቶ ማለት እዩ ናይ ኤሮጳ ኣምፂኽን ብዓይኒ ገድሊ ክደፍኦም ሕጂ ብዓይኒ ሕብረተሰብና ከመይ ትሪኦ ብምንፅፃር ሕብረተሰብና ሲ ኦፍኮርስ ብክብሪ ናይ ደቂ ኣንስትዮ ማዕርነት ዝበሃል ኣብ ፀጋታት እዩ ፀጋታት ማለት ቁጠባ እዩ እጂ ብመሰረት ባህል ናይ ሕብረተሰብናስ ከመይ ትዛምዶ ካብቲ ገድሊ ውፅእ ኢልክን ሕጂ ኣብ ውሽጢ ዝዓድተዋ ኣብቲ ሕብረተሰብና እተዋ ሕፅር ኣቢልክን ከየንዋሕክን ዝምልከተን ኣካላት ክገድፈ خدون شوان ናይ ኤሮጳ ስለ ዝበልካ እየ ናይ ዓዲ ናይ ሕብረተሰብናስ ከመይ ትሪኦ ኣብ ዓድኒ ክንዓብኹም ኩላትና ኣዴታትና ኩሎ ኣዴታትና ኣሕዋትና ኩሉ ርኢና እየን ዲና ኣብ ሶሳይቲና ሃናስ ማዕርነት ናይ ደቂ ኣንስትዮ ከመይ ነፀባርቆ ብመሰረት ናይዚ ኤሮጳ ይዛረብ ዘሎ ናይ ኤሮጳ ጋዓንተዋ እኮ ተዛሪብኩም ኤሮጳ ከምዚ ነይሩ ከምዚ ገይረን ኣብዚ ዓመተ ምህረት እዚ What about ኤርትራስ ከመይ ተናፅሮ? I think it applies أنا كملشان حكوين تحدث it applies human rights is indivisible نقوله هذا يوم مثلا ناتي أنا نسخانسي معرة عدلات معرة ناتفت إرنا مالتي انتي موت أجمله تي أرداد أجن كم تي أن ملسيات زبل أذن برا بفهم يكون كرد أدلوا تي ديب روتد زخانة ناي زي معري أمتعطى ناي تاريخاو متعطى ناي باتاوي سرعتات زمصوي تي معرة زي جبورو نتي ناي دك أرستيون ناي دك تبعتيون أب عدلات ناي تمرتي عدلات ناي سراح بزتفلال كوتا سلازي سي أقام زلوه خوينو أي رأينا نقول أبرداد أمنا البات قالت أقامات لنا نحنا سوخ أني تي كاندي تي حساس بانا تي نزي بديغا ترجيو كونه لكاجي ويكا of course قليلا كونه it's about power power كأب قليلو أنتسئني قليلو سبب power أوردني سلازي سي أقام زلوه خوينو أيسمع عنني تحنت نقر نحنا نأمن الله أب choice بالنسيتي نقيحة ناتا مرجعي حجنا أبنات أزيان كلت مأسيات بلو أزنا برا بنقحات اللي حرد أنا أبقى زايا خسرح جزاء والعدش أدي إيه قن نخوت ساع تناوت عنا قد فليكا وزنا dependent زقابرا ويكاد مالتي as long as she is able to exercise تناتا right أبقى زان تتعمت مثل نمثلا خت كلافل سابز خالتي I don't think it is a problem نعي كري أقوله it applies everywhere نعي مثل نجد Okay مو دكتور برهاني سلام سلام لا أنا بتاعنا كرجع Okay sorry هو انتايو تي نحنا حجي تايتي سقمنا طرح سرع زخونه حبر ممحدرا يبلنا أو هاجرنا يلنا أو هاجرنا ون تي بهلنا تي زمدنا أمونغو استرابيت نبرة زمدنا أمونغو سبعين سبيتن زنبرون كم تنايك قدم زنبرو مستحق ندابا زتزامده زنبرة أيكون الدخيل دلو بزوح حجي هاوقاف تفتيرو لبتي حرتسبنا تي أبتقوانتنا أبنت كلمي زي ثورة أب كل عدي أنت واحدة حقتات نيري حق ندابا نيرو بتي حق ندابا خاني إتا قولن سيتي يكون تودي إداني نيرو مالتيو أجي وصعين برنك بلايك إلن أنت واحدة جن أبتتوص على الأوان كمان بتي زولو زفكر حقي كتكسس تخيل نيرا أبه مالتي أنا بتزفلت أو صعبة كلنا أبنت قوالك تمرعو خلا
ኣብ ገለ ቦታ ሓደ ኣብ ገለ ቦታ ከዓ ክልተ ወሓሲ ዝግበረላ እዚ ንምንታይ እዩ ከይትብደል ምእንትን እንድሕር ተበዲላ እቲ ወሓሳ እዩ ወሓስ ዝዓግት ማለት እዩ ኣብቲ ስድራ ቤት ማለት እዩ ሓዳር ማለት እዩ ስለዚ እዚ ንምንታይ እዩ ከምኡ ዝግበር ማለት እዩ እታ ጓል ኣንስተይቲ ምእንትን ከይትህሰበት ወዲ ተባዕታይ ከይትህረም ከይትነዓቅ ከይትርገፅ እንተተፋትሐት ከዓ መሰላ ክሕለወላ ያ እዚ ሓደ ካብቲ ዝነበረናዩ ዋላ እኳ ባታዊ እዩ ሙሉእ ማዕርነት እንተዘይነበራ ብመጠኑ ግን ነይሩ ማለት እዩ ሕጂ ግን እቲ ደረጃ ማዕባለ እንዳኸደ በለይ ዝኸይድ ዘሎ ማዕበለይ ዝኸይድ ዘሎ ካብቲ እዚ ሕጂ ዝብሎ ዘለኹ ብዝያዳ ኣብቲ ገጠር ዝተመስረተ ኣብቲ ናይ ቅድም ናይ ኣባታዊ ዝነበረ ማለት እዩ ተቃሊስና ሃገር ኣምፂና ዝሓሸ ዝማዕበለ ሕብረተሰብ ንክንተክል እንዲ ነይሩ ሕጂ ኣብዚ ግን ኣብ ቅዋም ድሰፈረ ኣብ ሕጊ ድሰፈረ ትካላዊ ዝኾነ ክኸውን ነይርዎ እታ ጓል ኣንስተይቲ ከዓ ብተፈላለየ ኣብ ቁጠባ ድዩ ኣብ ባህሊ ድዩ ኣብቲ ማሕበራዊ ጉዳይ ድዩ ናታ ተሰታፍነት ናታ ማዕርነት ናታ መሰላት ድሕለወሉ ብሕጊ ክረጋገፅ ነይርዎ ኣብዚ ዕድል ኣይረኸብና ስለዚ ዕድል ስለዘይረኸብና ብመሰረቱ መሰል ኩሉ ይግሃዝ ስለ ዘሎ ብዙሕ ክንዛረባ ኣይንኽእል ኢና ግን ትቐንዲ ነገር ዘድልየና ዘሎ እንታይ እዩ ከምዚ ኢልና ኣይክንነብርን ኢና ለውጢ ክመፅእ ኣለዎ ንለውጢ ንክመፅእ ከዓ ኢና ንቃለስ ዘለና ስለዚ ነቲ ሓደጋ ግን ክንሪኦ ይግባአና ምክንያቱ ህዝባውያን ማሕበራት ኣለዋ ህዝባዊ መንግስቲ ክትከል እዩ ማሕበር ደቂ ኣንስትዮ ከዓ ተሳተፍቲ ናይቲ ህዝባውያን ማሕበራት ኮይና መሰልና ከምኡ ክሕልወልና እንዳበልና ተቃሊስና ኣብ መወዳእታ ንኣብነት ብናይ ህዝባዊ ግንባር ክሪኦ እንድሕር ኮይነ መፃነት መፀ ክትበሃል ከላ ተን ህዝባዊ ማሕበራት ኩለን ፈሪሰን ማሕበር ደቂ ኣንስትዮ እውን ኣይተደለየን ምክንያቱ እንተደኣ ህዝባዊ መንግስቲ ክትከል ኮይኑ ሰን እውን እጃማን ክሓታ እየን ማለት እዩ ስለዚ ኣብዚ ሕጂ ዝኸይድ ዘሎ ቃልሲ ኣብዚ ሕጂ ዘሎ ምንቅስቃሳት ኣብቲ ካልኣይ ፀገም እንትን ከይመፅእ ተን ደቂ ኣንስትዮ ከተሳታፍነተን ናበይ ይኸውን ሕጂ እውን ከምቲ ቀደም ድሓን ጥራሕ እዚ ስርዓት እዚ ዳ ይኺደልና እምበር ኣብ ዓዲ ብሰዓትና ክንረክበሉ ኢና ክበሃል እንድሕር ኮይኑ ሓደጋ ክደገም እዩ ማለት እዩ ስለዚ ማለተይ ወፃኢ ነበረን ክብል ኣይክእልኒ ወፃ ነይሩና እዩ ነይሩወን ንዴታትና እውን መጠኑ ግን እንተወሓደ ከም ዝበልክዎ ሕግታት ከዓ ነይሩ በብዓዱ ኣብቲ ሕጊ ተመርኪሰን ከዓኒ እንተወሓደስ እሳብ ኳ ክትምጉት ኣይትኽእል እያ ደገ ወፅያ ግን ወይ ኣባኣ ድዩ ወይ ዓብ ሓዋዲ ወይ ወሓሳዲ ማጎተላ ነይሩ ማለት እዩ በቲ ዝፈልጣ ኣነ ደረጃ ማለት እዩ ኤልሳ ተዘይብልኪ ክንሰግር ናብ ዶክተር ብርሃኔ ኣበየለ ኤልሳ ሽዋ እቲ ናይ ሃማደ ኮይ ፈረሰን ማሕበራዊ ሓይታት ዝበልክዮ ሃማደስ ናይ ሃማደ ይፈረሰን ስዑድ እቲ ኣደስ ኪሎ ሜትር ዓይምር ናይ ሃማደስ ኣይፈረሰን ይሰርሕ ከዓ ኣሎ ዋላ ብጀርመን ኣለዋ እንዲ ሕጂ ተስፋይ ግበር ድሓን ኣብ ርእቶ ክንበፅእ እንዲና ኣብ ርእቶ ሕብራት ሕጃቶ ስለ ዘላ ተረዲኒ ሶሪ ኣነ ጥራሕ ከዝኻ ክራየ ልየ እምበር ሶሪ ተረዲኒ ኣሎ ናብ ዶክተር ብርሃነ ንከይተዳ ኤልሳ ዝብል ኮን ተወሳኺ ኣብ ርእቶ ክንዛረባ ኩላትና ኣክቡ ድሓን በቃ ብሓፂሩ ፅቡቅ ገይረን ገሊፆን ኦንዴን እቲ ማሕበር ብቁዕ ማሕበር እንድሕር ዘየለ ነዚ ስኻ ዝሓትትካዮ ታደሰ ዝሓትትካዮ ሕቶ ክትምልስ ኣሸጋሪ እዩ ስለምንታይ እቲ መፅናዕትን እቲ ምክትታልን እታ ማሕበር እያ ትገብሮ ሕጂ ብምንታይ ዝግበር እቲ መፅናዕቲ ብቁፅሪ እዩ ኣብዚ ዓመተ ምህረት እዚ ክንጅምር ከለና ክንዲዚ ተምሃሮ ነይረን ኣብዚ ዓመት እዚ ክንደይ ተምሃሮ ደቂ ኣንስትዮ ኣለዋ ኣብዚ ዓመት እዚ ኩሉ ኪፕ ኣብ ትገብር ማለት እዩ ኣብ ስራሕ ናይ ከምዚ ዓይነት ደረጃ ሓላፍነት ዘለዎን ደቂ ኣንስትዮ ክንደይ ኣለዋ ሓረስቶት ደቂ ኣንስትዮ በቲ ዝሓተትኦ መሰረት ክንዲ ምንታይ እዩ እቲ ምዕብልና ኣርኤንኦ ዘሎ እቲ ደገፍ ዝተገብረለን ክሳብ ሕጂ እንታይ እዩ እቲ ተሪፉ ዘሎ ኸ እንታይ እዩ እዚ ኩሉ ሜዠርመንት ብተወደበ ጉዳይ ኣገባብ እንድሕር ዘይጌርካዮ ኣብዚ ኩነታት ኢና ክትብልሲ ብጣዕሚ እዩ ዘሸግር ንምባል እየ ቴንክ ዩ ሕጂ ዶክተር ብርሃነ ሕተት እሞ ትመልሳ ከላ ሕፅር ኣቢክ ንብዙሓት ሓተት ኣለዉ ቱ ዘ ፖይንት
دكتور برهان نبغى ساقط على الخمسين رايت هدسه انت حطوا خات زو بوينت نحتاج راح حطوي ادحان قرم هبا بيلخ حتى اتا حطوي حصار حطوي صبوق حبرتها كنا كلخن اتي بعالم لماوي بعالم لماو درجات زي خبر معالتي صبوق يركن قليس كنو حابتنا إلساوين كمو اتي تموكروناتا أبكزي قالسيس صبوق يرا قليس أتوم زخلو زي صبوق ناتي حتون تايو ساقم لنا بإرترا خمزة تادسو تنكف زبلا أتي ساقم بهلاو ساقم اللو أبدك أنستيو تتوكوري حاله هلت أبنت كتاكس حسر بيله أبا كوابي سنعاف زكاة أمي حادة ساقم حان تقول بحادة ودو تقفي عاسي خمو عينت أب هزبنا خفلت كله دارجا كلا حضر ناي مركب سقم يقات من دك أنستيو حجي شما قلتات آتيمو تقول دايسي نتازقات استقفعت قول نستيتي نتود زقفع خمت مرعو تغيرو كالز مرعوه يلون تبايلو أب كالو أما تحتوين بحيرة تقري أولد نابزي ملكتن عابساب كمزيتات ناي ممرعاو صقمات كمزلو ينتردي أو سرع كله حجس عابس صقم كمزلنا يو زرد أمو نزو خمزيتات عينت بهلاوي تمركوس صقمات في كمي كنمكتو نخيل حانتو زي أب هاقراو درجة خنتم تخلنا أفكورس تحالفنت ولا قا بمريح دك أنستيو تحاسكنو ناي كله ناي حزبنا ناي كله حلفنتيو خوينو تسمعنا هذا حانتي زي مردا نجر كازقات أمتها استعذب ومن عاون نقدر من قد خن رئيته اختبالا سخان تايا زي مردا قالوا ناي زمعت دك أنستيو أب حبرة السبنا مثلني إذا معلت دك أنستيو شمونت حدر انت حج منت مقابسي كم معلتي فيستا كيركا وشيركا أبدان كيران أب عندران يؤتو حجز حلفنت اللون مالتيو أديثات كلخن حلفنت اللوكن نمنقح نفيستا عندرا ديكونس عابي حلفنت زلوو معلتي خم مخانو نمردا ترى كلنا خونا الوز بالحسب على النمو أبدو رئيته اختبال سلوك دلوقيا يقني اللي تدسه اوكي مو قال ياخذ يا زيها أقداسيت زخونة تحطوها بتعمي معنا كم إرتراوين تنفلنا أب عالم سيدارقا عسرها قرات اللو ميري ريبيست زبها حق اللون حنتو قابن إرترا ميري ريبيست أب تفلالي حبرة سبع اللوزي سلازي نزل مقيار كأني حتي زلو سرعة كغير له كنت عنتوي كبهال زت أنحسي حفتي شو أنت لاني راس واحد قال قدم منالبات حشل ميرخوني أبز هو نزسي حنت قال نسيتي توسعة ويتعمد بحلفي بكالي كأنت له very common زخونة بإرترا ماريتال ريب تبهلالو مالت بسبب كام عمات سبب زعد كمان نريو شجراتيو أنا نشوار نبناي دك أنستيو محبرات نبناي دك أنستيو تعش منا النت دك أنستيو متين سبب عميت إنه دبلا أزين وحدات يكونه كم حدا قبول يزقط أب إرترا بحقي أي خصصني سبب نحكوينو دحر كيدا بحقي أي كلا خلالان سلازي إزسي نزيتات نخنكيرنا نحنا بدنا انتاي كخونا له تساتفو دك أنستيو أفتزلو من كساسات كعزز له جن نقحات زدل بعد كأنستيو كخونا توديبن اتي مثل زبهال نجار انتاي اتي مالتسي كم زي حجي أبز عدس تفلالي محبرات بحادة تتأميران يعني
بسرحان بتحبابران أبوليسي نايزة عدي أبي قدر صعوتان زلوا سلازي نحنا كم إرتراويان سي حدا أبزي زلنا قدك عزز اللو أبزي عدي زقبر كله مستقرنفنا إنا نزيتات كن مهارو نخيل مخنياتو فلي زبالة عينة سيفيك تمرت سلازخونة قال أي أبها قرنا زلو خاف نقالو سون نحركونا قالسي ببزوح عينتي إزي حدا عبيك قالسي زبلي نزي خانك قالو حلنا نزي أفتي ناي إرترا أب سيداو تقربو أب عمت أب كل 4 عمت إلى نيرة تقربو نزي شادو ريبورت كتحقق إلى اللو كابو كم زي حجي دكتور برهان زبولو نزيتات أكيبكا إخان تيز ملكتو تحلفو إذن بعلو حدا قالسي لأنا زأمن نقدنا كنا نفتي بوليتيكا ودبات راح دلنا خنق قالس أبو دك أنستيون فك على ساقن كانت تبابع حلنا نحنا كم أب محبرات تقرني كم فك على سالون زبل انت أشم مزال أمنت زلنا مالت أمبر بزوق أستحكاحي زخونا نقراتي أبها برناز خول أنا ذكرني هو أب سنعفي أيضاً نسادة خالي حانتي حجنات أزخونا سبالو هذا ما ألتدن مالبات فتحة ركب تخول هذا جنراليو عميت وانا حنتي أنساء حارسة مس حارسة تساسب نفسها قتيلة تقول عدماني مستم سدرانا عند أدي آنيرا مستم أدي آمس متم سدرانا عند أبوه بومه إذا سبزي علول ما يحدث أبالن زل على تصفينا قل محضرات مسرفنا أبنت سلازي 5 عينت بزح ستوريز يزولو نسمعه نزخن بدهن بحر كوينات راح نقول زيتات كيد الجماعة بعدنا كاب حج 5 حلو لنا يعني زبل وجنة ويعني الكلام بزعبة زي أواخر لغز خديجة أبعد ناسي نسعى مسعى ممرعة virginity is very important سقعت زحنا نقول إذن قرنا قال أنت دا حاسمة تباهيلو زمرعة يلن بز أنجل زمرعة خاصة حجي يلن حجي مخلال دو قلز بالون يلن بتحد أنجل تاريخنا قن قال أنت دا حاسمة تباهيلو دحرو يلن حيامة تباهيلو تقربها يلن ذات واي كوم زغور حجي بعين بخوم عينك تريو خدخ أبتو وانتي نوت حجي كميترو It's violence, it is rape is crime مش violence راح يكون it's a crime نزل آخنك على سلنا حجو خدمت على ونزل نزل راح دبها النجار نيرو مش كده يا كيف توازن رفاني من دحر أبي لازيتات تحقق راح أدرس بجبر زلوا ونزق أنا كلاتنا قالسي زدلي سي لو تياب عد مسمات نزيتاتنا حجي تقريبنا 5 حل زلنا اوكي قالوا تلك كوين ابز درها حاتته توساقي كاين وحاكم منبر حسب دحنا بنيت بوينت اوكي اجي تحدث تا محبر سوري تا محبر كما يمثل كان دحر محبر انا خوينا سيا صراحه تي ጉባኤታት ናይ ደቂ ኣንስትዮ እቲ ተጸኒዑ ዝመጽእ ጉዳያት ይመጽእ እሞ ኣብ ሕጊ እንታይ እዩ ክሰፍረልና ንደልዮ ኢለን ይውስና እዝን ኢሉ ንዕአን ብዝዕግብ መንገዲ መፍትሒ ነታ ጓል ኣንስተይቲ ከም ዝኾነት ግን እንታይ እዩ ኢልካ እውን ብዙሕ ክዝረብ ይከኣል እዩ ትመርዓው ዶ ኣይትመርዓው بدليت هذا خونا له بس قدرت خون يقولون زيتات انتاي انزبلات دق انستيو ناتن دمص مسمع اقداسي شعكو وسن كله نساتن نعود جيفنين كلن زربا اب حد اللي مالتي او انت ناتن باور زريا وناتن حيل زريا دق انستيو بحد خوينن زوسنو بحد خوينن يقنابرؤت حقي انتاي عينت زسمع ستيتمنت خونا له يقربوا نفتي حقاقي مالتي نفتي حقات زصدق اكاد نايت منغستي مالتي سلازي اتي حقات مصدق اخا
ደቂ ኣንስትዮ በቲ ውሳኔነት መሰረት ደው ይብላሉ ሕጂ ግዜ እናኸደ ኣይቅይርኦን እየን ማለት ኣይኮነን ንኣብነት ብኮታት ረኺቦም ከሽኩዑ ዝፍትኑ ገለ ክርከቡ ስለ ዝኽእሉ ከምዚ እንዲ ዝግበር ዘሎ ምስ ተባሃለ ከዓ ኣመንድመንት ነቲ ሕግታት ቅድሚ ሕጂ ዝቐረበ ኢለን ከዓ ከቕርባ ክእላ እየ ዲፔንዲንግ ክሳብ ክንደይ እዩ እቲ ጉዳያት ዝጠሓስ ዘሎ ብኮታት ብምርካብ ከዓ ዝተብህልወሉ እየን ማለት እዩ እዚ ኦርጋናይዝድ ኮይንካ እንተዘይኮንካ እዚ ንወዲ ከምዚ እዩ እታ ማሕበር ክትከል ኣለዋ ዝበሃል ከምቲ ከዲጃ ክትጠቕሶ ፀንሐት እውን እቲ ሕግታት ሲ ንጓል ኣንስተይቲ ይስፈር እምበር ናይ ፍትሓዊ ጉዳያት እንዲ ኣገዳሲ እዩ ማለት እዩ ንፍትሒ ጓል ኣንስተይቲ ስለዚ ኩሉ ሰብ እውን ክድግፎ ኣገዳሲ እዩ እቲ ደቂ ኣንስትዮ ዝብልኦ ዘለዋ ኣብ ልዕሊአን እንድዩ ዝመፅእ ዘሎ እቲ ኩሉ ሽግራት ሳተን ክዛረባ ከለዋንሲ ቀድም ምስማዕካ ኣገዳሲ እዩ ግን ተረዲኦም ዝድግፉና ደቂ ተባዕትዮ ከዓ የድልየና እሞ እንተዘይብልክን ናብ የማነ ክንሓልፍ እቶ ኣለዎ የማነ ተጣቢቃ ዘሎ ምስልን ሕራይ ኦኬ የማነ ያ መርዓባት ኣለሽ ከመይ ምምችና ፅቡቅ መግለፂ ሂብካና ኣና ብሓቂ ብዙሕ ተመኩረታት ዘለዎ ይሁን ስለዚ የቐኒየና ብል ብመጀመርያ ኣና ስዕበ ከምፃእ ዝደሊ ግን እንታይ እዩ እቲ ናይቲ ደቂ ኣንስትዮ ወፃዓቶም ቀንዲ ተሓተቲ ንሕና እንዲና ብባህሊ ድዩ ብድሕረት ድዩ እቲ እንብሎ ኣብ ፒዮድ ኮይኑ ዝተርፍ ንሪኦ ኢና ስላብ ሕጂ እቲ ኣነ ዓኻትክን ክሓተክን ደለ ዘለኹ ንዓኻትክን ትምልከት እያ እንታይ ኣነሳ ኣብ ዝሓለፈ 2-3 ዓመት ዝረኣኾ ተርእዮ ጓል ኣንስተይቲ ባዕላ ንመሰላ ከም ትሸጠሉ ተራእያ ነገረ እዚአን ከዓ ሓደ ኣብ ውሽጢ ናይ ኤርትራ ዝምልከት እዩ ኣብ ደለይቲ ፍትሒ ዝረኣኽዋ እያ እቲ ሓንቲ ከዓ ኣብ ኣሜሪካ እያ ኣብ ዝሓለፈ ምርጫ እቲኣ ብኩሉ መግለያታ ሓያል ዝኾነት ኣሜሪካዊት ተወዳዲራ እቲ ብዓቕሙ ኩን ብትሕሱ ካብኣ ኣዝዩ ዝተሓተ ተባዕታይ which is Trump ተመሪጩ ሕጂ እቲ ዘሰበደኒ ነገር ክሪኦ ከለኹ ድሕሪ ምርጫ ዝተዋሃበ ስታተስ እዩ ንኣብነሲ ኣብ ኣሜሪካ ደቂ ኣንስትዮ ዝኣኹል መሰላት ኣለዎን ብምዝማት ናይ ሃገርና ኣብኡ እቲ ኣብ ምምራጥ ማለት እዩ ሕጂ ኣብቲ ስታተስ ክሪኦ ከለኹ ሲ almost 60% ደቂ ኣንስትዮ ንትራምፕ መሪጨ ነው እሞ እዚ ሰብ እዚ ኣብ ርእሲ ደቂ ኣንስትዮ ዝገበሮ መዓት ገበናት እንከሎ ተኸሲሱ ዝተፈርደ ሰብ እሞ በታ አንፃሩ ድማ እዛ ጓል ኣንስተይቲ ንዕአን ሪፕሬዘንት ገይራ ናይ ዓለም መራሒት ክትከውን እቲ ንስኻትክን ንማዕረነት ክትቃለሶሲ ዘመስከረት ሰብ እዚ ትራእዩ እታ ካልኣይቲ ዝገረመኒ ከዓ ኣብ ደለይቲ ፍትሒ ዝረኣኽዋ እያ ኣብዘን 2 ዓመታት ዝረኣኹ ናይ ደለይቲ ፍትሒ ኣብዚ ናይ ደቂ ኣንስትዮ በዓል ናይ 8 መጋቢት እተን ደቂ ኣንስትዮ ተሰሪዐንሲ ንሓደ ወዲ ተባዕታይ እንዳጠቃዓ ናብ ስተድዮ ደይቦኖ 2 ግዜ ሕጂ ሲ እወት ቀንዲ ንሕና ተሓተቲ ዋና ንኹን ከም ደቂ ተባዕትዮ ግን ንስኻትክንሲ ነዚ ከምዚ ዝኣመሰለ ንመሰላትክን ባዕልኽን ናብ ኢድ ወዲ ተባዕታይ ከተረክቦ ከለኽንሲ እንታይ ፃዕሪ ከድልየክን ኢልክን ትሓስባ እንታይ ከ እቲ ድኽመታት ሕብረተሰባዊ ድኽመት ድዩ ናይ ንቕሓት ድኽመት ድዩ ናይ ንቕሓት ከይትብሎ እዚ ኣብ ኣሜሪካ ተራእያ ተርእዮ ኣሎ ስለዚ ሲ ነዚ ቁርብ ብኩስ ጌርክን ክትምልሳ ትሕትና ይሓተክን ይቐና ሌታ ደሰ ኦኬ መሓዲኽን ዝኾነት ካባኻትክን ሓንቲ ኦኬ እቲ ናይ ትራምፕ መብዛሕትአን ደቂ ኣንስትዮ ንዕኡ
ቮት ገይረን ገለ ዝበልካዮ ማለት ናይ ብሓቂ መስተንክር እንዲ ብደቂ ኣንስትዮ ኣብ ልዕሊ ደቂ ኣንስትዮ ዝገበሮ ንሱ ንገዛእ ርእሱ ብዙሕ ገበናትን ከለኹ ነሱ ሞራላዊ ድዩ ዋላ ካልእ ገንዘባዊ ድዩ ዋላ እንታይ ምክንብሎ ኢና ዘይገበሮ ነገር እኮ የለን ግን መብዛሕትአን ደቂ ኣንስትዮ ንዕኡ 60% ንዕኡ ቮት ገይረን ኣክንድቲ ነታ ንፍዕቲ ገለ ዝብል የስደምም እዩ ንታሪክ ሲ ከስደምሞ እዩ ግን ሕጂ ኣብቲ ኩነታት ናይ ፖለቲካ ናይ ኣሜሪካ እንድሕር ርኢናዮ እቶም ብዙሓት ከዓ ንዕኡ ብመሰረቱ ዋላ ደቂ ኣንስትዮ ይኹኑ ደቂ ተባዕትዮ ማጆሪቲ ረኺቡ ፕሬሲደንት ኮይኑሎ ስለዚ ኣብቲ ውሽጦም ከዓ ከምኦም ዝኣመሰሉ ዶናቆር ንበሎ ዋላ ገለ ኣብ ኣሜሪካ ኣለዉ ማለት እዩ ኣሜሪካ ደሞ ኣብዚ እዋን እዚ ንትራምፕ ትመርፅ ኢልካ ይሕሰብ እዚ ሕጂ ዘለናዮ ሲ ናይ ቴክኖሎጂ ሲ ላዕሊ በፂሕዎ ዘሎ ዘበን እኳ እዩ ቴክኖሎጂካሊ ኣዝዩ ማዕቢሉ ዘሎ ትራምፕ ከዓ ኣብቲ ቴክኖሎጂ ወላ ግሎባል ዎርሚንግ ዶ ገለ መለ ዘይኣምን ኣሚን ናይ ድሑራት ተሓሳስባ ሒዙ ዝመፅእ ሰብ ንሱ መስተንክር ይኮ ዋላ ንሱ ምምራፁ ብመሰረቱ መስተንክር እተን ደቂ ኣንስትዮ ከዓ ኣካል ናይዚ ብዙሕ ንዕኡ ዘድመፀ ኣካል እየን ካልኣይ ብዙሓት ደቂ ኣንስትዮ ዘፍርሐን ነገር ከዓ እንታይ እዩ ኣብቲ ሸነኽ ናይ ዴሞክራት ብፍላይ ዞም ሂስፓኒክ እውን መስተንክር እንዲ ሱቓ ካብ ሂስፓኒክ እውን ብዙሕ ቁፅሪ ቮት ዝገበረሉ ኣሎ ዋላ ማጆሪቲ ተዘይተባሃለ እንታይ ኮንኩም ተተባሃለ እዚኦም ስታ ኮይኖም ኢና ካትብልኖ መስተንክር ንሱ ከማን ብታሪክ ግን እቲ ሃይማኖታዊ ጉዳያት ዝተኣታተዎ ነይሩ ንኣብነት ናይቶም ሂስፓኒክ ንሕና ካቶሊክ ኢና ገይ ገለመለ ዝብል ኣይንኣምንና ንሕና ሊበራል ክንከውን ኣይንደልና ከምቶም ዴሞክራትስ ገለመለ ዝብል እዩ ገሊአን ደቂ ኣንስትዮ ንሱ እውን ፀሊአን ክኾና ክእላ እየን ካብተን ኮንሰርቫቲቭስ ማለት እዩ ካብተን ሪፓብሊካን ሸነኽ ዋላ ማደሬታ ረኣያ ዘለዎ እውን ዘይቅቡል ገይሩ ክወስዶ ይኽእል እዩ ነዚ ኣረኣያታት እዚ ማለት እዩ ሶ ኮምፕሌክስ እዩ ንሕና ክንምልሶስ ኣሸጋሪ መን ኮይነ ሞ ክምልሶ እየ ኣነ ጥራይ ሰቂለ ጠቕስልካ ዘለኹ ካብቲ ክኸውን ዝኽእል ኢለ እምበር this is very complex ዘኽብሎ ይክእልኒ ከማ thank you okay توسخ لا بمزيا wow ولا شو توسخي شو واحد يقول واحد شو دحري خف وسخ لا دحن شو ميوتد الله جميل كل خليك أتصل نحن كسأبي مساخي تسمعي لهم كارجة أنا نشوا خسم عاد حني من البت يعني بدحي خفاص سجاي تباهلنا هراي انتايو ناي ترامب ممرات متشس عند أي أبزناي عالم بوليتيكا حدا مدرخي وخبلو خلي أتي ንኣብነት ሓደ ካብቲ ንደቂ ኣንስትዮ ፀቃጥሲ እቲ ብቁጠባ ርእስኻ ዘይምክኣል እዩ እንዲና ንብል ጓል ኣንስተይቲ እንድሕር ብቁጠባ ርእሳ ክኢላሲ እንድሕር ኣብ ወዲ ተባዕታይ ዘይተመርኪሳ ናይ ባዕላ ዕድል እውን ንክትውስን ሓደ ረቋሒ እዩ ግን እዚ ጥራሕ ዘይኮነ ሕጂ ኣብዚ መድረክ በፂሕናዮ ዘለና ከዓ ብዙሕ ተፈላለዩ ትርኢታት መፂኦም ስለ ዘለው ንሱ ነዚ እንታይ እሞ ከምኡ ብዙሓት ደቂ ኣንስትዮ ሬፕ ዝገበረ የለን ከምኡ እንታይ ዘይገበሮ ኮራፕሽን የለን ብኣና ብደቂ ኣንስትዮ ጥራሕ ዘይኮነስ ከምዚ ዝበሎቶ ኤልሳ እዩ መስተንክር እዩ ንግዜን ንመድረክን ትገድፈሉ እዩ ኣብዚ ኩሉ ተበፂሑ ዘሎ ሕጂ ንኣብነት ናይ ክልቲአን ደቂ ኣንስትዮ ሲ ብረሲዝም ከይትብሎ ከማን ሰይቲ ክሊንተን እውን ጓል ኣንስተይቲ ብምዃና ዲሞክራት ብምዃና
ትራምፕ ተመሪፁ ሕጂ እውን ናይዚኣ እውን ከምኡ እቲ ዝጠቐሰቶ ነጥብታት ካብ ብጣዕሚ ተጠቒሙሉ እዩ ኣብዚ እዋን እዚ ንኣብነት ክትሰማዕ ከለኻሲ ሓደ ተፈለጠ ጋዜጠኛ እዩ እቲ እዋንቲ ካብ ጀርመን ኣብ ኣሜሪካ ከይዱሲ ንሓደ ፋሚሊ ሓቲቱ ድሓር ኣብዚ ድሰማዕናዮ እዩ ክርስቲያን እዮም በቃ ናይ ብሓቂ ኮንሰርቫቲቭ ክርስቲያን እዮም ማለት እዩ እቲ ሃይማኖቶም እንታይ ምዃኑ ሓደ ናይቲ ገይስ ክስታይ ነፃነት ናይ ጀንደር እዚ ኣይተኣምነሉን እያ ነዚ ብምፍራሕ ከኣሲ ደቆምስ ሆምስኩል ጥራሕ ገብሩ ማለት እዩ ስጋብ ክንዲዚ እቲ ናይ ትራምፕ ዝገብሮ ናይ ሬፕ ምግባር ናይ ደቂ ኣንስትዮ እዞም ኩለን ዘበለን ደቂ ኣንስትዮ ዘጋፍዐን ደቂ ኣንስትዮ ግን እሱ ሓጢኣት ኣይኮነን ማለት ድዩ ደኣ እንድሕር ሪኢኻዮሲ ኣይና ኢዳ እቲ ሓጢኣት ሞ ብሃይማኖት ዓይነት እውን ክትሪኦ ብብዝሒ ግን እቲ ዝበሃል ኣብዚ ጀርመን መብዛሕትኡ ኸማን ብክርስትና ብምስልምና ወገን ወፃእተኛታት ብፍላይ ኣብ ርእሲኡ ከዓ ናይ ጥንሲ ምስዳድ ነፃነት እዚ ከዓ ብዙሕ ተጠቒሞምሉ እዮም ነቲ ድሕር ድሕር ነገር መዝሚዙ እዩ ናብ ስልጣን መፅኡ ዘሎ ስለዚ ኣብዚ እዋን እዚ ክትሪኦ ከለኻሲ ኣብቲ ናይ መንጎ ሊበራሊዝምን ኣብ መንጎ እቲ ክስታይን ደሎ ምስግጋር መድረኽ ኢኻ ክትብሎ ትኽእል እንታይ ክመፅእ እንዳሕራይ እውን ነቲ ነዚ ዓለምና ዝምልከት እዩ ማለት እዩ ስለዚ ንደቂ ኣንስትዮ ጥራሕ ኣይኮነን ንብዙሕ ነገራት እዩ ንሪኦ ኣለና ደሎ ስድነት ይኹን ደሎ ባዕልግና ዝዛረቦ ይኹን ዋላ ናይ ዓለም ሰላም ከማን እናውፅኡ ዘሎ ሰብ እንድዩ ሕጂ ናይ ትራምፕ ኣብዚ እዋን እዚ ከምዚ ክትብሎ ደሸግረካ ነገር እዩ እታ ሕቶ ናይ ካልኣይቲ እየ ክብል ድኽእል ኣብ ዝያዳ እምበር እዚኣ ዓባይ ሕቶ እንድያ ክንሪኣ ኢና ምስ ግዜ ሕጂ ንምልሳ ንበይንና ኣብኣ ከለኸ ሽዋ ዋላ ኣብ ኤርትራ እኮ ንኢሳያስ ዝድግፋ ደቂ ኣንስትዮ በዝሓ ካብ ደቂ ተባዕትዮ ንሰን ሰኣኒ ኣሓተን ምበልኩ ንሰን ሓደ ሰኣኒ ኣሓት ካልኣይ ከዓ እንታይ እዩ ዘሎ ኤርትራዊ ንሕና እውን እኮ ሕጂ መስመርና ጠፊእና እዩ ዘሎ ናበይ ከም ነብል ንምንታይ እቲ ሰብ ነዊሕዎ እንዲ ዝቃልሲ ሕጂ ናብታ ኤርትራ ክኸይድ እንድሕር ኮይኑ ፍርሒ ኣሎ ካብቲ ብሓቂ ብንቕሓት ዝድግፎ ወይ ከዓኒ ኣሚኑሉ ዝድግፎ ብፍርሒ ኢና ኤርትራውያን ዝበዝሕ ኣነ ድብል ተን ንብረት ከዓ ሓደ ክልተ ብኣድ ኣለዋ በዚአን እዩ እቲ መብትሕትኡ እንተሪኢኻዮ ኣነ ምስ ብሓቂ ፈትይዎ ልቡ መሊቑ ይኮነን ድግፍ ድንቁርና ዘለዎ ኣሎ ሆሆ ድፈቱ ትድበዝሕ ግን ብናፍቆት ስድራ ድዩ ኩላና ክናፍቕ ኢና ግን ኩሉ ይኮነን ድቆርፅ ብንብረት ድተታሕዘ ድዩ ቃልሲ ነዊሕዎ ብዙሕ ነገራት ኣሎ ስለዚ ኣብኡ ኸማን ኣብዚ ንኩሉ ብኔጋቲቭ ክሪኦ ኣይክእልን ድኻም ኣሎ ኩሉ ይኮነን ቆራፅ ካልኣይ ነገር ከዓኒ እቲ ተቃውሞ ደንበ ከዓ ተስፋ ስለዘይህቦ ደሎ ነቲ ሰብ ኣብኡ እውን ተስፋ ዝቆርፅ ከዓ ብዙሕ ኣሎ ብዚ ከዓ ነቐፌታና ህና ከዓ ኣሎ ንሕና ንገዛ ርእስና እቶም ተቃውምቲ ደንበ ዘለናሲ ብዙሕ ጌጋታት እዩ ዘለና ካብቶም ዓበይቲ ድዩ ካብቶም መንእሰያት ድዩ እሱ ኣነ ብመጀመርያ ከማ እንተ ንህና ጉድለት ክብሎ ይኽእል ንሕና ተስፋ እንተንህብ ንሕና ጥርንፍ እንተንብል ኣገባብ ቃልስና እንተ ዝምዕረይ ነይሩ ፅቡቕ ምኸደ ስለዚ ብዙሕ ነገራት ንሱ እውን ኣሎ ክብል ይኽእል እየ ኖ እምበር ብዙሓት መብዝሕተን ከምኡ እዮ ክብሎ ድኽእል እታ ሓንቲ ናይ የማነ ሓቀይ እንታይ እዛ ናይ ኣብዛ 2 ዓመት ተራእየት እዚኣ ናይ ብሓቂ ኣገዳሲት ሕቶ እያ ብጣዕሚ እውን ንዓና ነዘን ደቂ ኣንስትዮ ብፍላይ ክብድበለና ነገር እዩ ማለት እዩ ሓንቲ ፖዚቲቭ ትረአ ንኣብነት ኣብዚ ዓመት እዚ እቲ ዝበዝሕ ፌስታታት ብስም 8 መጋቢት ፅቡቕ ተኻይዱ ግን እቲ ዕላምኡስ ናይ ብሓቂ ዶ ወቂዑ እዩ ክትብሎ ተፈላለየ ነገር እዩ ነይሩ ሓደ እቲአን ደቂ ኣንስትዮ ነቶም ደቂ ተባዕትዮ ሆልካ ማዓት ነገራት ኢልና ኢና ብለገን ሽቦን ብገለን ከኣትዉ ኣብ ኩሉ ተራይነ እሳተን ክሕዝኦ እቲ መድረኽ ንሰን ሰሚናራት ከካይዳ ንሰን ትምህርቲ ክህባ ንሰን ከዋድድኦ እዩ ነይሩ ነቲ ጉዳይ ናተን መዓልቲ እዩ ናተን መደብ ካ ይኸውን ነይርዎ ማሲ እቲ ጓይላ ምግባር እቲ ምቁናን እቲ ፅቡቅ ክዳን ተኸዲንካ ምምፃእ ኩሉ ሰማያዊ ኮይኑ ደስ ብለካ እዩ ወላ ሓንቲ ንሱ ዝፅላእ ኣይኮነን ብሓቂ ግን
ኣብዚ መጽእ ግዜ እውን ክዝረበሉን ክሕሰበሉን ደለዎ ካልኣይ ዝሕዝነካ እንታይ እዩ እቶም ተቃለስቲ ኢና ዝብሉ እቶም ኣብቲ መድረኽ ተን ደቂ ኣንስትዮ ክንድነትክን ጉዳይ እሞ ንስኻትክን ዳኣሕለፍኦ ንስኻትክን ዳኣግበርኦ ክንዲ ዝብሉ ተመሊሶም ከምኡ ገይረን ኣንከባኺበን ከእትውኦም ከለዋሲ ኣብቲ መድረኽ ምድያቦም እዩ ዝገርመካ እዚ ናይ ሓደ ተቃላሳይ ምልክት እዩ ክትብሎ እውን ንባዕሉ እውን ብቕዓት ወይ ከዓ ናይ ብሓቂ ብቑዕ ንቕሓት በፂሖሞ ድዮም ተማኡ ደለዉ እውን ኣብቲ ምልክት ተእትዎ ኢኻ ምክንያቱ ንመሰል ደቂ ሰባት ንመሰል ሕብረተሰብ ክትቃለስ ኣለኻሲ ናይ ፍርቂ ሕብረተሰብ ቃልሲ እዩ እዚ ሞታ ጓል ኣንስተይቲ ኣብቲ መዓልታስ ንዓኻ ንዓዳ ናብ መድረኽ ተሰቐለለይ ክትብለካሲ ቁናዕ ኣይኮነን ጌጋ ኢኸማን ስለዚ ንዝመፅእ ግዜ ተስፋ ገብር ተን ደቂ ኣንስትዮ እውን ናውን ክንፀሉ እንተኽኢልና ምናልባሽ ካብ ዓቕምና ንላዕሊ ክኸውን ኣብዚ ግዜ እዚ ግን እቶም ደቂ ተባዕትዮ እውን ክንተሓጋገዝ ኣለና እዚ ነቲ ተቃውሞ እውን መልክዑ ናይ ብሓቂ ብግቡእ ክሕዝ እንድሕር ኮይኑ ምክንያቱስ ብፍላይ ኣብዚ እዋን እዚ ሲ ካብቲ ድምቀት ናይ ሽም ደቂ ኣንስትዮ ወይ ከዓ እቲ መዓልቲ ደቂ ኣንስትዮ ሲ ብዛዕባ ብርጌድና ሓመዱ ጥራሕ እዩ ክዝረብዖ ኢሉ ብርጌድና ሓመዱ ሓደ ምልክት ናይ ቃልሲ እዩ እሱ እቲ ክተባባዕን ክምዕብልን ደለዎ እንድዩ ግን ኩሉ ብብርጌድና ሓመዱ እንድሕር ዳኣ ከምዚ ኢሉ ዓብሊሉ እቲ ዓላማ ናይ ቃልስና እውን መማዓልቱ ክስሕት እዩ ማለት እዩ ኣገባባቱ እውን ብግቡእ ኣብ ግብሪ ክውዕል ኣይክእልን እዩ ማለት እዩ ስለዚ ተስፋ ገብር ክግምገም ዋላቶም ኣብቲ ብርጌድና ሓመዱ ደለዉ እውን እቶም መራሕቲ ድዮም እቶም መንእስያት ድዮም እውን ክግምግምዎ ነዚ ቃልሲ እዚ ኣብ መዓልቲ መንእስያት ናይ መንእስያት እዩ ኣብ መዓልቲ ናይ ደቂ ኣንስትዮ ከዓ ናይ ደቂ ኣንስትዮ ሽግራትን ናይ ደቂ ኣንስትዮ መሰላትን ኢካ ክትዛረብ ዘለካ ስለዚስ ያ ትምጥርናፍን ትምብዓልን ፅቡቅ እየ ዝብሎ ትገባብ ግን ኣብ ብዙሕ ፅቡቅ ከይዱ ግን ከምቲ ዝድለ ግን ኣይኮነን በዚ ወገን ናተይ ክገልፅ ከለኩ ነቐፌት ኣለኒ ብዚ ዕሊ ከያይዳታት እዚ ሪጅን ቴንክዩ ይቐኒለይ እቲ ዝበዝሕ ኣሕዋተይ ኤልሳን ሽዋን ኢለን ኦንዴን ግን ኣብቲ ናይ ቀዳማይ ሕቶ ክመፅእ እንድሕር ኮይነ ብዛዕባ እዚ ናይ ካማላ ሃሪስ ዝምልከት ብጣዕሚ ሰንቢድና ኩላትና ግን ድማኒ ዘይተፀበናዮ ከማን ኣይኮነን ምናልባት ኣነ ብካሊእ ሸነኽ ክሪኦ ካብቲ ዘለኒ ሓበሬታታት ካብቲ ዝሰማዕክዎ ብፍላይ ትማሊ ዝወፀ ነይሩ ሓደ ቪድዮ ምናልባት ዳሕራይ ሙክታር ክሕብሮ እሞ ሼር ክገብሮ ኣብ ዘትዮ ዝበሃል ሚድያ ነይሩ ከምዚ ሪፍሌክሽን ዝገበርዎ ነይሩ ክልተ ኣባላት ናይ ኮንግረስመን ናይ ኣሜሪካ እቲ ሓደ እቲ ሓንቲ ኮሪ ቡሽ እያ ትበሃል እቲ ሓደ ከዓ ጀማል ቦውማን ነቶም ሪፍሌክሽን ይዛረቡ ነይሮም ናይ ብሓቂ ኣገዳሲ ዝኾነ ነገራት ኣብኡ ገሊፆም ማለት እዩ እቲ ሓደ ንዓኣ ብቐዳምነት ፍልልይ ኣሎ ድዩ ኣብ መንጎ ዲሞክራት ኤን ሪፐብሊካንስ ኣብቲ ናቶም መርገፃት ዝምልከት ኩሉ ግዜ ሲ ዘር ኢዝ ስቴት ዊዝን ስቴት ንዕኦም ብድሕሪት ወላ ሓንቲ ፍልልይ የለን ኣብቲ ክትሪኦ ከለካ ኣብ ናይ ህዝቢ ኣሜሪካ ዝገብሮ ለውጢ ሲ ብዙሕ ኣይኮነን ሓደ ካልኣይ እቲ ፊር ፋክተር ሓደ ዓብይ ተኣሽሙ ነይሩ ብሕልፊ ኣማኒ ኮንሰርቫቲቭ ዝኾነ ሕብረተሰብ ኣይኮነን ዶ ኣሜሪካ ውስጥ ወላ ኢትዮጵያውያንን ኤርትራውያንን ኣስላም ከይተረፍዮም ንዑ ደጊፎሞ በቲ ኮንሰርቫቲዝም ፊር ፋክተር ዝተፃወቶ ንሱ ካሊእ እቲ ዓዊልካ ከዝረብሓ ሓደ ግዜ ፀገም ዝኸውን እቲ ግደ ናይ ኤፓክ ወይ ከዓኒ ናይቲ ኣሜሪካን እስራኤሊ ፓብሊክ ኣፌርስ ሮል ዓብይ ግደ ከም ዝነበሮ ከምኡ ከዓ እቲ ፓትሪያርካል ዝኾነ ሶሳይቲ እዩ ኣሜሪካ እቲ ስለዚ ካብኡ ንላዕሊ ክትፅበስ ኣይትኽእልን ኢኻ ስለዚ ካሚላ ሃሪስ ከሲራ ምክንያቱ እዚ ኩሉ ጄኖሳይድ ኣብ ተኣሽሙ እንዳኸደ ብፍላይ መንእሰያትን እቶም ኣንፃር እዚ ጀኖሳይድ ኣብ እስራኤል ትገብሮ ዘላ ኣብ ልዕሊ ፓለስቲናን እዚ ከማ ናክሲርዎም ስለዚ ሲ ከምቲ ዝበለቶ ኢት ኢዝ ኮምፕሌክስ ግን ከዓ ንክትርድኦ እንድሕር ደሊኻ ከዓ ቀሊል እዩ ምክንያቱ እቲ ኣብ ኣሜሪካ ዝመርሕ ዘሎ እቲ ኣሜሪካዊ ዘይኮነስ እቲ ናይ ዓብይ ናይ ዛዮኒስት ናይ እስራኤል ምትእስሳር ስለዝኾነ እዩ ዝብል ገምጋም እዮም ወሲዶም ነይሮም እዚኦም ክልተ ኮንግረስመን ያ ቀሊል ኣይኮነን ሕጂ እቲ ኩሉ ኩነታት ይቀያየር ኣሎ
እዚ ሰብ እዚ ዝሓየለ ኮይኑ ወፂኡ ኣሎ ንሪኦ ኣለና ዘስዕቦ ዘሎ ፀገማት ስለዚ it's very complex ካሊእ ክብሎ ዝደሊ ብዛዕባ ናይ እዚ 8 መጋቢት ብፍላይ ኣብ ኤርትራውያን ደለይቲ ፍትሒ ከምቲ ሽዋት ዝበለቶ ብጣዕሚ ደስ ዝብል ነይሩ ብዙሕ ደቂ ኣንስትዮ ክትሪኦ ከለካ እቲ ተቃውሞ ቅድሚ ሕጂ ብከምዚ ደረጃ ዘየብዕሎ ዝነበረ ክየፀንብሎ ዝነበረ ከፀንብሎ ግን ኣጋጣሚ ኮይኑ ቁርብ ገሊኡ ካብ እንታሽሙ ዝሰሓተ ነይሩ ተስፋ ገብር ከዓ ዝመፅእ ግዜ ተመሓይሹ ንሕና እውን ኣብኡ ተሓባቢርና ብሓደ ኮይና ከነብዕሎ ምስኣትን ተስፋ ገብር ናይ ኩላትና ፃዕሪ ከዓ ክሓትት እዩ ኣብዚ ያ ኣነ ብዙሕ ክብሎ ዝደሊ ነገር የለን እቲኦም ዝመርሑ ዘለዉ ከዓ ደቂ ተባዕትዮ እዮም ሶሎንግ ንሳቶም መራሕቲ ንሶም ናቶም ንቕሓት እውን ድሩት እዩ መስለኒ ከም ዝሪኦ ዘለኹ ስለዚ እቲ ቃልሲ ድርብ እዩ ተዘራሪቡላ ሕጂ ዝያዳ ምስ ዘለና ኩነታት ናይ ስደት ብድሆታት ስለዚ ናይ ኩላትና ሓላፍነት እዩ ነዚ ከነጠማጠሙ ልደሊ የቐኒየለይ ታደሰ ሓደ ኦኬ ስታዝ እስማዒል እንደገና ተመሊሱሎ አንተ ወይ ድሓፍ ኣቢሉ ነይሩ ወሪዱ ነይሩ መስለኒ ግርማይ ኣቶ ግርማይ ድማ ድሓፍ ኣቢሉ ነይሩ ወሪዱ ኣሎ እንደገና ሓንቲ ሕቶላ ብፌስቡክ ድሕሪ ከቕርባ ዕድል ትበኒ ትኸውን ያ ከምኡ እታ ከዲጃ ተቐሰታ እሳይ መስለኒ ሼር ገይረ ኣለኹ ኣብቲ መሴጅ ቴንክ ዩ ያኔን اوكي مو حجي تحاتاتا ناي فيسبوك ولا دحر اسماعيل لا اذا ايدهم حف بيلهم زلو بدحريهم دحني اوكي جرماين تسفاين ايدهم على لهم نيرو او دم الله زغوري قصل اسماعيل هراي كلتيهم تلهم كن هاي غورو جرماين تسفاين هراي سلام انا كو حطو يكون ان فهمت نيشتري ريتو يغيب مجمرة هراميت أنا بحكي يوهانا يعني حدا أبتي أنا كل جزء مسيء بزي بزي حق زيسي مسيء بزي قطامي لومي حدا أبتي عود زخوني مشيت وين رأي يوم هنياتو زي نحواتنا سمع لي سئلي ناي قالسي ناي كنستيتي يوم يومنا يعني قابي أنا يعني قابتي تاريخاوي مصاصو يكون دحراي بخديجة بيلون بحقاوي انها يعني انترناشنال حقتات دحرو كاني بتغبار كاني عفتنا إلسا يعني تواراوي قالسي ابي ميدا هون شو بحد وجن قلت تمكرو اريتراويان يعني ناتنا تاريخ سلوزخونه قلت تمكرو يعني سمعنا يعني انا بحكي يوحنا زدليو قداي يعني أنا كازي ناي بزعبا ناي أمريكا بزعبا ناي قلي أبزي من الوقت نحنا خمير إسرائيليان لومي يعني ناي زي لكجري ناي زيتاتي يعني سيا بوليتيكا ناي أمريكا خمي يخيين ناي حد إنجليز خميو قالت تقاو أنا بزي متن ترفي يزولان يعني قلنا إرتراوي قد يعني إرتراوي حبرة السبع يعني هم حطوا ناي مثل قال نسيتي هي شيء يعني حدا هنصاوي قداي نايت حبرتسب يعني حبرتسب نزمص زلو حبرتسب يعني حبرتسب إيرتراسي يعني بخمي يخهن زلو بخمي يخيد زلو يعني معناته حدا كنت አሎ ኣብዚ ኩነት ብውርሻ ዝመፀሎ يعني ምናልባት ሲ ኤርትራሲ ዝተደራረበ ዝተፈላለዩ حقتاتني بهلتاتني زول يعني وان ستيت تايم وان ستيت تنكف يعني بهيمانوتي اتو ባህሊ اتو ገለ اتو يعني زيتات አሉ يعني ሁሉ يعني سي ተጠገናነገ ጉዳይ እዩ ስለዚ ያናሲ እዚ ናይ ህንፃ ሕብረተሰብ ናይ ምህናፅ ጉዳይ ኮይኑ ዝርዩ ንሕና እሞሃዚ ሕብረተሰብ ኤርትራ ናይ ምህናፅ ኩነታት ኣከመይ ኣሉ ኩላና ንፈልጦ ጉዳይ እዩ ኣብ ዕንቅፋትን ኣብ ደውታን እዩ ዘሎ እዚ ሕጂ ዘሎ ኩነት ሓልፊ ናይ ሃገር ናይ ምምላስ ወይ ከዓ ሃገር ካብ ወጣ ናይ ምድሓን ብሸንኹ ኮይኑ ሓርኮት ኮታ ሽዑ ዝግበረሉ ዝነበረ ክልተ ኣሕዋት ዘብርህኦ ጉዳይ يعني ሸዋኒ
ኤልሳን ዘብርሆ ብተቃራኒ ሓረት ኤርትራ ይኹን ወብ ህዝባዊ ግንባር ኣቢሉ ዝኾነ ይኹን ንሱ ሓደ ምናልባት ሓደ ህሞት ይኸውን ናይ ሓባር ጉዳይ ይኸውን ማለት ፆታዊ ጉዳይ ኣብዚ ምናልባት ቦታ ኣይክህልዎን ይኸውን ያኒ ግን ድሕሪ ነፃ ምውፅኡ እቲ ሃገር ግን እዚ ተዓንቂፉ ዘሎ ናይ ሕብረተሰብ ናይ ምህናፅ ኩነት ወይ ከዓ ጉዕዞ ገና ኣብ ቅድመና ዘሎ እዩ ያኒ እቶም ሂወቶም ዝቕፅሉ ወለዶታት ማለት እዩ ያኒ ስለዚ እንታይ ዘሎ ሎሚ ምሸት ኣብዚ ቅድሚ ምምፅአሲ ኣብ ካልእ ፕሮግራም ብዘይመጠን ኣዝዮም ምሁራት ፓነሊስትስ ዝዛረብሉ ዝነበሩ ዳሽሙ ገይረስ ብኡ ሓሊፈ እየ ናባኹም መፅአ ያኒ ኣብኡ ኤግዛክትሊ እንታይ ይበሃል ነይሩ እዚ ንሕና ድሕሪ ዳኣና ዝመፅእ ዘሎ ጉዳይ ክንዛረብ ኮይና መጀመርያ ነዚ ተረጋጊፁ ዘሎ ኩነት ንዕኡ ምስጋና ክነቅርብ ኣለና ክብል ሰሚዐ ሓደ ኣብነሲ ኣነ ምስኡ ክተወዳደር ከለኹ ምናልባት ናቱ ተማሃራይ የክኸውን ዘለኒ ማዓት ፒኤችዲታትን ማዓት እቲ ርዙሜ ናቱም ክተንብብ ከለካ ብዘይመጠን ዳሽሙ እያ ደፊሩ ምክንያቱ ኣብዚ ናይ ድሕረታት ናይ ገለ ወፂኡ እንታይ ነቲ ተዛርበኒ ዘላ እዚኣ ተይ ደቂ ኣንስትዮ እቲ ንቕሓት ናተን ኣብ ዝለዓለ ጥርዚ በፂሑስ ውትድርና ሃማኒ ይሳተፋ ኣለዋ ዝብል ሰማዕኹ እየ ሕጂ ኣብዚ ክዝክር ዝገበረኒ ሕጂ እንታይ ክብል ሰሚዐ እዮም ሓደ ምሁር ሃይሊ ኤዱኬትድ ምሁር እዚ ሲስተም ኣብ ኤርትራ ዘሎ ንኩሉ ኤርትራውያን ሓደ ዓይነት ስለ ዝጥምት ኩሉ እዚ ድሑር ዶ ዝታሕተ ዶ ድሕረ ገይዞ ዶ ድሕረ ኤትኒክ ጉዳያት ዶ ገለታት ሓሊፉስ ኣድቫንስ ስለዝኾነ እዚ ውፅኢት እዚ መጀመርያ ንዕኡ መስጊና ኢና ናብ ብዛዕባ ለውጢ ክንዛረብ ዘለና ይብሉ ነይሮም ሕጂ ዋጋ እንታይ ሕጂ እቲ ዘድሊ ዘሎ ቅድመና ዘሎ መገዳስ ኣነ ከም ወዲ ተባዕታይ ነብሰይ መጀመርያ ነፃ ውፅእ ናይ ናብሰይ ሊበሬሽን የድልየኒ ኣሎ ማለት እዩ በዚታት ሓስብ ምንታይ ኩነታት ከም ዘለኹ ይርዳእኒ ከምኡውን ዘን ኣሕዋትና ኸዲጃ ትኹን ዋላ ኤልሳ ትኹን ኣብ ምንታይ ኩነታት እየ ዘለኹ ከመይ እዩ ዘሎ እንድሕር ከምዚ ዓይነት ኣለና እቶም ሕብረተሰብ ዘምሃሮም ብዝለዓለ ደረጃ ማዕርግ ናይ ትምህርቲ ሒዞም ከምዚ እንተኮይኑ ኣተሓሳስቦም ነብስኻ ነፃ ናይ ምውፃእ ዕማም ቅድመና ገና ተገቲሩ ኣሎ ማለት እዩ ስለዚ በጋ ኣነ ታክላብዋ ዝደሊ ድሕሪ ብዙሕ ምምሃረ ማለት ትምህርቲ ዘይኮነ ኩላና ኣብ ዝነበርና ንቃለስኛ ነርና ግን ሕጂ ድሕሪ 30 ዓመት ኤልሳ መፅያ ብዛዕባ ፋጥማ ዋላ ብዛዕባ ገለ ብዛዕባ ናይ ወፃኢ ጉዳይ ገለ ክትዕለለኒ እንከላ ኣነ ዝተሓባበሩ ዝነበርኩ ኣብቲ ዝንቀሳቀስኦ ዝነበራ ጉዳያት ኣዘኪሩኒ ክንደና እንታይ ይበሃላ ነይረን እንታይ ተስፋ ነይሩወን ሕትማ ክመፃ እንከሎ ገለ ፅሑፋት እንታይ ክሕዝ ከም ዘለዎ እንታይ ቲምኒት ከም ዘለዎን እንታይ መልእኽቲ ክሕዝ ከም ዘለዎ ክዛረባ እንከሎ ስለዚ የዘክረኒ ንዓያ የዘክረኒ ስለዚ ሕጂ ንቅድሚት በጋሲ እቲ ጉዕዞ ካብ ሃለወ እቲ ሸኸም ዘለና ሕጂ ዞም ተመክሮ ዘለና ከመይ ብዝከኣል መጠን በጋ ደቂ ኣንስትዮ ዝክልተ ተመክሮ ብገዛ ርእሱ ንገዛ ርእሱ ዋላ ሓደ ሸነኽ ንእሽተይ ሸነኽ ካብኡ 5 ካብ 100 ካብኡ ነንሒዱ ተፋሊጡ ንፅባሕ ዝኸውን መበገሲ ናይ መሰል ደቂ ኣንስትዮ ዝምልከት ነገራት ባይታ ዝሰርሕ ሓደ ትካል ክገብራ እንተዝኽእላ ፅቡቅ ነይሩ ባህላ እየ ከም ለቦዋ እየ ዘቅርቡ ዘለዎ ስለዚ የቀኒየልና ተንኪዩ ኣራሚት ብመጠን ሰክሰስፉል ዝኾነ ምሸት እዩ ሓደ ካብቲ ዝመሰጠኒ ነገር እዩ ኣነ ብዙሕ ተማሂረ ኣጅኹን ንብለን እንስሳተን ጥራሕ ይኮናን ብዛዕባ ነፃነት ኣነ እውን ከም ወዲ ተባዕታይ ነብሰይ ነፃ ከውፅእ ኣለኒ ናብሰይ ከውፅእ ማለት ክነቅሕ ኣለኒ ማለት እዩ እዚ ጉዳይ ናይ ንቕሓት ጉዳይ ነቂሕካ መጀመርያ እዚ ጉዳይ እዚ ሰብኣዊ መሰል ከም ምዃኑ ኢኻ መጀመርያ ካብ ኢኻ ክጅምር ዘለካ ካብ ማህፀንካ ትወድቕ ከለካ ነፃ ሰብ ወይ ከዓ ነፃ ኤርትራዊ ክውለድ ከም ዘለካ ኣብዚኣ ክትረግዝ ካብዚኣ ክጅምር ዘለካ ማለት እዩ ክንድሕር ክትነቅሕን ክትርዳእን ኮይንካ እሞ ይቀኒየልና ማዕሌሽ ታደሰ ንውሄ እንተኮይነ وبزي ما تاني غني لنا thank you very much إلسا وخديجة وشوا thank you
ريتو يقول قالت لكم تزارات قراءة جحا ريتو رأيتوي ملسة زدلي يكونن يعني رأيتوي لا أنا اسمنا البات كهيلوني هو أنا لاتني حدش أوكي أبا تحدث غبلي دعنا زي اندحر حرقنا يوسي أبيتو حقوف نمملؤوز جمر إلكاخت حسب كلها دقة تبعتيو حابيريتا نمركب أكسس زلكم زيادة سخاتكم ولا تحابيريتا كوي يا حجي بزيادة تزاربنا ولا خب حابيريتا غيركم صدوة حجي أوكي كندي دقة تبعتيو تحبيرو مالو سكندري أبزي عسرة صدر لنا دو أنا ناي دقة تبعتيو أشمت رح يزر لغنا أبزي عسرة دقة تبعتيو كله خلهم نابنتسي እቲ ቁፅሪ ልክዕ ኣይኮነን ብሰቂሉ ግምት ውሰዶ ስለምንታይ እየን 20 ደቂ ኣንስትዮ ዘየለዎን ኣብዚ ሓበሬታ ክወስዳን እቲ ሕጂ ነዚኣ ኣኼባ እዚኣ ክጥቃዕ ኢለ ኣይኮንኩን ፅቡቅ እንድሕም ጌርኩም ዘለኹም ክዝርጋሕ እዩ ክሰምዖ ከዓ ተስፋ ንገብር ግን ከምኣ እኳ እያ ነፍሲ ወከፍ ኣኼባ ናይ ኤርትራውያን ረእይዋ እሞ ዋላ ሓበሬታ እኳ እየ እንደይረኽባ ንስኻትኩም ኣኼባታት ትሳተፉ ኮፊ ሻፕስ ከድኩም ትነጋገሩ እንታይ ኣሎ ወረ ትበሃሃሉ እዚ ኩሉ ተነፊጉውን እዩ ለልዋተን ደቂ ኣንስትዮ ሕጂ ብምርጭ እንድዩ ብዘይምርጭ እንድዩ ዝብል ሕቶ ከይኣተና እቲ ሓበሬታ ይረኽቦ እየ ኣለዋን ጥራሕ እየ ዝብል ዘሎ ንሱ እቲ ከመይ ስለምንታይ እየን ዘይርከባ ዘለካ ካልእ ሕቶ እንድዩ ወራ ዲስካስ ክግበረሉ ክእል ግን የለዋን የብለንን ዝሓበሬታ እዚ ሎማ ዓንቲ ተዛረብናይ ሕጂ ከይሰምዓ ሓሊፋተን ኣላ ማለት እዩ እዚኣ እታ ሽግር መበቆል ወላ ነታ ምስማዕ ከማ ነታ ምስማዕ ይጎ ድሕራይ እንታይ ከም ዝብላ ከዓ ምስዓበ ነይሩ ማለት እዩ ሕቶ ድን ከቕርባ ከመይ ኢላ እዚኣ ከምዚኣ ኮይና ድን ክብላ زيادة خسمع دلي دين زحد كحضر لنا فتح حنقول انتي بسمعوا علوم انتي زي اسكر حتى لا دين كبلا ومالسي زين ود زنيو مسوخات خجلت صنحه نايدك نسيو محبرات كهلو او خا نحد حدن ولا نحد حدنا نقول نحد نخنا نقاح ንገብሮ ፈተነታት ማለት እቲ ደቂ ማሕበር ደቂ ኣንስትዮ ጳልኮሎስ ነፍስኻ እንዲኻ መጀመርያ እንታይ ከም ትደሊ ክትፈልጥ ዘለካ ንዕኡ እውን ተኣኻኺብና ወዲ ዊኒትዱ ክንበሃሃድ ክንክእል ኣለና ሽግራት ክፍታሕ ኣብዚ ዘሎ ካብኡ ሓሊፉ ከዓ እንድሕር ነፊዕና ከዓ ነቲ ብዓዱ ዘሎ ብምንታይ ጌርና ኢና ክንቀረበሉ ንደሊ ነቲ ዝመፅእ ለውጢ ኣብ ምንታይ ኩነታት ድን ዘለዋ ደቂ ኣንስትዮ ናይልና ክንዘራረበሉ ክንገብሮ ንኽእል ነገራት ተልዩ ከዓ ክንገብር ኣሎ መንዲኡ ክንገብሮ ንኽእል ክንቀረበሉ ንኽእል ነገራትን ብዙሕ ኢኑ ግን በብዓቕምና ሕጂ እንታይ ክንገብር ንኽእል ድሕራይ ሕጂ እንታይ ክንገብር ንኽእል እናበልና ከዓ መዕበና እዩ የለን እኮ እዚ ኩሉ እኮ ይድበክረና ዘሎ እዚ ኩሉ ብኩራት እዚ ከዓ ብማዕረ ኢሉ ፀሓኩም ንዓኹም ከዓ ድሕራይ ትውፅኢቱ ንዓኹም ጎድለኩም ንዓና ጎድለና ሕጂ ኩላትና ብሓቢርና ክንቃለሰሉ ዘለና ጉዳይ ኮይኑ ይስምዓኒ በኣለኺ ኣብዚኣ ጥቃ ኣለዋ ሰበይተይን ጓለይን ኣብዛ ምፃ ክኾነት መፃለ መፃን ከማን እንዳይ መን ድሕሪ ዘሎ ዝሓትት ተስፋይ ድዩ ዋላ መብራህቱ ጎይቶም ስለደይ ሕሰብ ኮ ኢለ ተለሚዱ ኮ እዩ ኮይኑ ጎይቶም ዳባኸ የቅሬታ ከይፈለጥ ፀበይጠ እያ መስለኒ ቀሳቀስ ስለ ዝነበርኩ ግን ድሕሪ እስማዒል እንታይ ክብል ብጣዕሚ ፅቡቅ ፕሮግራም ፅቡቅ መደብ ተማሂረ ከዓ እቲ ቃልሲ ንቅድሜና ዝበርትዐን ሰፍሐን ምኳኑ ርዳእኒ ኣብ ዘለናዮ ከዓ ግዜና ንግበር ሰውእት ከዓ ነስና ከምዛ እስማዒል ዝበላ
حساس نبلا نفسنا سلام مشاركة thank you thanks بوتسفاي دحان أنت وديك أخا موقع متناي كستاي فيسبوك أنا بخاف نمسك تسفاي تغلي اوكي سلام كملهم مچم شمته مጋቢት ወርሓቱ መጋቢት ስለዚ ተወደ እንኳ ዓብፅሓክን እንኳ ዓብፅሓና 50 ማለት እዩ እቲ ናይ ጉዕዞ ብዛዕባ መሰል ሸሞንተ መጋቢት ናይ ቃልሲ ደቂ ኣንስትዮ መዓልቲ ተባሂሉ ንክብሪ ዝዝከረሉ እዩ ክበርቲ ኮይኑ ግን ትጋባቱ ዝዝክረሉ ከለካ ንሕና መብዝሕትኡ ዳርጋ ጓይላን ዳንኬራን ከማን ተካይደሉ እሱ ከም መመላእታ እንተዝኸውን ክንደይ ፅቡቅ እዩ ነይሩ ግን ንሱ ከም ወሳኒ ጌርካ ምርኣት እዩ ዝመፅእ ማለት እዩ ኣብ ሕቶ ይብለይ ርእቶ የከብደል እየ هذا يحصل أبوله الحين بزح رئيته اللي زوله بتزارب اوكي حراي اوكي ስለዚህ ብዛዕባቲ መሰልና ደቂ ኣንስትዮ ክባል ከሎ ግን ኩልና ንዛረብ ነበር ኣይንገብሩ ኢና ክባል ከም ሓቂ ዋላ እታ ጓል ኣንስተይቲ ባዕላ እውን ንርእሳ መናቱስ ክትፃረፍ ከላ ኣታ ስዲ ወዲ ሰበይቲ ዳትፃረፍ ሕጂ ሰበይቲ ሲ ኣደ እያ ኩልያ ትምህር ኩልያ ትገብር ትናይ መባል እዩ ኣብቲ ናይ ብዛዕባ ናይ ቃልሲ ዝነበረ እንድሕር ኮይኑ ኣብ ክልቲኡ ውድባት ሓንሳብ ደጋጊማ ባሲ ነፃ እዩ ዝብል ወውድብካ ምውዳስ ኣሎ እንዲ ካብኡ ከዓ ይወፃናን ሓደ ፀገማ ዘሎ እቲ ምንቅስቃስ ናይ ደቂ ኣንስትዮ ዝነበረ ጠቅላላ ማሕበር ደቂ ኣንስትዮን ናይ ሃማድአን እንድሕር ኮይኑ ነቲ ውድብ ብመምርሒ ናይቲ ውድብ ተዘይኮይኑ ናፅነት ኣይነበሮን እቲ ናፅነት ነይሩ ዝበሃል ድሕር ኮይኑ ኣገባብ ኣሰራርሓ ናይቲ ውድባት ስለዝኮነ ጥራሕ እዩ ምክንያቱ ተጋዳላይን ሓፋሽ ውድባት ናይ ህዝባዊ ግንባር ፅኑዕ ዝኾነ ዲስፕሊናዊ ክሳታት ነይርዎ ኣብ ናይ ተጋድሎ ሓርነት ኤርትራ ከዓ ኮሚታት ነይርዎ ተዘይኮነ ግን እሱ ግን ነፃ እዩ ነይሩ ኣየስምዕን እዚታት ከዓ እቲ ዝዝረበሉ ማለት እዩ ከምኡ ስለዝኾነ ንዕኡ ንመጋበርያ ንዕኡ ንመሳርሒ ስለዝኾነ እቲ ስልጣን ሒዙ ዘሎ ከምዘን ዓንተወይ ተስምዕዎ ዝነበርኩም ቆልዑሲ ምናልባት ኣብ ገዛ ኣትየን እንተዝሕተታስ እንታይ ምተዛረባስ ኣይደግሞአን እየን ዓንተወይ ሽዋ ትብል ነራ ትዝኸፍአ ግፍዕን በደልን ሕጂ ዘሎ እቶም ጀነራላት ባዕሎም ኣነ ዝፈልጠን ከማን ዘለዋስ ጀነራላት ኣስማቶም ምጥቃስ ከማን ኣየድልን ግን ገሊአን ፀሓፍቲ ገሊአን እንታይ ንሽሙ ማለት እዩ ደቆም ደቂ ደቆም ዝኾነ እየን ዝላገጡለን ኣብዚ ምስቲ መደብ ዘይከይድ ኮይኑ እምበር ዝሓዝክዎ ነገራት ኣሎ ማለት እዩ ካብዞም ናይ ዙራማ ሃገርካ ዝሪኣ ዝነበራሲ ኣብ በዓል ከረንሲ ከምዚ ኢላ ክንወፅእ ነርና ትዛረብ ነራ ሓንቲ ካብቲ ቦታ ካብቲ መገድስ መሊሾምኒ ንክወፅእ ዘልየስ መርዓት ገይሮም ከውፅኡ ንደልዮምሲ በቃ መለስዋት ኢሎም ቶም ናይ ኣምሓራ መሊሾም ኢሎም ሕጂ ግን መለስዋ ዘይኮነስ ዓዳኣዊት እያ ተኣቱ ዘእትዉ ዘለዉ ነዚ ረጊፀን ነዚ ጥሒሰን እየን ዝኸዳ ዘለዋ ማለት እዩ ኣብቲ እዋን እቲ ኣምሓሮ ዓሚፆም ወስዶን እሞ ድሓር ንስድራ መርዓ ሓትወን ነይሮም ኣገባብ ሕጂ ግን ኣገባብ ኮነ ኣጥኒሶም ኣይናተይን ኢሎም ኣስመራ ዝኸይ ሰብ ሪኦ ኣሎ ክልተ ሰለስተ ቆልዑት ሒዘንሲ ኣቦታቶም ዘይፈልጥዎም ካብ ከበደ ነተን ናይ ሃማድአ ሓይተንአን ቀደም ኮ ካብ ኣምሓራ ክንትወልዳ ነርክን ኢለን ክምልሳ ኣካየድቲ ናይ ሃማድአ ብጣዕሚ ዝሕዝን እዩ ብቃ ዝበሎ ኣብቲ እዋን ግን ካብ በቀለዲ ከበደ ምኳኑ ኮነ ኣቡኡ ፍለጥ ሕጂ ግን ኣቡኡ ዘይፍለጥ ቆልዑ ክኾኑ ህቦኦም ኣለዋ ኣብዚ ኢና ወዲቕና ዘለና ማለት እዩ ስለዚ እንታይ እዩ ነዚ ኩሉ ግን ሕምቀት ናይቲ ጉዕዞ ናይ ቃልስና ናይ ብሓቂ በቲ ብሕግን በጋባብቲ ስለዘይሰርሕ እቲ በዓል ስልጣን ድላዩ ዝገብር ስለዝነበረ ኣብዚታት ስለዝኾነ ኣብዚ ወዲቑ ኣይኮነን መሰል ጓል ኣንስተይቲ እቲ ሕብረተሰብ ባህሉን ልምዱን ኣጥፊኡ ፍርያት ናቱ እዞም ንሪኦም ዘለና መንእሰያት እዮም ፍቅሪ ዘይኮነስ ጭካኔ ሰበይቱ ቀቲሉ ዓርኩ ቀቲሉ ሰብኣ ሸንዲሓቶ ሰብኣ ጠሊማቶ ምሰምዒና ብውዳ ጥራሕ ዘይኮነ ትሪኦ ዝህሉ ዝርአ ገንዘብ ከፊሎም ክንደይ ኣምፅኦም ነብሶም ዝቆትሉ ዘለዉ እሳቶም ኩሉ ወዲኦምለን ኣብ ፍራንክፎርት እናፀበይወን ዓዲ እንግሊዝ ዝኸዳ ናይ ደቂ ኣንስትዮ ማለት እዩ እዚ ባህሊ ይኮነን ከምኡ ይነበረን እዚ ስርዓት እዚ ናይቲ ባህልና ስለዝዓኖ ግን ኣብዚ ወዲቕና ኣለና ክብል ደልየ እሞ ብዝኾነ ኮይኑ ግን ሓንቲ ክብላ ዘለታ እዩ ኣብ ከምዚ ናይ ደቂ ኣንስትዮ ቃልስና እንታይ ይመስል ንዝብል ሓበራዊ ኣገባባት
سلمتها كوب زودي أنا كتقربه خلاص إن تي تمكر ناكلتي ودبات جيركا بحاجة حجي ناتي ودب جيركا نجن حبراو جيركا نايم غلاتن حبراو جيركا نايم مقرابن كا كل مدخل تجبرها صبويو بترفه جن تزقرب كناه صبويو ب سبتي خجبرت غل تقربه زقرب نبت زقرب جن حدا كمزي كعرلوت مبال كا خمريتو تات مهاب سلزو لما تيخل دليا سلزي زيات أنا تيريتو تنا حسب زبطة خلو حالفه أبناء فرانكفورت يهمون فانو من الأربعة أبد جرمن مالته شواري هي توني بزيادة قاعدت أني حتى زين برا صاب إتراسي لك أنستيو على وعد أسرة لوس ولا حدا إسرتي لن إلين كزاربا بتعمل حزن أسرة الله نوم شو متى ما قابت كنا خبرني إن أنا متزلنا بقى دستا زلو أيو مسألة حلية إيلوس وأجنا بيتراجن أسرة الله حسوتي استأثرت قالن سيتي لن إلين زار بعد كنسيان جاتن نزي خازت الماز اللوائح بالدليل يعني لا زي ريتي لو تاك حبيلي هون خل حفشاوجن كابتن اللي قبقوا بيلي ذلهم نعوز مثل هون بنعطي ريتي نعطي حساب زيات مثل ودي اوكي نحن تا قدم ريتونا دحراي حاوس انك تملسها اونلاين حتى اونلاين للمختار نابا انكيد هو أتو جرماي دما خلاص جزء إيده حفا بيلونيروس كده يقبل أتو جرماي تلو حجون إيده حفا بيلونيروس ده هراي مدي ساوري ده من الباتنا تكنيك صقم كيكون اوكي الرا جرماي انت اللي خاطر زارب سوري جرماي مرحبا تادسي وإذا يقدم بلا العلانير جنسي كي نوحكم كي بزح إلى خاصة بلايو ما يمرتاني سلستي أنا قايش سلام ني صبو مشيت نيرو جن بفلاي أبتي وهاب زنبر نجرات كلتي زتلعلانت بنيرن عاي قرب كم بروفوكيرن عن زينسي كستكر آية اللون زبل حدي تي إلسا انتاي صحوف انتاي تسنعي قالو زبل حكاية تي أي نبرن يلون مالتا يكونن دحريت تمليس كابزح كرئزلو نقرات نيرو عبتي بهلنا قلنا احنا تحبرة سبنا ناي مصنعة تحبرة سبا يكون ولا تي مهرنا يكون ولا عجز أب هاجرنا زار له مبزحتو بدك نستوي انت ايش مزبل جن انت ايو تغستايو الكان دحريت تمليسكا اي رئني حدي ناي ابيا حدي ناي تاغوال ستيتينا تزلوا وصعات تገልጸሉ مخانو ابتي غربا بتهاجرات زبت ገብረ መጽናዕቲ አሎ ክጠቅመና ይኽእል እዩ እዚ መጽናዕትታት እዚ ብፍላይ بعرب ስለ ዝኾነ እኳ خديجة ክትሕግዝ ትኽእል ናብኡ ዶክተራ فاطمة بابكر محمود صحفته أفريقياوي تقول ستيتن أمونغو ورشان حداسين زبل مصحف أبو ولا نتي إرتراز مثل مستناي سودان الطابقة تقول سويا حجي ولا تي قالسس جينا كابديتاتنا كم زنبري كالاي تي نتقال سيغت كلسن كلا غزار سبو حدي كابتي نايدك نستيو حرنت كرغاغص زخيل تي قطباو حرنت يتقندد بوليتيكاون محبراو حرنتن كختل زخيل زوين اغدي من اديتاتنا يفلطو سلازنبرا عقوب زبحال نيري مسلني زي انتايو ناس حدا قطباوي قستاتني نختقبر تقبرو زقبرو زنبرا اديتات ناس لذي ازيتات نعوز مثل مصنعتات هالو ازي دقافي يوز مصنعتات ازي
كرئ له ولا نحنا أنت زي تجبره ناي بدرجة أفريقيا تجبره مصنعتات نعناوين زتقال لسه زخوني قال أبزي نازندك مالت كمتي أقدم أبيلون تصفيق قلصو سنحة لك عبزي تمديبوز مسأنا قريو ولا حنتي خستاي كتب بلاي تخيلني خا دين كأ بزح جزية تي إرتراز اللو سرعات نتاقوال نستيتي تي حرنتاك الرقاق زخيل كتباو حرنت انت دا الرقاقي أبزي ስለዚ ተራእዮ ብጭቡጥ ዝተበፅሐ ነገር ኣሎ እዚ እውን ብዙሓት ኣብ መዓልቲ ደቂ ኣንስትዮ ኣምፂና ከነቕርቦ ኣለና ኣብ መፅሓፍ ናይ ዶክተር ጋይም ክብረኣብ እንተደኣ ኸድና ድሪም ዲፈርስ ዝብል ትሕልሚ ተፈላለዩ ወይ ትሕልሚ ተፈልዩ ኣብ ዝብል ብፍላይ ኣብቲ ናይ ነተን ማሕበራት ዝቆማ ክገልፅ እንከሎ ናይ ባና ማሕበር ከነልዕል ኣለና እዚ ጭቡጥ ነገር እዩ متاناتو مراحيت زنبرت وين أبت خبابي خنت هلو تخون أنا لومي من مصحف نوح جزيين بيبه جن تجبر نجر مالت تقوال نستيتي كم دك نستيو خوينا ولا وين تنايه ما دائن قن قديفن نتي محبر عقيم نتزوها بن زنبر متعيسس تعبيلا دارجا في حق بلا مش جمرائيو نز محبر زي كهجر كم زلوا كتفق كم زلوا زجبري سلازي بتشبط زيتات كنارئي كنكيل على النابتين جبرو كله استعتنا كالي مالت تي سرعات زجبرو وكل جزء نتاناي كتبا استايز جبرا زيا ፖለቲካዊ ሓርነት ክመጽዩ ፍርቃ ኣካል ዘይኮነ ኣካል ሙሉእና ኤርትራ ይታጓል ታይስተርሲ እንተዳ ፖለቲካዊ ማሕበራውን ሓርነት ብመጠኑ ብገለ ፐርሰንት እንተዳ ስቢሉ ነቲ ስርዓት ፀገም ምዃኑ ስለ ዝረኣየ ስለዚ እዚ እቲ ካብቲ ክርአ ዝከኣል እዩ ካልእ እውን ኣብ ተመክሮና بزح جزية بمدرة وبقايلة وبقلي زقلس نحنا تي حاجوساتنا تي استايتنا جن كالي جبراو نجاراتوين أبز خبابينا زتجبرة كم محبر دك نستيو زلخن نزي قداي زوين بكل شيء نخدت تتابع زلخن لو من أبز خين كاي ترجمي مالتها يكون أنا بخات كن نمسائن نتناب تخباب زلوان اتحنتي عبيد استايتوين ناي كم بعل دوم بروفيسور يا بروفيسور وانغاري ماساي ناي حملاي قنات بزبل امباور وين محيال ناي جولدن ستيتي اب كينيا زغبرتومو دارغا اب تهاجر عبيخ ستايزم سيناي دك نستيو مستناي كينيا ستات بالكا سلازي ابزو وغن زي كندف اللونا تحرنت ناي جولدن ستيتي باب مدرن تاشمو ينقبرو وستايل بنتاشمو ينبلو تحنتي اتم كلهم سرعتها سقاب حجيز فرهوا بقطبة كارتا بعقوب إلى جمرتا بحق كيتبل لومي خاء بقطبة بعبي سقامات كم سالو سلازي خيل أبزيتاتي تزلو سلازي نحناوين تندك نستيو إمباور كنقبرن قدم بقطبة إمباور كنجبران أبتي قطباوي حيل كان الرجاجز قطباوي إمباور كان الرجاجز زي كان دي مأتوي أبتي نايدك نستيو من قصاصاتنا أنت تفتني تقدم حجيز تفتن كله أي سرح لنا تاخد فتن تفتينا نيش تي كل تبل برهام سر آيات كا تي عنك فاس زقات أمي ولا تنعوز حسبا ونلومي أبتبوتا يلوان مثلا تباريران ينكاب تبوتا زي آخر باليد الليس لزاب تقطبا وشينر استاينبل اتي كاتي مصنعتات كاتب تاقب زعباتو خبابينا زلو سقاباب تاقرنا اتينا نز مصنعتات زخ نقبر موناي مصنعت سبات سقاب النخون اسكيت تتصنعو ونر ايون مبالغن يلي يودي اللهم Thank you. مسجانا كأن سلستيان وسن يبلون تكراربا صبغيو نيرو
قنيرنا تقربان Thank you. تخاخ المس دحلا يطقل بنت مدشا متان حتى الله تادس حنسب دبزياب قرتي مجلس خير بلا حراي تحتها أصني حماتي جمري وصار كي عيني تحته دايما حتى ولا مختار دحان انت لا ضرب ديك تضرب نانو دحال يبلع تقني لله مختار ناي استاي دحرا عملسكن كل زبال دلو اطاي اوكي دحان نقرب حراي هج حراي مختار اوكي نطاقي حارة أتو أصفاو قبر خيدان غريبة أب فيسبوك أب واتساي بفلاي أب إيروبا زقاتم زلو تسقم دك انستيو بمتسامتن بقفعي تقاتلن وكاي قتلا يركبا أبز قد أزن تاي حاجز تقبرا تهلوا يزمن زلو برد اللخن انت ايوا ናይ ደቂ ኣንስትዮ ምትሕግጋዝ ነዊሕ ግዜ ዝገበራ እኳ በዓል ከዱና ኔትወርክ ኦፍ ኤሪትሪያን ዊመን ኣነ ከም ዝፈልጥ ማለት እዩ ሽዋ ትፈልጦ እውን ክህሉ ይኸውን እቲ ሶሻል ኢሹስ ገለ ኣድረስ ክገብራ ፀኒሐን ነይረን እየን ክሳብ ሕጂ ማለት ንሕና ሕጂ ንኣብነት ኣብዚ ጀርመን ኣለና ማሕበር ናይ ደቂ ኣንስትዮ ተመዝገበ ማሕበር እዩ ሓደ እሱ ኣተኪርናሉ ማለት ፈቲና እውን ብዝተኻእለ መጠን ብቋንቋን ቴሌፎን እውን ሒዝና ንክድውል ኣለና ብዙሕ ኣይረኸብናን እቲ ነገር ግን ምስ ኮነ ጥርሒና ንሰምዖ እምበር ፈቲና ንሱ ማለት እዩ ካብኡ ሓሊፉ ግን እቲ ፀገም ዘሎ እንታይ እዩ እዚ ማሕበር እዚ እውን ከነቆሞ ከለና ኣብ ጀርመን ንኣብነት ሓደ ካብቲ ኣገዳሲ ኢልና ድሓሰብናዮ ከመይ ጌርና ነተን መንእሰያት ንረኽበን እሞኒ ወይ ኮንታክት ንገብረን ተፈላለየ ሓበሬታ ንክንህበን ፀገማት ኣብ ዝመፀሉ እዋን እውን ከመይ ጌረን ነብሰን ከድሕና ከም ዝኽእላ ብመሰረቱ ከዓኒ ከመይ ጌረን ኢንቴግሬት ክገብራ ከም ዘለወን እቲ ባህሊ እቲ መነባብሮ ኩሉ ነዚ እቲ መደብና ነይሩ እቲ ፀገም ዘሎ ግን እቲ ርክባት ብኩሉ ወገን ክንዕወተሉ ይከኣልናን ክጀሃረሉ ኣይክእልን እየ ዋላ እኳ እቲ ድልየት እንተሎ ከም ዝበልክዎ እቲ ከምቲ ተፀበናዮ ኣይ መፃን ግን እታ ዘላ እንታይ እያ ጥራሕ ከምቲ ማሕበር ማለት እየ ኣነ ሕጂ ኣብቲ ዝሰርሓሉ ቦታ ብዙሓት ደቂ ኣንስትዮ ይመፃ እየን ብዝተኽእለ መጠን እውን ሓበሬታ ህብ ምክሪ ህብ ጉዳይን ከመይ ጌረን ከም ዝፈትሓ ብሕጋዊ መንገዲ መፍትሒ ንዘድልዮ እውን ሕጋዊ ነገራት ይገብር ማለት እዩ ተን ዝመፃና ደቂ ኣንስትዮ ብዙሕ ኣሎ ማለት ብዙሕ ዝተፈላለየ ምክሪ ኣብዚ እውን ክዛረቦ ዘይክእል ብዙሓት ምክንያቱ ትንህቦ ምክሪ እውን ምስጢራዊ ስለዝኮነ ብሕጊ እውን እዚ ነይሩ ክብል እውን ኣይፈቀደንን እዩ እምበር ይመፃን እየን ትግርኛ ድዛረባ ድየን ብፍላይ ኣምሓርኛ ድዛረባ ድየን ዓረብ ድዛረባ ድየን ብኩሉ ተፈላለየ መፃና እየን ግን ብፍላይ ኤርትራውያን ግን ኣነ ብዓብዩ ትግርኛ ስለዝዛረብ ይመፃ እየን ተፈላለየ ዓመፃት ድዩ ተፈላለየ ፀቕጥታት ጥራሕ መቕተልቲ ደይኮነ እቲ መቕተልቲ እኮ ስለሞት ምክላፍ ዝኾነ እዩ ኣብ ደገ ድወፅእ እምበር ካብኡ ዝኸፍአ ስቃይ ዘሕልፋ ኣለዋ ደቂ ኣንስትዮ ብዙሕ ዓይነት ስቃይ ዘሕልፋ ኣለዋ ናይ ስነ ኣእምሮ ፀቕጢ ዘለወን ናይ ቁጠባ ፀቕጢ ዘለወን ክንደይ ነገራት ዘሕልፍ ስለዚ ንዓኣተን ገሊኡን ብቴሌፎን ገሊኡን ካብተን ደቂ ኣንስትዮ ቀጥታ ደይኮነ ካብቶም ሓገዝተን ካብቶም ተፈላለዩ ቤት ፅሕፈታት ከም ዝምእሎሞ ከመይ ጌርና ተሓባበርና ትኽእል ዝብሉን ማለት ዝሰርሓሉ ቦታ እውን ዝያዳ ንደቂ ኣንስትዮ ወፃእተኛታት ስደተኛታትን ስለዝኮነ ብዙሕ ይመፀኒ ብዙሕ እውን ይተሓባበር ማለት እዩ ብዝተኽእለ መጠን ከም ዝበልክዎ ግን ከም ደቂ ኣንስትዮ መጠን በቲ ማሕበርና እሱ ብዙሕ ኣይተዓወትና ኣሎ እንተን ደቂ ኣንስትዮ እውን ብትግርኛ ባዕለን ክድውላልና እዩ መደብና እሱ ይተዓወት ኩሉን ማለት ኣይተዓወትና ኣሎን ምስተን ብፆተይ ማለት እዩ اوكي قالوا لك إلسا ون عن توغل فكر تزرب حاسب يركي ኣብዚ ሲ ኤሮጳያን ንፋዕቲ ክእል ኢለ እምበር ብሸነኽና ናይ ደቂ ኣንስትዮ ማሕበር ኣላ እንዲ ኣብዚ ኣሜሪካ ኣብዚ ሓለፈ 2 ዓመት እያ ተመስሪታ እዚ ጉዳያት እዚ
العيدنا تزاربنا لإناتي شجرات حجي نزي public awareness نزهب هذا كنستيو experts زخونا بتقداي أمس إخام الزرابي يتغن كساب حجي زقبرنا أمريكا خاخندتنا أوروبا أي توانا فنبر إمباكت محلو زيادة خجبر مثلا وحد زبالة نيرونا أمريكا خابنا أوروبا ግን ዋላ ኣብ ኤሮጳ ሃሉ ዋላ ገለ ሃሉ ሲ ተኣዌርነስ ክትገብረሉ ክትቃለሶ ፅቡቅ እንዲ በቲ ዓቕምታትና ንሱ ኢና ጌርና ሸነፍና ማለት እዩ ከዲጃ ኣለክ ንሪኢቶ thank you أنيلنا أستاذ إسماعيل كم تسفاي أتو يمانة كم دماني حاونا قرماي كل درجة تمساسة لأيو بقدمنتي بزعبا ناي هقدف كلاتنا نفلت أيو حساب كندي أبو عمت كم زلوا حساب كندي وتع خم زلوا أمو تزلوا محبرنا دك أنستيو زبهال كأني أبو أكون ندخل كلا خلسي تساتا في نايتي قبل علة دك أنستيو زببر عمت مخانو ببوزح شنخات حبرتها مثلا هذا كال أي نسو فلوتي ونسو أبو تقول له كم أب دياسبورا زلنا بفلاي دماني دليت فتح نبلك نت آدينا نحنا تحبرتي كوميونيتي سنات ناسي هيلثي كوميونيتي ديوي عنا زلو ودي قبل علدك أنستيو زلو الرأي كميو إذا خمزك تقصي تنحى كاب تزلع علسي ناي مقتلتي ناي دك أنستيو فيميسايد نستو قطرنا زاميت كاس زلع عليه وبتعمق قال زت حساسية نحنا كم محبر أبزع عدي راح نزيتات قداي تقبر جنفر الله مسكالي كوميونيتي استا حبابيرنا بفلاي نقبر صراحة له حد أوانون كساب دوب سجيركا كاب أوروبا متعنا ما كاب أفريقيا متعنا نتاش مريفرال سالو نزيتات أدرس نمبر حدا كابتن نقبرون أبنت مستنابو زلوا محبرات ناي إرتراويان اللو أبو محبرات أبويا محبرات ناي أوغندا دي سرحان أبنت أب كينيا دي أبنت بلجيم دي ولا جرمان كمان زقبرنا يلو ليزون جيرنا مساعتن تحبابيرنا نزندك أنستيو زين زدل دحنتن زدل أبو حسبوتان قنان نقبرو صراحة اللو እቲ ዓመፅን ትወፅዓን ኣዝዩ ዘተሓሳስብን ናይ ብሓቂ እቲ ዘሎ ኤርትራዊ ድዩ ክንብሎ ክሓስበሉ ዘለዎ ነገራት እዩ ቀሊል ኣይኮነ ንሕና ሓደ ግዜ ካብ ዓቕምና ንላዕሊ ዝኾነና ምስ ካልኦት ማሕበራት ኢና ተሓባቢርና ንሰርሖ ምክንያቱ እቲ ብጣዕሚ ሰፊሕ እዩ እቲ ዝርከብ ዘሎ ፀገማት ናይ መቕታል ይኹን ናይ ዓመፅ ይኹን ናይ ወፅዓ ይኹን ምስኡ ናይ ቆልዑት ጉዳይ ከምቲ ዝበልኮ ቁፅርና ብምትእቲኻ ድማኒ እቲ ሶሻል ሰርቪስ ኣብ ትሕቲ ሶሻል ሰርቪስ ዘለው ወይ ከዓ ኣብ ትሕቲ ራዳር ሶሻል ሰርቪስ ዘለው ኤርትራውያን ኣዝዮም ብዙሕ እዩ ቁጥሮም ኣተሓሳሳቢ ስለዚ ነዚ ጉዳይ እዚ ክግበር ተኮይኑ ከዓ እቲ ደቂ ኣንስትዮ ክውደባ ኣብቲ ዝተፈላለየ ንጥፈታት ወላ ናይ እዚ ዓዲ ማሕበራት ኣለዋ ኣብኡታት ኣቴን እቲ ንቕሓተን ክብከብላን ንድሕነተንን ንድሕነት ናይቲ ስድራ ቤትን ዝኣክል ትምህርትን ሓበሬታን ክወስዳ ክምሕፀን ይደሊ ካሊእ ከምዚ ሓፍትና ኤልሳ ዝበለቶ ኢዋና ዝገብርኦ ዘለዋ ናይ ፓብሊክ ኣዌርነስ ስራሕ ዓብይ ስራሕ እዩ ኮኦርዲኔትድ ዝኾነ ስራሕ የድልየና ኣሎ ተዘራሪብናሉ ኣለና ተስፋ ንገብር ንመፃኢ ዓብይ ለውጢ ክንገብር ግን ብሓፈሽኡ ሲ እቲ ክበሃል ዝፀንሐ ኩሉ ሓቂ እዩ ናይ ኩላትና ምትሕብባር ዘድልየ እዩ መሰል ናይ ደቂ ኣንስትዮ ጉዳይ ናይ ብምሉእ ሕብረተሰብ ሓላፍነት እዩ ጥራሕ ናይቲአን ደቂ ኣንስትዮ ይኮነን ግን ተን ደቂ ኣንስትዮ ንሳተን
اندحر أنا حتى كبا بيلن كم تبهال زت أنحسي أي نساتن إندن كم زجبرا قال زبهلا بها حلال نصوص لازقنا إيو ناتن حد كب زلو coordinate ناتن coordination وناتن submission يو أبز درجة زيزات صحن زلو إذا submission كأني كاب نقحت زي ما هلاو انت زي كوينوسي كونيلن زقبرو إكونان patriarchy is very very settled you know تي وضعها تعامل كنبي كل ناسي موقعتي سنا مراوي انت أشمو راح أكون بزر settle you بزتفل عليه جوابي نتي ناي من قصاصنا لك أنستيون معرنة الفتحن ذكالسو سلازي سي بحفشو تي نقحت كرمبال حاجة كلتن زي بهالو يو بذكاء على متن أفتيناي public awareness كندفعلو لنا قدم حدث قبرنا نقر انتلو مس استفلاليات دك أنستيو كوينا مالتيو أب فرنسا زلوا أب يو اس اس زلوا جرمن حواتنا أب سويس زلوا حانتي ليستاوت إنا نيرنا عند حد أني بعمت ساعة دك أنستيو لوا أبي تليفونات كقبرا كم زخلا أبتناتنا ناي فيسبوك بيجالو أب كتري أخوات حوليكم بزترفة بزف قبر زلوا نقرات له بسمك عقمن بسمكي اتي زلوا بوليتيكا وهواهو من نايدك أنستيو حتى كم ناي علىك مش سخان لحبنا حدا بوليتيكا ودب وين من قصاص لحب أزيد جيفكا أنت أركات أطول وتغير النقطة التحساسبة كم تي ناي هجدف وين مسانا بحد يكونكم أنت أرنا أخن عينت كم يزلوا كمان تتقام أنا حنت رأيته عند حريلة أبزز خايد زلوا من قصاصات that's it I'm boycotted I'm like you know بس إيمان عندما كمان نركب نكوينا إذا خايد زنبرة زتقصكم وبعلم عندما يرخبنا نفتينا كله we reached out نقابلنا نحناسي سلام وسلف نقبر مستنزلوا مليون women rise بحالا لوا مسألة حوابرنا زتقبر سلام وسلف نيرو نحنا عدم سديدنا نقول عندك أنستي زمت أكنا نبنا سلازي سي بزح نجارات الله قبر زلوا بلوم زود أكونن قرماي بزح نجارات إسكا قل نحنا قرب احتراب بلنا كنا بلو فتين نمبر سفيحي تقدر بتخطاتها لخن قبر زلوا الناس راحت كم زلوا إذا ردعنا زلوا نايبانا إنشاتيف قدامي قلت أتوني رحفتنا حنان محمد صالح ጽቡቅ ጌርና ንፈልጦ ኢና ከምኡ ዓይነት ንክኸውን ኢና ንሕና ከዓ ንቃልስ ዘለና ካሊእ መተካእታ የብሉን ናይ ጓል ኣንስተይቲ ኢኮኖሚክ ኢንዲፐንደንስ ንሱ እቲ ቀንዲ ክረጋገፅ ዘለዎ ማዕርነት ክረጋገፅ እንድሕር ኮይኑ ንሱ ማለት ግን እተን ኣብ ገዛ ቆልዓ ዘዕብያ ዘለዋ እተን ስድራ ዝኣልያ ዘለዋ እተን ንሕና ከምዚ መሪፅና ዝብላ ዘለዋ ናተን contribution كأني بقليل كرأي يقولون بجنزب زتمنى كونن حنت قال مستيتي بوزوا حدا أبجزع 10 ساعات نحب أتسرح على مو 10 قرشي ب10 باوند نحب حاسب كاس سمعت 100 قرشي حاجة دقن نحب أسرحها مالتي 10 ساعات تتعاتر سلازي إزيس كتمنى اللو إزي أكنولج كجبر اللو أتي نايتي قاچاوي كانايتي الفت نايتي من قصاصات نادك انستو زملكات كا نابزيتات يصقطلو يزلو سلازي ابزا انا فودي يقنيلس ان شاء الله اوكي ምናልባት ሕቶ ተደለ ሓደ ርእይቶታት ንቅበል ሕቶ ተሎ ግን ጽቡቅ ርእይቶታት ተሎ ግን ሕፅር ኣቢልና ያ ታደሰ ኦኬ ንእሽተይ ክምልኣላ ተናይ ከዱ Okay, go. Well, after I remind you, thank you for all the Zgaberkayo suggestions. Agadas indi. When now community connect zelena bzedga zelena see access to resources zelena. بعقمي human resource يكون بعقمي نايفلت at resource. سلزلنا see. ብዛዕባ ኣበይ ኩነታት ኣለና ሪሰርች ምግባር ትውሽጡ ዘሎ ሪሰርች ምግባር ከድልየና እዩ ሓደ ሪሰርች ክበሃል ከሎ ስተ ሓደ ፓርትናቱ ከድካ ፋይንድ ኣውት ምግባር እንታይ ኢኻ ዲል ክትገብር ደሊኻ
what are we dealing with ቅድም ክንፈልጥ ኣለና ማለት እዩ እቲ ካልኣይ ፓርት ናቱ ከዓኒ እዚ ከመይ ጌርካ ኸ ነዚ ፍትሓት ተቕርበሉ ሓንሳብ ኣብ ትሕቲ ልዕልና ሕጊ እንድሕር መስርሕ ኣትያት ሃገርሲ እንታይ ከመይ ነዚ ሽግራት እዚ ከመይ ጌርና ኢና ንኣልዮ ጥራይ ዘይኮነስ እንታይ እቲ ፕራዮሪቲ ክወሃቦ ዘለዎ ከዓ ክፅንዕ ኣለዎ ማለት እዩ ስለዚ እቲ እስኻ ጠቕሶ ዘለካ recommended መፅሓፍቲ I'm sure it's some of the best ንሱ ብቐጥታ ይኹን ወይ ተመሳሰለ መፅሓፍቲ ሲ ዘንበባ ንሰን የንተን human resources ንብሎ ዘለና ኣብ ደገ ክህልወና እዩ well read ዝኾና ደቂ ኣንስትዮ ኣለዋ ማለት እዩ ሕጂ ኩሉ እቲ መፅሓፍቲ ክንብቦ ይክእልን እቲ ክንበብ ዘለዎ ባት ብዙሕ ካብቲ መፅሓፍቲ ዘንበባ ዝፈልጣ ደቂ ኣንስትዮ ክህልዋና እየን ምሁራት ኣለዋ ናይ ንባብ ልምዲ ዘለወን ኣለዋ ኢንሳይትፉል ዝኾና ኣብዚታት ጉዳያት ኣለዋ ኣፍታሕ ምድላይ ብዙሕ እዚ ሪሶርስስ እዚ ኣብ ደገ ከለና ሲ ስለምንታይ ናይ መፅማዕቲ ምቅርራብ ከዘይንገብር ንብሎ ዘለና ንከምኡ ምባል እዩ ብፍላይ ከዓ ብሕጊ ክሓልፈልና ንደልዮ ኢሚድየትሊ ኣብቲ ናትና ኮንስቲቱሽን እንታይ እዩ ከኣቱ ዘለዎ እንታይ ኢንክሉድድ ክኸውን ኣለዎ ንዝብል ሕቶ ከማን ብህፁፅ ክንሪኦ ዘለና ጉዳይ ኮይኑ እዩ ዝስማዓኒ ከም ደቂ ኣንስትዮ ሶ ኣብዚ ሪሶርስስ ክልድየና እዩ ማለት እዩ ፎርሙሌትድ ክኸውን ንሱ ጥራይ ዘይኮነሲ ብርቱዕ ናይ ደቂ ኣንስትዮ ማሕበር ክህልወና ኣለዎ ሶ እዚ እንተሃሊ እዩ ኣብቲ ከምኡ ዝኣመሰለ ፕሮፖዛልስ ንኮንስቲቱሽን ዝቐርብ ይኹን ናብ ካልእ ኣመንድመንት ዝቐርብ ይኹን ዋላ እታ መንግስቲ ንትውስኖ ጉዳያት ፖሊሲ ኣናሊሲስ ዝገብራ ደቂ ኣንስትዮ ክህልዋና ኣለወን ማለት ንዓና ጥቕምና ድዩ እዚ ኣይጠቕምናን ድዩ ብናይ ሸኒኺ ዝጠቕመና ናይ ሸኒኺ ዝጎድኣና ኣናሊሲስ ዝገብራ ደቂ ኣንስትዮ ክህልዋና ኣለወን ንብል ዘለና these are people who are well read and ናይ ብሓቂ ክስታይ ሶሻል ካፒታል ናይቲ ማሕበር ክኾና ዝኽእላ ክህልዎ ኣለወን ማለት እዩ ቴንክ ዩ ኦኬ መብታሪ ኢቶ ክንሰግር ኣነ በኣ ክጅምር እጂ እንታይ እዩ እዚ ናይ ደቂ ኣንስትዮ ሕቶ ልዕሊ 2,300 ዓመት ዝፀንሐ እዩ ብሃይማኖት ጭቆና ኣሎ ክልቲኡ ሃይማኖታት ንደቂ ኣንስትዮ ይጭቁን እዩ ኩሉ እቲ ሕብረተሰብ ከምኡ እዩ ብራይድ ዊነር ገንዘብ ዘእቱ ናይቲ ገዛ ቁጠባ ሰብኣይ እዩ ለዚ ኣይዶን ነው ኣብቲ ከተማታት ዝዓበኹም ፍሉይ ክትብል ትኽእሉ ኢኹም ኣብቲ ገጠር ዝዓበና ግን እቲ ናይ ደቂ ኣንስትዮ ኣሕዋትና ፀገም ሰና እንዲ ዓብዪ ጓልሲ ኣብቲ ክትምርዖ ከላ እንተዳ እቲ ሰብኣያ ዘይሰትርዋ መዚያ ጓል ፀኒሓትን እንተይሉ ኣድጊ ገይሮም ጨወጮ ገይሮም መልስዎ ከምኡ እዩ ናብቲ ንክነ ግዜ ዋላይ ፀኒሐትን እንተይሉ እቲ ሰብኣይ ንፅባሒቱ ኣምፅኦም ኣድጊ የምፁ በቕሊ እውን ኣይኮነን ብበቕልያ መፅያ ኣድጊ ምፅኦም ኣብ ኣድጊ ኮፍ ኣቢሎም ወጮ ገብሩላ እንዳረኣያ ትብለስታስ ፍሪ ማለት ሕማቕ እዩ ጃዕንተ ወምፂኹም ነርኩም ጓልሲ ዝዓመፃ ምርዓዋ ኣነ ትፈልጠን ኣለዋ ተዓሚፆማ እንደይኮኑስ ተጠርጢረን ከማን ተጠርጢረን ሰይተመርዓዋ ዝሓልፈን ኣለዋ ኣባና ኣብቲ ገጠር እንድሕር ጓል ተዓሚፃ ሓንቲ ዕድል እያ ዘላታ ወይ ናብ ኣርጊት ሰብኣይ ናበባ ክትምርዖ ሰብኣይ ትሰኣነ ሰብኣይ ማለት እዩ ሰበይቱ ዝሞተቶ ወይ ወይ ከዓ ዓዲ ገዲፋ ክትከይድ ኣለዋ ባለስታ ክትኮን ኣለዋ እቲ ናይ መርዓ ክስታያ እዚ ትባህሊ እዩ ሕጂ ገለገለ እዋን ናብ ሕብረተሰብና ግን እዚ ተኣሉታዊ መንገዲ እዩ ኣሁን ተኻኣሉ ሕግታት ንሕብረተሰብና ኣብ ከበሳ ብፍላይ ንደቂ ኣንስትዮ መዓት ሓለፋ ዝህብ እዩ ክትፋታሕ ከላ ክትምርዖ ከላ ከምቲ ዓንቶ ኣምፂኸ ነርኩ የልፅእ እቲ ሕብረተሰብ እቲ ሕድጊ ኣድግና ተገለባ ኣሎ ኣድጊ እዚ ናይ ሰራዊት ታይ ዝበሃል እዚ ናይ ቅና ሓይላ ዝተገብረ ሕጊ ናይ ኣልከም ምድጋእ ወይ እዚ ናይ ለጎጭዋ ንደቂ ኣንስትዮ ብዙሕ እዩ ዝህብ ሓደፋታት
ሕጂ ብመንፅር ዛ ኤውሮጳ ኣብ 1990ታት ኣብ ኤውሮጳ ፈፂምካ ጓል ክትወልድ ጥራይ ከተምፅእ እንተደኣ ጌርካ ትጉሕፋ ባል ሓንቲ ውርሻ ይብላ ላ ሕጃተን ዝመፀት ከብትሲ ረክባት ና ትወፅእ ከምኡ ነይሩ መፅሓፍቲ ከም ባህላዊ ዛ እንግሊሽ ሕብረተሰብና ከምኡ ነበረ ክቡር እዩ ነይሩ ግን ተኸሊፉ እዩ እዚኣ ቅብል ደልየ ግን ኣልታ ጥራሕካ እዩ ንዛረብ ኣዎንታ ከዓ ኣሎ ሶሳይቲ ሕጂ ሰጊሙ ቀደም ከም ዝብለክን ጎጮ እቲ ከይድና ትነበረት ጓል ሎሚ ከም ሕቶ ናይ መፅን ቨርጂኒቲ ከም ሕቶ ይመፅን እዩ ሰጊሙ እዩ ሕብረተሰብ ሲ ዕርክነት ዶ ገለመለ ተምሃሮና ሲ ኣብቲ ክስታይ ኖርማል ኣዕሩኽ ሒዛ ምርዓዋ ከዓ ምስ ኩስተ ፀኒሐ ናብ ኩስተ ከይደ ኖርማል ሕጂ ኮይኑ እዚ ሕቲ ሶሳይቲ ሓያል ሰጊሙ ኣሎ እዚ ክብል ደለ ነዚ እውን ምርኣይ ፅቡቅ እዩ ምናት ኣብቲ ከተማ ዝነበርኩ ኩሉ ኣይፈልጦን ሂወት ናይ ከተማ ሕጂ የድልየ ዘለዎ ኣብቲ ተዓባብያ ኣነ ክሪኦ ከለኹን ኣብቲ ገጠር ቃነ ዝዓበ ኩሉን ሕጂ ክሪኦ ከለኹን ሰማይን ምድርን እዩ ሕጂ ምስጓም ኣሎ ብዝኾነ ግን እዚ ናይ ደቂ ኣንስትዮ ሕቶ ከም ሕቶ ክረአ ከሎ ናይ ዘመናት ስለ ዝኾነ ንዘመናት ከዓ ዝኸይድ ብሓንቲ ፒሶር ዝኸይድ ኣይኮነን ድሓር ከዓ ምስ ቁጠባዊ ሓርነት ዝኸይድ እዩ ዝብል እምነት እዩ ዘለኒ ካልኦት ከዓ ርእቶ ተለኩም ሕፅር ሕፅር ዝበለ ቅድሚ ምኻድና ድሓር ከዓ ስኽን ኣብ መወዳእታ ነጥብታት ሓዛ እሞ ናትክን ክንሰሚዕና ካልኦት ከዓ ትብዎ ተሎ ሕፅር ሕፅር ዝበለ ነገር ተሎ ከምዚ ፅቡቅ እዩ እታ ናይ ሽዋ ዝበልክያ እታ ወዲ ፍረን ዝበለኪ ሂቶልደ ራይት ሓቂ ነጊሩ ኣብ ትገድልሲ ኣነ ናይ ጀብሃ ስለዘይነበርኩ ኣኾንዛር ግን ካብኡ ይሓልፍኒ እቲ ገድሊ ማሕበር ደቂ ኣንስትዮ ድዩ ማሕበር ተባዕትዮ ድዩ ማሕበር መንእሰያ ድዩ ማሕበር ገለመለ ድዩ ነቲ ምንጩ ናብቲ ክጋደሉ ሰብሲ ናብቲ ብረታዊ ቃልሲ መጓሳጎሲ እዩ ነይሩ ወላተን ስኻት ትጉድብኦ ወይ ገንዘብ መእከቢ ወይ ከዓ ሰብ ናብቲ መሰለፍ ክስለፍ ናብቲ ገድሊ ንኸምኡ እዩ መሓውራት ናይቲ ገድሊ መሓውራት እዩ እምበር ኢንደፐንደንት ኮይኑ መፅያ መሰል ኣብ ተዋግእን ዕሙት እንዳበልካ ከላስ ከይዳ ፅባሕ ክስት መስረት ጓል ኣንስተይቲ ግንባራት ክፍጠር ኣይፍቀድን እዩ እሳይ ክብለክ ደሌታ ወዲ ፍረን ዝበለክስ ኢዝራይል በፂሓት ኢሉ ተጋዲላ እያ ማለት እዩ ብረት ሒዛ እያ ዳስ ኤም ከምኡ ክብል ደለ ናይ ጀብሃ እውን ብዙሕ ምናልባት ስለዘይነበርና ክንዛረባ ይንኽእል ካብዚ ሓልፋ ይመስለንን ኣብ ገድሊ ዝነበረ ብምሉእ ማሕበራት ማለት እዩ ናይ ደቂ ኣንስትዮ ጥራሕ ይኮነን ወይ ንዋታዊ ወይ ከዓ እቲ ሰብ ክስለፍ ንምግባር ዝነበረ እዩ ኣነ ንባዕለይ ሓፋሽ ዳስ ዝነበርኩ ማለት እዩ ኦኬ ዘለኩም ኣብኣ ግን እንታይ መሲልካ እንድሕር ከምኡ ኮይኑ እቲ ማሕበርና ንማሕበር ደቂ ኣንስትዮ ክበሃል ከሎ ኣብ ደገ ንሕና ንመሰል ጓል ኣንስተይቲ ንቃለሳ ኣለና ኢና ንብል ነርና ከምኡ ዝብል ፅሑፋት እውን ካብቲ ውሽጢ እውን መፀና ነይሩ እዩ ብዙሕ ነገራት ብዙሕ ትምህርቲ ኣርእስትታት ብስርዓት ብመደብ መፀና ነይሩ እዩ ሕጂ ንኣብነት ኣብቲ ሓፋሽ ውድብ ኣነ ንባዕለይ ከምቲ ንመሃሮ ነበርና ብመደብ ብዙሕ ነቂሐሉ እየ ብዙሕ ትምህርትታት ብዙሕ መደብ ትምህርቲ ኢና ነካይድ ነርና ስለዚ ንሕዳ ንቁጠባ ኮይኑ ጥራሕ ግን ናይ ቁጠባ ገንዘብ ጥራሕ ኢና ክንሕተት ነይሩና እቲ ብዛዕባ መሰል ጓል ኣንስተይቲ እቲኣ ንክትመውት እቲኣ ንክትነብር ሳቅናእቲ ኮይና ኣይረኽባን እየ እታ ጓል ኣንስተይቲ እውን ከም ጓል ኣንስተይቲ መጠን ኩሉ ግዜ እኮ ንሕና ድርብ ወፃ ኣለና ዲና ንብል ዘለናን ነርናን ሕጂ ንሳ ዘጋጥማ ምስ ደቂ ተባዕትዮ ኮይና እያ ትቃለስ ዘላ ከም ጓል ኣንስተይቲ ንሳ ዝግበረላ ሓልዮት ነይሩ ድዩ ንዘጋጥምዋ ፀገማት ከ ንዘጋጥምዋ ድርብ ወፃዓታት ምስ መን ኮይና ክስታይ ትፈትሖም ማለት እዩ እቶም ደቂ ተባዕትዮ እዮም ትፈትሑላ ነይሮም ማለት እዩ እታ ናይ ወዲ ኤፍሬም መልሲ ስጋዕ ሕጂ ንዓይ እውን ቅንዕቲ ኢላ ኣይወስዳኒ ብመንፅር ገድሊ ይዛረብክ ዘለኹ ኣነ ቁንዕ እዩ ትገድሊስ ከምኡ ምክንያቱ መሰላታ እዩ ንሳ ኸማንሲ ብዛዕባ ንዓኣ ናይ ዝምልከትኩም ጓል ኣንስተይቲ መጠን ዋላ ኣብቲ ውሽጢተን ደቂ ኣንስትዮ እቲ ማሕበር ክፈልጦ ብዛዕባ ወፃዓታት ምክንያቱ ንክንመውት ጥራሕ ዘይኮነስ ንሓርነት ንነፃነት ኢና ንቃለስ ነርና ኩሉ ከዓ ኣይኮነን ተሰው እዩ ኣብቲ እዩ ከተጋዳላይ ከዓ ስለዚ ንፍቸሪቲ ስለዝነበረ ዘዘጋጥሞ ዕድል እቲ መስዋእቲ ዘጋጥሞ መስዋእቲ ከጋጥሞ እንድዩ እቲ ንዓይ ግን ኮይኑ ተሰምዓኒ እቲ ንቕሓት ናይታ ጓል ኣንስተይቲ ኣይተደለየን ሓቂ ኩላትና ኣብቲ ገድሊ ከለና ክንደይ ሓሊምና ብዙሕ ድሓን እጂ ካ ርእቶ ኣለኩም ብዙሕ ሕልምና ነይሩ ብዙሕና ተማሂርና እቲ ግብሪ ዝነበረ እንታይ እዩ ትንመሃሮ ካልእ እንታይ እዩ ኢና ንዛረብ ዘለና እምበር ፅቡቅ ኣለኺ ምክንያቱ እንታይ መሲልካ እታ ፖዚቲቭ ካብቲ ማሕበር ደቂ ኣንስትዮ ንርእስና ተንውድባት ዝነበርናስ ብዙሕ ነገር ተማሂርና ኢና ብዙሕ ነገር ፈሊጥና ኢና ብዙሕ ሕቶ ደቂ ኣንስትዮ እንታይ እዩ እንታይ የድልየና ኣብ ደገ እውን ኮይና ብዙሕ ነንሕድና
حسب እንደተለዋወጥና ብዛዕባ መሰላትና ንቕሕና ልኢና ኣብ ነዊሕ ግዜ ድሕሪያ የተደለየ ነበር ተስፋይ ኣብኡ ከኣቱ ይደለኹ ነበር ማሕበርና እውን ብሓይልና ጥራሕ ይቐፂሉ ፈረስ ከም ሒዞም حضر زبل رئيس كاين نقاطعهم عن ريت أنا እውን ክምልእ ኣላ እዛ ኣብ መንጎ ክልቲኡ ማሕበራት ዘሎ ፍልልይሲ እናነገርኩም ከለኹም ከመይ ጌራ እታ ዲፈረንስ ረጅስተርድ ዘይትኸውን ዘላ ኣይተረዳእትንን ሕጂ ንርአዮ ኣብ ናይ ማሕበር ካድራት ናትና ንኣብነት ኣብ ውሽጢ ኣይነበረትን ከማንታ ማሕበር ጨሪሳ ኣብ ውሽጢ ተጋድሎ ሓርነት ኤርትራ ከትን ተጋድልቲ ኣባላት ናይታ ማሕበር እየን ነይረን ኣብቲ መጀመርያ ከምዚ ናይ ህዝባዊ ሓይልታት ዝነበረ ኢንፍሉዌንስ ኣትዩ ነይሩ እዩ ምስቲ ናይ ፋሉ ምንቅስቃስ ገለ ዝብል ንሕና ማዕረ ኮይንና ኢና ብረት ዓጢቕና ንቃል ስለ ዘለና ኣይንደልን ኢና ኣባላት ማሕበር ክንከውን በላ ተባሂለን ኢለን እየን جئل سانتا يقبل ما قلت لك تعريفا انا صنح مو نقرا كان فاكت دي انفورميشن دا يرهبكم زلخ معاس انا لسه تاخذ من اللي لك انت تاخذ من اللي اخونك هو ده حرا من اللي انت وقع حيتك مو كودا والله مساخت من اللي لك استاذي مصينا خدفلت خمزي اخوينا يلن اي فلطان انا تقدرايس نوكي مزكنستي تقدري ኣብቲ ግንባራት ምሳይ ነይሩ እንታይ ያጋጥመን ፈልጥ እንታይ ኮይና ንፈልጥ ዛርቦ ሊደል እጂ ንስኻት ከንከኸድክን ሓቲትክን ሽገራ እኮ ነይረ እንተና ኣብቲ ግንባራት ንረደቅ እንስትዮ ከድክን ሓቲትክን እንዶ ሰንከ መፅን ሓይተና ክንዶ እንተዳ እዘይ ሃልዩ ፅናሕ በልክ ነግረካ ሕራይ ሞ ንሱ ሞ ክምልሰልካ ተመለሰልካ ነይሩኩ ሕራይ ሺ ኣሕራ ቢልክ ድሓን ኣንሶን ከይንካ ሕራይ ወ ሞ ክስታይ እንዲ ኮይኑ ዲፍረንስስ ከም ዝነበረስ ክረዳእኩም ስኽእል ይበቀሊሉ ነው ንሕና ብመደብና ካብ ውሽጢ ኣትሒዝካ ክሳብ ደገ ኢዶም ዘእተውሉ መሪሕነት ናይ ጅብሃ የለን ንሕና ምንቅስቃስ ናትና ናፃ ምንቅስቃስ ኢና ነይሩና ባዕልና ኢና ነመሓድሮ ነርና እቲ ማሕበር ብለኩም ኣብ ውሽጢ ሜዳ እቲ ኣኼባታት ካድራት ዝተመደባ ኣብ ንሰራዊት ከነቃቅሓ እኮ ነይረና ናይ እቲ ኮኔክሽን ጨሪሱ ይነበረን ኮንኮ ዝብለኩም ዘሎ ግን ከምዚ ንኸውን ኣለና ዝብል ሕቶ ሲግኒፊካንት ዝኾነ እዚ ከምዚ ጌርና ፈቲሕና ዓበይቲ ነገራት ከም ዝተላዒሉ ውሽጢ ደቂ ኣንስትዮ ገለ ክብለኩም ዝኽእል ኣይነበረ ግን እተን ካድራትና ምስአን እየን ነይረን they were there እንድሕር ዘይኮነ ነገር ሪአን ስቕ ከም ዘይብላካ ፈልጥ ገለ ነገራት እንድሕር ሪአን ሪፖርተድ ኮይኑ ከም ዝኸውን ክፍለጥ እዩ ቀልጢፍካ ስዊፍት ልካ ተኣሊሎ ማለት እዩ here and there ኣነ ዝብል ዘለኹ ግን እንታይ እዩ ናይ ፖዚሽንስ እዩ እቲ ዓቕሚ ከለዋሲ ንነብሳውን ስለዘይተኣምነሉ ዘላ ክትከውን ክትህልሉ ማለት ንሕና መፂናስ ኣዌር ክንገብር ኣለና ንስኽት ሕሽዮ ቦታ እንድሕር ኣሎ ኣይወሃበክና ልስጥጉ you have to speak for it ንዓና ዋላ ነገርና ገለስ ክንብላ ንኽእል ነይሩ ማለት እየ እምበር ምስአን ኣይነበርናን ማለት እየ ይኮነን ኣብቲ መጀመርያ ዛት እውነትን ካድራትና ብኸምኡ እየን ኣብቲ ኣኼባታት ቻሌንጅ ገይረናን ኣነ እንድሕር ተዓጢቐ ብረት መፅአ ጋድል ኣለኹሲ ማዕርነተይ ያረጋጊፅ ኣለኹ ማለት ዘይኮነን ስለምንታይ የድልየኒ ኣባል ማሕበር ዝኸውን ኢለን እየን ተኻቲዐ ዝኾነ ኮይኑ እዚ ኢንስቲጌትድ ከም ዝኾነ ብገሊኡ ሸንኻት ይፍለጥ እዩ ግን ዳትስ ኦኬ ዋላ ባዕለን ኢሎ ንኦ ንበሎ ነዚ ብክትዕ ዓብሲልና ካበይ ጀሚሩ መስለካ ናበይ ከይዱ እዚ ጉዳይ እዚ ናብ ካድር ስኩል ከይዱ ናብ ፖለቲካዊ ትምህርቲ እንወስደሉ ኣብኡ ከይዱ ትኽትዕ ተጋድልቲ ደቂ ኣንስትዮ ኣባል ማሕበራት ክኾን ኣለዎ እንደ የብልን ዝብል ሕቶ ተላዒሉ ኣብኡ ዝነበሩ ፖለቲካዊ ጋድራት ብምልኦም ተኻቲዖም ኣብቲ መጨረሻ ውሳኔ ዝተበፅሐ ኣባላት ክኾን ኣለዎን ዝብል እዩ ነይሩ ሶ ንሳቶም ከማን ኣብቲ ምንቕቃሕ ክትሓጋገዙ ምዃኖም ከዓ ተመዲቦም ምስከዱ ናቶም ኢንፍሉዌንስ እውን ነይሩ እዩ ናይ ካድራትና ጥራይ ኢንፍሉዌንስ ኣይነበረን
but it was the correct thing to do ስለዚ ታ ውድብ ኣብ ዝኻት ተሓጋገዘና ነይራ ማለት እዩ ሓንቲ ረድየ ክሎ ኸየ ሰራሕና ከምኡ ማለት እየ ግን ገንዘብ ንምንትባእ ናትና ገንዘብ ምዱብ እየ ዝብለካ ዘለኹ ምዱብ ናብ ተሓየ ዝኸይድ ንሰራዊት ሓገዝ ተባሂሉ ነይሩና ናትና ትሬዠረር ነይራትና ኣዶ ወንበር ኣላትና ናይ ወፃእ ኣላትና ትርክባት ብወፃእ ዝገብርኦ ባዕለን ዝፈጥርኦ ርክባት እዩ ናብዚ ኺዳ ናብዚ ትኺዳ ዝበሃልኦ የብለንን you have to recognize this is a contribution ናይ ደቂ ኣንስትዮ እኳ ናይ ደቂ ኣንስትዮ ኤርትራ ማለት ናይ ኩላህና እኳ ይቃወመክ የለኹ ርእቶ ይህበክ ድሓን ሕጂ ርእቶ ናብ ተስፋይ ኪድ እሞ ኣብዛ ናይ ጀብሃን ሻዕብያ ናይ ትእቶ ካልእ ተዛረብ እስማዒል ኣሎ ሕጂ ላዕለዋይ መን እዩ ዘሎን መተጋገ ኣለኹ ተስፋይ እውን ኣሎ ግን እስማዒል ኣይተዛረበኒ ኣነ ይመስለኒ ዘለኹ ቀዳማይ እስማዒል ይዛረብ ንሱ ቀዳማይ ኣሎ ብላ ኣሎ ኣነ ይረኣኽዎን ማለተይሲ ተስፋይ ተዛሪቡ እንድዩ አንተ በውን ትፅቢ እስማዒል እሞ ንሱ ይዛረብ هراي تسفاي صراحه هذا في حنتي يعني حبريتا ديلي امن هذيا السات تبلو زلاسي دحر بايتا له يعني هذا سي زي حزباوي محبرات افقال دحرت اريترا بوساني بوليتيكاوي وساني سبعان حدين يتغيروا يعني غباي قدما غباي تقادل حرر اريترا يعني زتأتاتو نزي بقليل يكون وتبصيع يعني أنا سيتي عصرت عامت كلمة زنبري أقل سنيري يعني أنا زي ود بزيسي يعني يعني كلا وتهدراوي ود بديو ولا حزبي وين حوس على حزب حوس تغينو يعني دربي قلت مسمر حيوز خير قالسي كل لو تباهيلو كابي سنة كسلستين سنة 4 حيزو بزوحي قالسي تخيدل وصيت ناتو زي غواي ناي قدامي هاجرا غواي سوغان انتاي زبل يعني بوساني ناي يندكنسيو طرح زي كونسي دحردا يعني حزباوي شنخ تحوسه هون كوينو وتي بروجرام يعني نازل خلتيو نجارات كان صبارق علو يعني حزباوي محدراني وتهدراوي من محدارنسي يعني كتحاوس يبلو امو زي محبرات كي نزلو حبرتسب يعني ده محبر دقنسيو زي كونسي لك هم زي ارسات بلوز نبر محبر تمهارو ارتراويان نيرو محبر حرستوت ونيرو محبر من اسيات ونيرو طبعا بتي شعوز نبره فلسفناوي ساوت حستو زولو دخو خوني خيدي مسوق توادرات خيري سلازي اتا اسرار حاناتوني اتاتوناتو وي ريليشن مستي ودب وي كا بوليتيكاو مريحنت نايت ودب وتودبني يعني اتي محبرات وي كا حزباو محبرات نسيب يعني نفسه زخالي يعني معناتي ريسورس ناتو وتعشمو ناتو خونو ام نفسه تعشمو زخونه يعني سلازي تي السات بلو زلا يعني دحر بايتا زلو منالبات اب حزباو غنبار انا خمزريو رون دلو يبزي اب حزباو غنبار زنبركم بصوت ابزلكم يعني تي برايورتي تعشميني يعني في برتي يعني برتي تي برايورتي هون نكون ريسورس نابو هون الوي لكن ابي جابها اكتي بتي مسرت نايت غوا مسرت غيرو يعني ازي اي نبرنا برايورتي اوف كورس برايورتي مو حلافنت كون الله بوليتيكاوي حلافنت كسكما لو انت محبرات حزباو محبرات كما لون እዚ ጥራሕ ዘይኮነስ ንታሕቲ ከማን ወሪዱ ነይሩ ናይ ቁሸታቲ ኮንስልስ ነይሩ ናይ ገለ ቆሶች ነይሩ ወላ እቲ ጉባኤውን እንተኾነ يعني ወተሃደራት ዚ ዓሞ ወይ ከዓ ወተሃደራት ዚ ዝግብትዎ ይነበራለ ካብ ዳንካልያ ስጋብ ዝዓበየ يعني ህዝባዊ ተሳትፎ ዝነበሮ ጉባኤ يعني ካብ 900 ዘይውሕድ
ካብዚ 900 ዛን 60 70 ወታደር ኣይነበረን ኣለሲ ብረት ሒዙ ዝቃረ ዝነበረ ኣይኮነን ኣነ ኣብኡ ኮይኑ ነይሩ ስለዚ ኣብኡ ናይ ዚታት ውልዶ ስለ ዝኾነ እዚ ኤልሳ ትብሎ ዝነበረት ማለሲ እቲ ኣካውና ወይ ከዓ ኣተሃናንፃ ዝተኸተሎ ድሕሪ 71 ዝተኸተሎ ምዃቱ ቅድሚኡ ዝተኻየደ ቃልስታት ዝወለዶ ስለ ዝነበረ ከምኡ ትብል ዘላ ኤልሳ እያ ኣነ ተመክሮ ናብ ንሽተ ያላት ኣነ ክፍሊ ዜና ድሕሪ 75 ኣብ በይሩት እየ ነይረ ኣብ በይሩት ደቂ ኣንስትዮ ነይረን እያ እንዝበዝሓ ተኺለን ክሰርሓ ዝመፃ ወስድረን ክሕግዛ ዝመፃ እየን ነይረን እያ ግን በፅሕፈታት ምስ ከፈተ ኣብቲ እቲ ውድባት ንኣብነት ኣነ ካብቶም ብጀብሃ ኣቢለ ኣብኡ ዝመፃኹ እየ ቅድመና እውን ህዝባዊ ሓይልታት ሽዑ ግዜ ገና ህዝባዊ ሓይልታት እዮም ነይርዎም ብስውዕ ዑስማን ሰቤ ዝምራሕ ነገራት ኣብኡ ንውሕ ዝበለ ተመክሮ ነይሩ ስጋብ ኣብቲ ግዜቲ ወላ ሓንቲ እተን ደቂ ኣንስትዮ ዝተዘን ወይ ከዓ ኮንታክት ዝገበረን ኣይነበረን ድሕሩ ላኪን ድሕሪ 75 ላኪን እዚ ተኣሽሙታት ምሳነ ዝገበሩ መጀመርያ ግዜ بسرعة عقبابي أبي ቃልሲ ንክሳተፋ ዝገስገሱ በዓል ዶክተር በረኸት እዮም በረኸት ዶክተር በረኸት ንስካላ ኣዩን ካብ ኣስመራ ምስ ወፁ ፕሮፌሰር በረኸት ማለት እዩ በረኸት ሃብተ ስላሴ ማለት እዩ ኣው ምስ መፁ ሞ እቲ ዘምፅኦም ነገር ከኣኒ ናይ ሓገዝ ንሕና ኣብ መንጎ ኮይና ኣብቲ ውድባይ ንኸይድ ስለዚ ህዝቢ ስደት ስለ ዘሎ ንዑ ሓገዝ ናይ ምድላይ ተኪደና ኢሎም ምስ ወፁ ኣብኡ መፅኦም مثلا ابو زنبرة قال 400 زغونا دق انستيو ايرتراويان اب لبنان صراحه نيري انا اكيبوب او بقى نمجمرا غزي هاجر خمزي شغراس زلو جلس زلو تبايلو قال 4000 زغون ليره شعو غزي كبوري نيري $1 كلتن فرقان لك خم قرشي اب غزي هايل سلاسه زنبر كوي نيرو تخبدوتو يحرو أبون كلهن بقى مسي جبهة تاشمو زخونا زي خونا أبون كلهن دقفتنا ينتاشمو ناي حزبا وحيلتات تخن تباهيلين أثيري ناي وطس ناي قبلتي ينتاشمو زهابو ورسسو أبالنتي وتباهيلو تم جبهة لكن تاشمو زقبارو قل بتاشموها سريع من بتي صراحتها سلزنبرا أوشتي محبر صراحتها تسريعين مالك ስለዚህ ንሕና እቶም ፖለቲካዊ ስራሕ ነካይድ ዝነበርና ወይ ከዓ ምእላይ ንኸይድ ነበርና ኣብቲ ጉዳያትን ናይ ምእታው እንታሽሙ ኩልኩላት ነርና በዚ ውፃእ በትእይተዋ ከም ዝዋፅኣ ከም ተሰ ዝብል ነገር ኣብኡ ኩሉ ከም ዘይብሉ ተሓቢሩና ነዚ ኣብ ምትግባር እውን ነርና ስለዚ ብከምኡ ኣገባቢ ማለት ክልቲኡ ሸነኽሲ እቲ ፕራዮሪቲስ ናይቲ ውድብ ሒዝዎ ዝነበረ ፕራዮሪቲ ንሱ እዩ ንኣብነት ድሕሪዳ ዝተባሃለ ودي فريم زولو زبالو مشيت يسمع زولو هذا ነገር سي دحر ذا برت تسكيمن سي اون لاعلين تاينا حاتا له باكو برايوريتي ناتو تودب كومو نيرو انت خوينو سي كاب دم مفسات لعل انتي كالي غصب على انتي مسلالو يا مسل كومو انتربرس كوني خير معناته تي نيتشر نايتي ودب بكا تحسو نايتي ودب كوني خير ابد طبعا من البات خالي ريتو كله يغيلو خرم زلو انت اللغاني خرم دلوية مالي سلازي بخمو درجة يتو بدحر بايتو سي بخمو درجة إلسات ولو زلا ما لسا اي قاچوني خلتيو تمكرو هجي نحنا ابكالي هم وصلو زلنا اذا خلتا تمكرو زي كمان يغيرو خابز حالفة تاريخو تماهيرو ابي يراخب تزي يراخبو نگر زنبر نقود نگريف وقت زراخبو امو نزمصي ولدو كتقم زغل اذن فتران زخنا حربኛታት ደቂ ኣሕዋትና سي ندقن زخون ወይ ከዓ ደቀን ታሽም ዝኸውን ምትሕጋዝ ገይሩ ሓደ ትካል ኩሉ በሃገር ደረጃ ክዛረብ ዝኽእል ናይ ማሕበር ደቂ ኣንስትዮ እንድሕርልዩ ጽባሕ ንግሆ ኣክንዲ ሃልካ ምጅማር ካብ ገለ ይምር ትኽእል ንሱ ጥራሕ ዘይኮነሲ ካልእ ጉዳያት ከማን በኺሩ ዘሎ ኣሎ ዘይ በቃዕናየ ዘለና ምን ኣብ ዕግርግር እትይና ዘሎ ሕጂ እውን ኣሎ ንሳተን ጥራሕ ዘይኮናሲ ካልእ ሸነኻት ከማን ኣሎ ብዓብዩት ናይ ሃገር ፀዋዒት ናይ ሃገር ጽውዖ ዘላ ሕጂ ከማን ንዕኡ መልሲ ምሃብ ከማን ቅድመና ኣሎ ስለዚ ክምሊ ደልየ ቴንክ ዩ ታደሰ اوكي ثانك يو حجزا تا ارستنا بكال خيت خذنا جفا شعبيات المسيا موداتا يبلا
ተተመኮና ስለዚህ አና نعني አፍታና ይደቅ እንስተው ተተለኩ وأنتو ጠረቅ እንስተው ተተለኩ ምሪተ ተዛረቡ ማያቱ ዳይቬት አነስ መልሲ ይخب حتى ናካል ትኸይ ስለዘላ ፈጽም ካሳይት ድጎም አፈጀው ታ አካል ግን ዛረብ ነታ በዓልና ይደቅ እንስተው ተመልከት ምናተ ቲ አግና ያታ ቲ አትኸድ ካመወዳታ ብለ اوكي ما حجه خزارب له فقدي وقنا بزنا الجواب مش عيال تمصح ايه ساخذ من سلا هاي تمصي وين نقصتو نسا قدفا خالد تزارب ماشي كانت احمد يوم ودعتها ولو اي تحزن لي ما لا تصير تري الله تخمتات الناس فاتت حتى نقر انا ما عرمتها نعي توقع الحمد لله كارو وانا عها ولا اني شو خبان مخنيات تايو قلت نقر الله حدا بزعبا اسماعيل هاي تزارب زوكيس دي اسماعيل انا تزاربه كلاي تزاريو ماتي سوري حسب حجي فوتو تصورو لا يكون في كايدا قرب كسام غباري ماتي فير مخان بحق مزراب اندحر اب حق ندحر خيلال نخوينا مالتي سوري اود ان مدحنا كلاي نجر زيا تزارب زيا تزارب كمان غبا ايكونن قرعت ايكونن كان مسمر زراب سجمركا اندحر كان مسمر وصي حالهامو بزيا تعالم باصبقي نسمعيل كتعاليهم عن تجبعك كجمر كله توصل لها مسمر حاد كتبله يجبعك زي خبر دليل بمسرته نتعز بحال محبر عين برا هماري يكون تعالى لما محبر دكرسي يكون تعالى لما محبر سرحتنياتات يكون تعالى لما محبر حرسات يكون نايس بهزبا وجنبار زنبر دحركوين خمان بو مبرح خين يرو نتعز تزنبر مقصد نيرتي محبرات ስለዚህ እዚህ አሁን ለለ ካል እትወዲ ፍሮም ዝቦሎ ዝተወደበን ተጋዳላይን ሓፋሹ ድባትን ፈላሊ ሓግዛ ዝጥቀምሉ ስለዝነበሩ ጥራሕ ምክንያቱ ክሳብ ሕጂውን እትኡ ተቐቢሎሞ ተቃላሳይ ማለት ብረት ሒዙ ተቃላሰ ተዘይኮይኑ ከም ገባር ዲ ሰራሕተኛ ዲ እንታይ ኮይኑ ዝገብር ዝነበረ ከም ተቃላሳይ ከመና ይረአኒ እዚ ከምቲ ኣብ ሓንጎል ናይ ሰባት ዘስረፅዎ ንሱ እዩ ዝኸይ ዘሎ ትወዲ ፍሮም ዝቦሎ ንሱታት እዩ ንምልማድ زكايد ورا شوات يزبركيسي ابطو لك بالدليل تيناي بزعبا ناي دقنسيو زقصل تخوينو بحيلن زي كوناس سلازد ليوم طرح يوم اسرحمو مخنياتو نزتت ايسا دقنسيو اب ايرترا قيمون زنبره صبوق معبيلن كيدن كسرحا زنبره اب تحتها ماده اتواتر بحيلن تحديغنين ስለዚህ ቲ ሃማዴ ዋና መጋበሪያ መሳርሒ ናይቲ ጉጅለ ሕጂ አጽናት ኮይኑ ጎብለል ኮይኑ ዘሎ ናቱ መሳርሒ ክጥቀምሉ እምበር ካልእ ክስታት ኣይኮነን ማሕበር ሃማሴ ኣበየለ ሕጂ በዓል ወዲ ባይረ ዝመርሖ ዝነበሩ ወዲ ባይረ ማለሲ የለን ቲ ሕጂ ሃኳሴ ዝበሃል ዘሎ ማሕበር ሓረሱ ዝበሃል ከ ዝማን የለን ምክንያቱ ስለ ክሰርሓሎም ስለ ዘይክእል ጨፍሊኦም ሒዞሞ ስለ ዘለዉ ይኽብል ደልየ እሞ ንክጥቀምሉ ንክሰርሕሉ ዘይኮይኑ ኣብ ገድሊ ብቑዓት ተዋጋእትን ከዋጋእ ዝኽእላን ካልእ ኮሚሽነራት ተባሂለን ካብ ኣብቲ ናይ ሰራዊት ኮሚሽነር ደቂ ኣንስትዮ ናይ ህዝባዊ ግንባር ይኹን ዋላ ኣብ ተጋዳሊ ሓርነት ኤርትራ ኣይሰማዕኹን ነዚ ብቕዓት ዝነበረን ኣይነበራን ማለት ድዩ ነይረኒ ፈረቓን ግን ዕድል ክወሃብን ኣይተደልየን ኣብ ካልእ ኣሊኻ ምዕበይቲ ቆልዑትን ካልእ ትምህርቲ ወሃባ ጥራሕ እየን ዝበሃላ ነይረን ስለዚ ሓሶት ዘረባ ጥራሕ እዩ እቲ ናይ ምንቃሕን ትምህርትን ጀብሃ እውን ሻዕብያ ሓደ ዓይነት ትምህርቲ እዩ ዝውሃብ ነይሩ ሓደ ካብቲ ሓደ ዝበልጥ የለን ኩሉ ፀገማዊ ኣስተምህሮ እዩ ደስነት ማዕርነት ዘካይዲ ነይሩ ስለዚ እዚታት ዝኾነ ኮይኑ ግን እንታይ እዩ እቲ ልምዳዊ ኣሰራርሓ ሓፋሽ ውድብን ብረት ዝሓዘን እቲ ዩኒቨርሲቲ ከም ዝኣተወ እቲ ከዓ ተራ ገባር ጨጓር ዳንጋ ንዓት ምሳሌ መወዳእታ ክብላት ዘለሲ ኣርማ ገመል ምስ ኮነሲ ኣድጊ ከኣስ ኣገልጊለን እየ ምስ በለሲ ዋስክዳ ሓፋሽ ውድብ ንክተባሂላስ ተሪፋ ተባሃል ከም መስሓቅ ይኹን እምበር ከም ልክዕ ግን ፅቡቅ ኣለኻ እቲ ፌስቡክ መሲሉ ዲቫይድ ኤንድ ሩል እዩ هو ما نسي خبل دالي مو وقت مسرته جن إحنا بزعبا مثل نايدك أنا استيو شو متى ما جاب يزوم صون ديو قالن سيتي تراويسي أدى تا زيادة أبقال سي عصفي زبر كتت يا واجاجن زي تقفلت
أدي تقولن سيتي أدين ديا أدي نسب آيا خكالس أفانيا دك عند عبيد نسب آيا عند قلبت حس راح كايدا كم حفاش تسريعا مالتي تخلو مسترات ناي قدلي تقلبن تقبلن تسرعن تهبن زنبرت ولن سيتسي فرقي بسلاسة خامئتي أبرتاو ألف تساجفات حاسوت كحدتيزي نعي كم تسفاي مسترات تسكيما بزح نقر السرحت بزحاتين مقشاشي مع الشوقن تا حيال كوا تا تبعها أبتي نايتو فاينتن أبتي زي وهابا خبرقن متحاتي تتعيملو نزقن ولا تاقوان سيتون مالسي نزق على تاططو ولا يلون ما تاكودن انديو نزقن عدرات ما يتوابن شوا او كتو تولك ناي جرمن ناي سقي ولا ጸጋ مشمو ريت ذهبت انتي تنصلو مصيكم وبزح تنصلنا وما نايت ما تذكروا كويس يا قبل كده ليكو على ايكونن منياتوس نحنا مقابريا زي كونس هي كنقالس مسل زلنا اي سلاز بالك نطرح كوي انا مالسي بعلي مسكري على مسكري تشعر تقبريا تنصلتات تزورك ميسترو ولا انت عايز بعد زربا مقابريا ناي كان ودنا انت تبهايلو سي بزح زربا يتزاريو ناي بولنيا ادالو تخونا زقبن منش ما اسقدت تقع جاب عيني الرعيني ما يقرن بخبرة حزاز نوراسي فل سقعت كوينا برا سقاب حجي عيني كاب عيني زي فلين مالتي في نايتون صلو زقبر متقعتي يا نيرو بزغنا غير جاب دلي زيت بناس حجي تايو نزقن نحنا انتي نقبر انت خوينا كن كنك على سوز قبانا حاسوت قديف ناسي قنوعات نخون كاب غزانا جميرنا كمان يخل دلي زي ولا زيتي ناي فرقي 35 ابرتاو اسي غيرات باقدا نجر حاسوت مخالو كرم زلوي بوتر زي بنس بي تساتفنت ابقل اب حفاشو دوات يكون ولا تبر ناي برتاو زياده ابوزو زي دلي تمهاتو تادس سبعيا افانيا اتسز عمن عممت دق أتعبي أبتهاجروا إجام كا عابر عزفي أما أكل حمبرتي نايس ألا أخينا نزقن كم حانت مسعنيا غير كا مقلاص جبن ناي جبن وعلو ديفرنت خوين يدد أرغي باللمبر لا ناي بحقي نو زيدن قص أيكون مارس كم سب مثلا دحان كسفاي ودي حقرا بالله دحان ودي بقى تزربات راح جن سلاز حمك حد غزيه زرباتات خمص خلو ناي غوالسيتنا غن تخالق زاروا مكبار جنزي حانت ነገር دقيمه خلا زلت خوين ግን ተጋዳላይ ነበር ድሕር ኮይኖ ማን ነቲ ከም ሓፋሹ ድባት ኮይን ቃል ዝነበር ከማን ብክብሪ ክርአ ዘለዎ ሓፋሹ ድባት ምትሓት በዓል ክሻ ኮት ጠላም ነበር ከም እሳቶም ሓፋሹ ድባት ሒዞም አሉ እናተባለ ኮ ዝረቢ ودي الله يغني له ورا يبانا قصل قلنا احصروا بجهاتكم ابتي انا اقدر اخذ حسب تادس صدق زي تشكبرا تتخجل ريته سنتسكفن اوكي يمانا دحان يمانا ودمو نبا خدمه نشتي اول حنت استايب الله انت ويسي انتي لكم تي فاينانشال دقفسين تقالوا حملة إرتراينا نهبا نيرنا مشي لكم تي اوكي بإنفلونس ناي بوليتيكاوي امنت ناي تقالوا حملة إرتراينا قان خيب نيرنا مشي لكم اوكي تتفنا تي كنقصرلو زي كألنا مخنيات أبوشتي بوليتيكاوي فلليات كقصل كله دك نستيقظ بو متأنينا خيدنا فحيلنا ولا فتا محبر زنبر تفلالي تمتينا التاط بقى الله احنا بزعات اوكي مو بو يو تمحبر كقصل زي كالي اخلوكم دلي راي حد تي بوليتيكاو دقف مسارات غيرو نتقرر حن اثرا بوليتيكاو دقف هيبو فاينانشال دقف كانوا يهب نيرو تمحبر زين أساسري في نيران I'm just giving you information.
أرستناسي بزعبا تقادلو حن يتراي كورن نحناسي ريتينا هي نمبر جابتنا دك انستينا خن مسي هو بزو تقوم ما كمتك تردسه أنا كو أنا أناليسيس توسنا جزء إزهبو أي تكالني أناليسيس أنا مستقبلكو I just stopped and the others have a right to analyze any way they want. ግን ሓደ ካብ ተጋድሎ ሓርነት ኤርትራ መፅኡ ሓበሬታ ክህበኩም ከሎ ኣብ ተጋድሎ ሓርነት ኤርትራ ይንበር ኣይንበር ካልእ ሓበሬታ ክመፅእ ከሎ እቲ ማለሲ ዲስክሬሽን ክትገብሩ ኣለኩም ኣነ ናይ ህግደፍ ክትነብሩ ንከለኩም ሕጂ ከምኡ ይነበረን ገለ ክብለኩም ሲ ወላ ኣይመስልን ይኹምኡ ግን ክኸውን ክእል ይገለ ኢለካ ኣይስቕ ዝብል እምበር ሓበሬታኩም ንኣነ ከም ሓበሬታ ይቅበሎን ይኽብለኩም ሲ ኢትስ ናት ፕሮፐር ማለት እዩ ክስታይ እንዳሉት ርእቶስ ናይ ሰባት ብዙሕ እንዲ ኤልሳ ሕጂ ክስታይ ርእቶ መዓስ ኮይኑ ዝመሪሕ ሓበሬታ ይብለኩም ኣሎ ወመድሓን ኣገለገለ እዋን ሲ ንሓልፎ ዝግባአና ነገር ኣሎ ሕና እኮ ብዙሕ ንፈልጦ ነገር ዝረርሶ ኢልና ንሓልፎ ነገር ኣሎ ብዙሕ የማነ ቀፅል هو انا كا انت اخذ لي مثلا كاتادستي لو معلتي زي كبرنا قدانا دك نشتيو زملكت سلا زخونه نزين تعدي من زمصا كبرات عباتنا بستخلنا متن اخورت نحبن اتي قداي ناتنيو هنا يكون اجي لو مشيت انت عزوام سيسي نتو قداي دار حاجه كنغرفتينا ስለዚህ بستغل كمان تعدسه زي هبا ጨዋ نزين كبرات حوارتا بخور فنوان ምክንያቱ ዝንጠላይ ዝና ኣይኮን ስሜን ዘሎ ስለዚህ ዘን ኩራት ደቂ ኣንስትዮ ተመክሮ ዘለዎን ሽግር ባል ዝሓልፎ ብዛዕባ ሽግር ክንነግራ ዝመፃናስ ንሕና ክንነግረ ንስርትና ኣለና ነዛ ኢለ የበጀኻ ይቐነለይ ተዓፃኻ ከማን ዝበለፀ እዩ ግዜ ነዊሕ ስለ ዘሎ ተዓፃኻ ዝበለፀ ንዕን ክብሪ ሂብካ ኣዛርበን ይጀምድበኣ ይቐነለይ أقام يبلنا نيماني خمزي عابي قداي زبس أجر كتقرب ولا خامو نحنا خم حواتنا زرد لنا هو رؤيته أي ولا خانتي بس أجر يبلنا نحنا يزنتلنا نزار وادا نزار وين ندلنا حوات مبر كم زسخات وزر لخا نابكال زخار قداي يبلنا وإنسان زاربا خمزي مسلنا إن لنا زخون سبك عزيز ولا لذي كم زحد عابي قداي يستدع لما خو صدر له كلمة جرنا وكان عين زنتلنا جرنا أي نو قوي له زنتلنا سب يله زقرنا سب يله ريتو يو تحبرت سب يتراسي أنا بزعبة شعبية أنا تفلت لكم نو حسي راجي تم شعبية أنا حواتكم كن حواتكم كن شعبية كو خمسة باي مثلا كاب حبرت سب يترام مسيو أبتقد السحر كيدو نقدر نسمعه مسيو كبيد مسيو جانا مسيلة شعبية يعني رموزي أي نورنكم تلوكم كن ريتو خلوكم خيري تريتوكم تزاربوا تقولوا ما يدلين كالي جالسي تتزاربنا خاصي خم حدوك ستاير ما يترايو نيريتو مو هابي مبر كم زي مقام غير ما يترايو هذا عرب زاخي بس كم زي هذا زنات أتلنا غيرنا ينسدو سوري قوم تترجي كيلسا خمزت لكن كنا نباتنات كيا دارب دروزغون سوري قومون بس احنا نقرب لنا ريتو تراي عاد درس وانت حتى لك انستي نرى كالت لكم كنود زاخبانا زربات لكم انا ليشتي بس نيرا بجد من الباسي زي مشيت نايلو مشيت سي ابتي مجمرة خزارو كل خوني لنيرا ابتي عود زخونه ناي بحكي تقامي ومهاري زخونه انتاجي زحراي بزح سنسيتيف كون يبلنا بزع حلوف نجاراتنا نزارب زلنا يعني نميت زي حلوف نجارات كم زنيرو خمس ابتغاء 5 زنيرو مالت نصبح حاجات تمد يعني مقدي تمدمد زلخا يعني ناي مرر انت شو هاتون زلخا يعني العرايب الراميت كاني نزن حواتنا يعني جزئين وسيدين قرم زخونه سمالالي يعني سي تشابترو سي حاجه يعني بمعرف حاجه اقباب مهيرنا انا غدا نقول له سي يعني بيزي يعني ما بنصح خاني سب ريتو غداتاتو خهبي مفقادو زغزا نعيو خمو غيرو يعني بري يعني انتي ترفي خرخبو لخمو غيرو سلازي سي يعني زي نايمش نايلو مشت تاشمو ابنتاو زخونه تاشمو سلازخونه وهم انت زير انايو صبغيو ريتو اينا حبريتا يستوهبي مبري يعني مكره دعار كاني
يعني 5 عامات 4 عامات قيد مزنبره إن نزرب زلنا نبري حج انت بتاع أبز سنسيتيفيتي انت يمسو يعني أنا لومي أنا خم جابها نايك جابها كادر أبز نبر كله شيء إن عسرة عامات زنبرنا أقامني حجي بزعبها حاجة زلنا أقامني حدا ديو حدا يكون أنا يزولته ويكاتم مساي طبيعة مصرح حسابات يزولته يعني سلازي سي بخوم هنري يبلنا و thank you زند كنستي زين أحواتنا زي ما تاني زي ما سكنا أنا وصبوا تحدثوني صبوا كم حضر أمسيو وأرامي كأني تعودكم يعني نزل فرق حزب إيرترا وكيلن أنا سي in principle يعني in principle وكيلن تمهرانا زي مسا أحواتنا نزاتن كبرين مغوسين يزلنا لازم بخوم ينوسدو بقبيل اللي تحدث thank you أصبح الله عنكم يدلغوا زغني انت لا ديولكم كان كنود عوض مشتا أمسينا رئيتات نايدك أنستي منالبات إلسايد قرني خمس استقامناك خي مسلكي رئيتينا معوات كمبر نتي زبالكياس المقوام وياب جباخو إنا برن علامهم كم إنا برن نبالا يكون سمعتنا إنا قليتنا سمعتي على عند خالية ولن لعلاقي بزاع جباخ مزارة غاين خليني كم سمعت كن قريب الكن كم زين عاخن قام كزلنا غير كايت رديو سبكا خمزة خبلا قالوا سوا كم زين خاطلا تخلي خامو تخبري أبطو يزور لهم يخذلنا خبري قالوا ولا شوا ولا قالوا ما قلت لي أنا قال ما ده قوم يترعوا زغنا قالوا كاي تزاربنا نشوف حنتي بالكن زغناتي قداي ودينا لنا أذيعوت مشيتي يقني لنا أسخاتكن أنا حنت رأيته لاتني الرأي شوا ومالت رأيته ديكونسين تايتي قندي كم حساب ناتي مهابيو مالت مجمرة نقرنا أخذكم مسقاناي أراميت عديمكمنا تقبق مشيتونا مسينا نايب حقي أبرأس يوغن مالأختين تايو أتي مجمرة نقر أبزع عمتزي حدا خبت بوزيتيف نعي دحقو سنن ترلون تايو سقاب حجي درقا بوغناي تقاوم ودنبه شومان تمقابيت بزبب زبالة بحزر زبالة زي كوينسي خمزنا إلو معامد دميقو أو كل عدتات عباعيلو أبز حالفه مالتيو أي درقاتو أمون قستو قاريت أنيرو مالتيو حجيقن تبقي سلو زي نقزارسو زنا آديو بزو حدك نستيوون تساتيفون أو مالتيو حجي أبرأسيوغن انتايو اتي مبعال قصال خونيو مجم سقاب بزي سرعات زلو ናይ ግድንዩ ተቃልስና ክቕፅል እንጂ እቲ ቀንዲ ዕላማና እቲ ስርዓት ከይተቐየረ እቲ ስርዓት ዘሎ ፀገም ኣብ ሃገርና ከይተወገደ እቲ መሰረታዊ ሽግር ክፍታሕ ኣይክእልን እዩ ይኹን እምበር ከም ሕብረተሰብ ከዓኒ ኣብ ደገ እውን ኣለና ንነብር ኣለና ስለዚ ከምቲ ነካይዶ ቃልሲ ነቲ መሰረታዊ ለውጢ ንምምፃእ ኢልና ነካይዶ ዘለና ነቲ ስርዓት ንምቕያር ህዝብና ንክሓልፈሉ ንክወግሓሉ ንሕና እውን ሰላም ክንረክብ ዓድና ክንመላለስ እንድዩ ብዲሞክራሲያዊ ስርዓት ንክመፀልና ስለዚ ነቲ ክንተኽሎ ንደሊ ዲሞክራሲ ግን ሕጂ እውን እንተኾነ ንዕኡ ዝኾኑ ማሕበራት ከዓ የድልይዎ እዮም ስለዚ ሓደ ካብኡ ከዓ እቲ ቃልሲ ናይ ደቂ ኣንስትዮ እዩ እቲ ቃልሲ ናይ ደቂ ኣንስትዮ ስለዝኾነ እቲ ዕላማ ናይ 8 መጋቢት ከዓኒ መልእኽቲ ኣለዎ ስለዚ ክላብዎ ዝደሊ ብፍላይ ነዚ ሕጂ ዝካየድ ዘሎ ቃልሲ ማለት እዩ ብዝሓለፈ ሰሙን ንዝመፅእ ዓመት እንታይ ከመይ ንዳልወሉ እሱ ጥራሕ ዘይኮነ ከዓ ሕጂ ከመበገሲ ኮይኑ ብዝተኸኣለ መጠን በብዘለናዮ ተን ደቂ ኣንስትዮ በብዘለኽንኦ ክቡራት ኣሕዋተይ ክቡራት ደቀይ ክብለክን ንኽእል መናእሰይ እውን ብዙሓት ኣለኽን ኣብ መማሕበርክን በብዘለኽንኦ ክትውደባ ማሕበር ደቂ ኣንስትዮ ዝበሃል ድላይ ክንሽም ክትህብኦ ትኽእል ኣኽን ግን ናይ ገዛእ ርእስኽን ርእሱ ዝኸኣለ ማሕበር ኣቂምክን ክትንቀሳቐሳ መሰልክን እንታይ ጎዲሉና እዚ መጀመርያ እሱ ጥራሕ ደይኮነ ከዓ ኣብ ደገ ክትነብር ከለኻ ቀሊል ኣይኮነን እቲ መሰል ክበሃል ከሎ ካብ ስድራ ቤትካ ኢድ ጅምር ካብ ደቅኻ ተዓባብያ ኢድ ጅምር ከም ዝምድና ዘሎ ምስ ሰብኣይካ ኢድ ጅምር ስለዚ ነቲ ሕብረተሰብ ዘለኻዮ ክትፈልጦ ኣለካ ቆልዑት ክትዕብኦም ከለኽን እውን ነዚ ሕብረተሰብ ክትፈልጦ ኣለክን ነቲ ባህሊ ክትፈልጦ ኣለክን ኣንቲ ኣኽለክቲ ሽዋ መኒ ካወደይ ኣስፋ ስቕበሉባ ስለዚ ኣቕሪቢ ኢድሓን ተዛረቢ ስለዚ እቲ ማሕበር ደቂ ኣንስትዮ ንብዙሕ ማሕበራዊ ባህላዊ ንብዙሕ ለውጥታት ስለ ዝሕግዝ ብዝተኸኣለ መጠን ተኣኪብክን ተጠርኒፍክን ቃልስኽን ክትቅፅላ ጎኒ ንጎኒ ናቱ
ነፍስኻ ክትቀይራ ስድራ ቤትክን ከዓ ምዕቡል ሕብረተሰብ ምዕቡል ስድራ ቤት ንክኸውን ምእንትን ነዚአ ዝላብወክን ተሓጋጊዝና ከዓ ንኩልኩም በፅሖ ንክእል ኢና ጥርናፈታት ኣብ መንጎ የድልየና ስለዚ ፀውዒተይ ንሳ እያ ዘላ ማለት እዩ ኦኬ ካልኦት ተለኩም መወዳእታ ድምድምታ ንሕና ከዓ ለቦ ኣለና ብተን ደቂ ኣንስትዮ ኣባኻትክን ኩልኽን ኣብ ዘለኽንን ንስርዓት ግደፍ ልዕሊ ዝኾነ ዘጣቕዓ ዘሎ ከማኻትክን ደቂ ኣንስትዮ እሞ ዝያዳ ፃዕሪ ከድልየክን እዩ ንሕና ንምቅያር ንሕና ከዓ ምሳኽና ኣለና ግን ከምኡ ማለት ከዓ እዚኣ ከዓ ናና ኣለዎ ማለት እሞ ክንውዲ ኢና ሕጂ ኣይ ቲንክ ኣነ እውን ሓንቲ ክብለ ሰላም ኣምፅኡ ቻው ኣነ ወፃ ኣለኹ ድጋ ተዛሪበቲ ኮይነ ሶሪ ቅሬታ ተዛሪበቲ ኮይነ ሶሪ ክብል እየ ደልየ እቲ ርእቶ ሓሳብ መሃብ እምበር ጀባን ሻዕብያን ታሪክን ናይቲ ሓደ ክፀብቕ እቲ ክብል ኣይኮን ከምኡ ኣታክቲ ሰሚዑ እንድሕር ኮይኑ ማለት እዩ ምናልባት ቃላት ሓንሳብ ካልእ ከሰምዖም ኣነ ግን ንከምኡታት ማለት ኣይኮነን በቲ ርእቶይ ጥራሕ ግን ሓደ ዓይነት ኣረኣያን ሓደ ዓይነት ኣካይዳን እንተዘይኮይኑ ፍሉይ ኣይኮነን ንክብል ጥራሕ እየ እምበር خلاص طبوا لحد ኣይኮነን ስለዚ الله حد تودي الله الكام الله قريتها ترى حما تسمعكم كوينو وتسمعكم كوينو سوري يزب زلو قال يلاچو ريتو ما حط راحين يروح على نتي مص حساب يا وانا كم زاد ولا اسماعيل كوين ناكي من عمد كوين انزر دلن هو ما هذا خلاص اوكي دخل نحن صبق مشيت نيرو حانت ነገር ክላባት حانت ነገር ክብላ ደለግን ሃገርና አዴታት ሕጂ አዴታት ከም ደቂ ኣንስትዮ እዚ ረሳሕ ጉጅለ ኩናት ይወረና ኣሎ ብምባል ንዘካይዱ ዘሎ ፀረ ኩናት ደው ንምባል ኤርትራውያን በመጀመርያ ምስቶም በሓባር ክንጠፍእ ንኽእል ካብ ምስ ኢትዮጵያውያን ከዓ ተፃዋዒኻ ከማን ኣንፃር ኩናት ፀዋዒት ክግበር ከዓ እዚኣ ንግር መገደይ ክላወድ ዝፅውዕ ዘለ ኦኬ ሙኽታር ደሓን ኣኽለና ሕጂ ካልእ ሙኽታር قلت تزارب حاسب كان يركب أنا سي قرب ندان وحنا يخدنا قرب خفتي عند علامنا نفستين دخدنا ምናልባት እንደተን ካልኦት ክዛረባ ስታይል ድሕር ዘይብለን ኮይኑ ኣነ ተመስግን ጥራሕ ደሊ ደቂ ኣንስትዮ ዝገብሮ ዘለዋ ፃዕሪ ቀሊል ኣይኮነን እቲ ቃልሲ ዝተዓፃፀፈ ቃልሲን ዝቃለሳ ዘለዋ ኣብ ውሽጢ ሓደ በቲ ስርዓት ዝካየድ ዘሎ ፀቕጥታትን ካልእ ግፍዕታትን ካልኣይ ኣብ ርእሲን ክንብል ከለና ኣብ ኣሕዋትን أصفها أمونغو تأتل لها أب أتن أب أحواتن مالت أب كالو دك نسيو بعلو كله خندي خلنا خابت أبشت أحجر زلوا إلكا أم من جدي أبو عزو زجات من سجمات ناي معمات ديو ناي مهرمت ديو ناي كالو ديو دهري تسكي من أزمة باجج ناي تروما ناي كالين إذا كل تسكيم كادماني تي أو كدمة هاد سمحكا نقرأ تشالنج مقبار دحري كم تقدم حدا حتى تي فيسبوك زولون كال تجمعات زمت أنزله إذا كل تتصورن كاني نتي أب تهاجر زلو لوتين خمسة دماني كالسا أفتيك أرسون نبعلو أفتيز تودبو ديز تسرعو دي أو أون كي ترفع بزح تشالنج سجاتمن إذا كل سجيرا زخدا زلوا هذيك النسيان سلازي تي نبلون زاربو نبل كلنا كل جزء زي أبغمتي تينا كنزاربن كنمهر دينا كننكح دينا كنمكر دينا إذا كل أبغمتي تينا كنزارب كم زلنا نايب كلاي من البعض كذكرن زلي زن أب تحتي بتسرعت تجديدنت ويكاباس جدات تشوين زلوا دكنسين نفس وكف كارليت لك عمت ودي تبعتها يقلنا سنك هذاك السيوم وحنا كالعليو أبسكياتنا وكالين زحلفا زلوا دكنسيو كمون بعل بيتن ديو دكان ديو حواتن ديو تشوين من دماني بصاي زحلفا زلوا أنا بقربا وسل سرح كوي سرح سلزلوا بقربا كندي عدد حمام عدد مثلال عدد موت كالين زغنا دكنسيون الله سلازي ناي دكنسيو وصعا استدراربي لك اب كل جزء اب زخونه تشالنج كغبرا اب زخونه كقالسا كله اب رسيو ناتن ناي وشت اندمان قالس خاي كايدا سلازي ازي اب قمت كنوتو يغبا وي كان كنريون كندسوني يغبا توم دك تبعتي سلازي نزف فليتنا هنقالس كنكل كم زلناي دحري ولا محبر دكنسيون دك تبعتي وصرحو خمس كولو
كعجوزهم زخولنا بنطرح كندرجي بلنا حجي نحنا لبوا كمزن بلنا لنا جن تلبوا نعند راح زي كنا نحنا وني تسرح مالتي زي له 4 تخن كافتي نسلس تخن مالتي كافتي مجمرة زحتتنا كنو كأنه نعد ما كن زبلنا كسب ذا ساعة زي مدلوات نجبر كن مثلا لا تداول كن أبرسي تي بزح سرح أنا حكينا بزورحي سلستي كاب مجمار وساب حجي أبرسي لما نحنا سرح وسيخنا كن سلازم نزخل لك مزجنا كن يدلي كومودما أبزي مسانا زمسهم كلهم أبتي فيسبوك تكتاتلونا زلهم كمون صباح نقول تكتاتلونا زمدبون عزيكم مزجناكم يدلي تحدث ما يغني لنا ناي لو مشيت زمرح كلنا يغني لنا بروح مشيت كل يدلي بوجنه يغني لنا ودينا لنا يغني لنا خبرات هاجايشنا زبط أخنا بحق أسبوع أستمر يبقى ولا تقطع ما مهاريو توما بزم سكون كل خاتكم كا يغني لنا صبقيو نعمتا كم زي أجرنا قال أيتنا لك إنستيون قبر قبرنا بزرع عليكم نقوم قبرنا ودينا لنا أخي وانا لو مشيت Thank you. يغني لنا أنا أمسي حالا